እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራት ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ንሎሚ ኣዴታት ኣጋይሽ ደው ክንብለን ዋላስ ግን ኣይንንገሮም። ሄሎ ሓፍተይ፣ ደይ ምንጋር ዶ ትሓይሽ ሓቀይ? ሳፕራይዝ ዶ ይኮኑ? እወ፣ ሳፕራይዝ ንግበሮም። ሎማዓንቲ እውን ሳፕራይዝ ኢና ክንገብረኩም፣ ፍትዋት ተኸታተልትና። ባዕልኹም ምስ ረኣኹመን፣ ባዕልኹም ርኢኹመን ከም ትሕጎሱ ብጣዕሚ ርግጸኛታት ኢና። ስለዚ ሳፕራይዝ ኢና ክንገብረኩም። ክልተ ብሉጻት ዝኾና ኣብ ስነ ጥበባዊ ስራሕ ናይ ሃገርና ነዊሕ እዋን ክንብሎ ንኽእል፣ ሓጺር እዋን እውን ክንብሎ ንኽእል፣ ብኽልተ ወገን ስለ ዝኾነ፣ ክስታይ ኮ ይህርቦም ኮ ኣለኹ፣ ይህርቦም ኮ ኣለኹ። ብኽልተ ወገን ኢና ሒዝና ክንመጽእ። ናይ ሎሚ እዘን ተወዳደርቲ ኣዝየን ሓያላት እየን። ዕድመ ንነገራት ከም ዘይግድበካ ድማ ብተግባር ኣብዚ ኣብ ስቴጅ ኣብዚ ስቱድዮና ክትዕዘቡ ኢኹም። ስለዚ ኣብ ምቁር ውድድር ምስ ህድሞና ነባሪት ኣለኹም። ኣዝዩ ሓያልን ፈታንን ውድድር ይኸውን። ካብዚ ውድድር እዚ መን እያ ክትዕወት? ሄላ ሓብተይ፣ ናይ ደቂ ኣንስትዮ ኢልኪ ግን ክስታይ ከይትገብሪ። ምስ ኩስቶ፣ ምስ ኩስቶ ገለ ዝበሃል የለን ኣብዚኣ። የለን፣ የለን፣ ኣጆኻ። ኣነ ርኢኽኒ ውድድር ኢኺ እንዲ ኣብቲ ዝሓለፈ ውድድር፣ ግድን። ወገን ኣይሓዝኩን። ኣይሓዝካን፣ ወገን ኣይሓዝኩን። ኣጆኻ። ከይተፍኩስለን ማዕረ፣ ማለት እየ ነቲ ማዕረ፣ ውድድር። ኖ፣ ኖ፣ ከምኡ ዝበሃል ነገር የለን። ወላ ባዕለን እውን ኣይደልዮአንን። ኣብ ዝሓለፈ ዝረኣኻየን እወ። ኩላተን፣ ወላ እተን ዓበይቲ ዝበሃላ ኣዴታትና ዘምፀናየን፣ ኣነስ ከም ጓል ኣንስተይቲ መጠን ባዕለይ ክወሓሰክን ኢለየን፣ ከምኡ ዝበሃል ነገር የለን። እቲ ዘሎ ኣምፅዎ ጥራሕ ኢለናና እየን። ናይ ደቂ 16 ብቕዓት ከኣ ርኢና፣ ናይ ብቕዓተን ከኣ። ብትኽክል። ስለዚ ክቡራትን ክቡራንን ተኸታተልቲ ህድሞና ነባሪት፣ ኣኣብ ዘለኹሞ ሰላምን ጥዕናን እናበልና፣ እስከ ጋሻና ትእቶ። እስከ ነሰንብዶ ንውሰድ። በጃኹም፣ በጃኹም፣ ባ። ከምዚ ጌርኩም ተሸግሩ፣ ማዕረ ክንዲ ተጨንቑ፣ በቲ ኮይነ በቃ ማራ እየ ተሸቕሽቐ ጸኒሐ። ሰማሪ፣ ዋ፣ እንኳዕ ደሓን መጻኺ። መጺአ ኣለኹ። ሰሙ ሓብተይ፣ ንበሪ እስከ፣ ንበሪ። ተኻረይተይ ደኣ መን እያ እምበር? ንባዕልኺ ኸኣ ዶ ሕጂ ኸኣ? እወ፣ ወላ ሓደ ኣነ ጸገም ዘለዎ ኣይኮነን። ትሕተይ ድየን ድመጻ ወላ ልዕለይ ሽግር ዘለዎ ኣይኮነ ማለት ነዞም ተዓዘብቲ ኣሚነ እየ ግን። እዚኣ ቅሩብ ከኣ እስኺ ትሕግዝኒ ትኾና። ጸገም ዝበሃል ነገር የለን። ወይለ፣ እንታይ እዋን ደኣ ምሕጋዝ ኣይሕግዝን እየ ዶ ይብልክን ኖ፣ ኖ፣ ናይ ኣሕዋት ናይ ቤተሰብ እኮ እዩ እዚ፣ እንታይ ደኣ ኾንካ ኢኻ ኣርሚ። ንዕሊ ጸኒሕና ኢና እኮ። ማለት ኣብኡ ከለኹም በቲ ከለኹስ ብዓይነይ ገይረስ ክጠቕጠላ ጸኒሐ። ከተረድእያ ዶ? እወ፣ ከረድኣ። ኣነ ከኣ እሳ ስለ ዝጠርጠርኩ እየ ምሕጋዝ የላን ዝበልኩ። ርኢኻና ዲኻ? ኣይረኣኻና ዲኻ? ትጥርጥር። ኣብኡ ከለኻ። ኣብኡ ከለኻ። ካብቲ ጣውንታስ እንታይ እዩ ዝነቕነቕታ እዚ? እወ። ዝነቕነቕታስ ገለ ኣሎ። መሳያ መወዳድርተይስ መን እያ እስከ ንገረኒ? ሕጂ ሰምሃሪ፣ እስከ ቅድሚ ኣነ ምሕባረይ፣ ከመይ ክትኮነልኪ ትጽበይያ? ወይ ከመይ ክትኮነልኪ ትደልዪ? ካብቲ ናትኪ ረቋሒታት እስከ ክንከይድ። ሕምቕ ድበለት፣ እዚኣ ደኣ እሞ ርድእት እንድያ። በቃ፣ ናይ ምስዓር ጥራሕ ኣደላ እምበር፣ ድኾነ ትኹን ጸገም የብሉን፣ ግን ሕምቕ ድበለት ክትከውን፣ ብውሽጠይ እንዳጸለኹ ገለ መጺእዎ። ትስዕር፣ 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 ትስዕር። በቃ። ፎርፋይት ትስዕራ ወላ። ተዘይ ትመጽእ ኸኣ ዝበለጸ ነይሩ ብዝያዳ። በቃ፣ መወዳድርቲ የብላን፣ ስለዚ ሰምሃር በይና ስዒርቲ፣ እንዳበልኩ በይነይ እንዳጎየኹ ገዛይ። ክቡራት ተኸታተልትና፣ ብምኽንያት ፎርፋይት ተወዳዳሪት ስለ ዘይመጸት፣ እዚ ዓወት እዚ ናብ ሰምሃር ዘጢጡ ኣሎ ክንብል ዶ ይረኣየኪ ኣሎ ሰምሃር ሓፍተይ? ተዳልያ። ተዳልያ፣ ተዳልያ፣ ተዳልያ። ጋሻና መን እያ? በላ። እውይ ኣይኮነን። ሓያል ተወዳዳሪ። በለ። ወላ ሓፍተይ፣ ከመይ ኣለኺ? ማቦሌ ንበርልና። Thank you። ስሕብ ኣብልላ። በቃ፣ ኣነ እንታይ ክጽበ ጸኒሐ መሲልኩም? ካብዘን መዛኖይ። ኣብቲ ዕድመ። ሕጂ ሲ ኣብቲ ክልል ዕድመ ናይ በዓል ሰምሃር ምእታውኩም ሲ። እወ። Thank you. ሓይሊ ናትኪ እዩ። ዋላ ምስተን ብዕድመ ዝንእሳ ብምሉእ ብቕዓት ክትወዳደር ትኽእል እያ ብዝብል ግምት ኢና። ሰምሃሪኖ ከተሓጒስኪ ዶ ዋላ ሓሪቕኪ ኣለኺ ንበሉ ምርካብ? ኣይ፣ ማለት እሳ ምዃና ማለት፣ በሉ ማለት ንዓይሲ ሲነር ናት እያ፣ እንታይ እሞ፣ ካብተን ዓበይቲ ኣሕዋተይ ገለ እየን። ሶ ግን ክትስዕረኒ እያ ትኸውን፣ ወላ ተሰዓረትኒ ከዓ ዓባይ ሓፍተይ እንድያ። እንታይ ማለት እዩ ቀፅልካ? ናብ መን ከይድኒ? ሓፍተይ እንድያ። ኮምባይ ትበል? ሕጉስቲ እያ፣ ሕጉስቲ። በሉ ዓይነይ፣ እንኳዕ ብሰላም ተራኸብና። ብዛዕባ ምስዓር ተኾይኑ፣ ክስዕር እየ። ክስዕር። ቀልዓለም ማለት የለ። ጠረቃ ዋላ። ክስዕር እየ፣ ግን ብጣዕሚ እየ ዝፈትወኪ፣ ብጣዕሚ እየ ዘፍቅረኪ፣ ናይ ልበይ፣ ናይ ልበይ። ብጣዕሚ ብስራሓትኪ ይኹን ብጠባይኪ ይኹን ብኩሉ ነገራትኪ ኣዝየ ዘድንቐክን ዝፈትወክን፣ ዋላ ኣብ ኮሜድያን ልክዕ፣ ከምዚ፣ ኣብ ኮሜዲ። ኣብ ኮሜዲ ኢደይ ጥልቕ ምባለይ ከማን ጽልዋ ናትኪ ኣለኒ። ትስዓረኒ፣ ትስዓረኒ፣ ልበይ ከማን መሊለይ። ባ፣ ካብዚ ንላዕሊ እንታይ ኣሎ? ባ፣ እንታይ ደኣ ዓቢ ገንዘብ እያ። ደጊምና ደጋጊምና ኣብ መላእ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ምስዘን ፍቱዋት ዝኾና የሕዋትና፣ ኣዴታትና፣ ከምኡ ድማ ናይ ስነ ጥበብ ክኢላታት ዝኾና ማእለያ ዘይብሉ ስራሓት ዘፍረያን ዘፍረያ ዘለዋን ምሉእ ዝኾነ ዕላል ክህልወና እዩ። ዕላልን ውድድርን ኩሉ ኩሉ ዘጠቓለለ ይኸውን። መቸም ሰምሃሪና ሓፍተይ እኮ ንእሽተይ መወዳድርቲ ከተጸብያ ክጸንሐ፣ ንሕና ከኣ ገልብጥ በሉ ከኣ ብናታ ወገን እውን ከምኡ ኣብ ናታ መዛኖ እያ ተጸብያ ጸኒሓ፣ ግን ክትገላብጦም ኣለካ ሓንሳብ ሓንሳብ ነገራት። ርኢኻየን ዲኻ ዋላ እቲ መጀመርታ ምስ ተረኣኣያስ ከመይ እየን ሰንቢደን ክልቲኤና? እንታይ ተጸበኹና ንምሽ ከምዚ መን ትኸውን ገለ ትብል ምሽ? ሰንቢደ እየ። ዝያዳ ግን ጽቡቕ። ዘይተጸበናዮ እዩ ጸኒሑ። ኣጋጣሚ ግን ኣነ ብጣዕሚ ተሓጒሰ። ብጣዕሚ ጽቡቕ። ኩላህና ሕጉሳት ኢና በሉ ሓፍተይ። ስለዚ ድሉዋት ኣለኽን ነዚ ውድድር። እስከ ቅድሚ ውድድር ምጅማርና ገለ ገለ ሕቶታት እሞ ክንሓትት፣ ብድሕሪኡ ብቐጥታ ናብ ውድድርና ክንኣቱ ኢና። በሉ እየ ክጅምር እየ። በላይነሸይ። ማማ በላይነሽ ዶ ክብለኪ? በሉ ስለ ዝለመድናዮ ከኣ ኣብቲ ኩሉ ንሳ ንረኽበኪ ከተመሳስለኒ ኢልካ ኣምጺኻኒ፣ ማማ ክትብለኒ ንዓኻ ከይትኸብደካ እምበር ከም ድሌትካ። ኣነ ግን መሰታ ሰምሃሪ ሕጂ። መሰታ ሰምሃሪ ትወልዲ ትኽእሊ ኢኺ? ትወልዲ ኢኺ? ሰምሃሪ ትወልዲ ትኽእሊ? እንታይ ማለት እዩ? ዘይተመርዓኹ? ተትወልዲ በሉ። ተዘይ ዓብይኒ ንዝራ ከመይ ኢለ ክወልድ? ወይ፣ ኣይ፣ ኣታ ቤንካ ኣለዋ ደን? ብሓበየን። ብሓበየን ኢኻ ትብል። እሞ ኸዓ ምስ ጋርዳ እያ ጌራታ። በይና ጥራሕ ኣይኮነት። ካልኣይቲ ቦዲጋርድ ከማን ኣላታ። ደጊምና ኣዚና ነመስግን ስለቲ ወርቃዊ ግዜኽን ወፊኽን ኣብዚ ምሳና ምርካብክን ኣዝየ ዘመስግነክን ሰምሃረይ፣ ከምኡ ድማ በላይነሸይ። በሉ እየ ክብለኪ በላይነሽ ሓፍተይ፣ ክስታይ ክገብረክን ብዕድመ ማማ ተበልኩስ ሞራል ከይትረክብ ሰምሃር ኢለ እየ ኣነ። ንሎማዓንቲ። ድላይኩም እምበር ማማ እያ። ዋላ ንዓይ ከማን ማማ እየ። ማማ እያ። ንሕና ኸዓ በላይነሸይ ለሚድናያ በቲ ኣጸዋውዓ። ኣብቲ ካልእ ግዜ ንረኽባስ ሙሉእ ከማን ኣይጽዋዕን ኢኻ። ንዓና ዳ መንገዲ ረኺባ ከማን ተፈራርሓና እያ። ማማ ትብል ቃል ተእቲኽና። ግድን ሕጂ በሉ ንብላ እንታይ ደኣ ክንገብር? ዋላ ኣብ ኩሉ ኮሜድያዊ ስራሓታ ከዓ ምስ ንኣሽቱ እያ ትሰርሕ በሉ። ክትሪኦ ከለኻ ሲ ምስ ዋላ እቲ ትርኢት እውን ንእሽቶ እያ ትመስል። ክሳብ ሕጂ። ጽቡቕ። እስከ ቅድሚ ዝኾነ ስራሕ ምጅማርና ገለ ሕቶታት ክውከሰኪ። ናጽነት ቅድሚ ምእታውኪ ኮታ ብሓፈሻ ኩሉ ማለት እዩ፣ እቲ ናይ ገድሊ ኩነታት ሕጽር ኣቢልካ ከመይ ይመስል ነይሩ? ኣብታ እዋን እቲኣ 1991 ናጽነት ክትኣትዊ ከለኺ ከም ስድራኺ ኣብቲ ናይ ምርኻብ ዝነበረ እታ ኩነታት ከመይ ትገልጽልና? ብዓቢኡ እውን በሉየ፣ እታ በኹሪ ጓልኪ ሽዑ ኣብቲ ድሮ ናጽነት ከም ዝተወለደት ሰሚዐ ኣለኹ። ከመይ ነይሩ እቲ ኩነታት ኩሉ ኣጣሚርካ ክትነግርና? ኦኬ፣ ቴንክ ዩ። ንድሕሪት ተመሊሰ 91 ብዛዕባኡ ክዛረብ ብጣዕሚ ደስ ዝብለኒ። መጀመርታ ክጋደል ከለኹ 81 ዓመተ ምህረት እየ ተጋዲለ። ከምቲ ኩሉ ተጋዳላይ ማለት እዩ። ኣብ ታዕሊም ከለኹ ኣብ ሓይልታት ክምደብ ጥራሕ ባህጊ ነይርኒ። ምስቲ ዝነበረና ዕድመ ግን ኣብ ሓይልታት ክእትዉና ኣይደልዩን ነይሮም። ኣጋጣሚ ግን እቲ ዕድል ዝረኸብናዮ ሻድሻይ ወራር ተዛዚሙ ኣብ ተዛማዲ ሰላም እዮም ጸኒሖምና ማለት እዩ። ሕጂ እቲ ዝነበረ መውጋእቲ፣ ዝነበረ መስዋእቲ ንዕኡ ተካእቲ ኮይንና ምእታውና ብጣዕሚ እዩ ዝሕብነኒ። ደስ ይብለን ማለት ሲ እቶም ዝተሰውኡ ድዮም እቶም ዝሰንከሉ እቶም ዝተወግኡ ሲ ከም ተካኢት ኮይነ እየ ኣትየ ናብቲ ሓይልታት ማለት እዩ። ኣብቲ ሓይልታት ከዓ ብዙሕ እንዳተንከባኸቡ ካብ ኣቦኻን ካብ ኣዴኻን ዘይትረኽቦ ምንክብኻብ ምእላይ እንዳተገብረልና ከዓ ነቲ ገድሊ ከም ነፍቅሮ ተቢዕና ከም ንጋደል ገይሮም ከዓ ተጋዲሎም ደጋደሉልና ኣሕዋትና ኣቦታትና ተጋደልቲ ከዓ የዕብዮምና ማለት እዩ። ሕጂ እቲ ዝነበርናዮ ኣሃዱ ክፍለ ሰራዊት 16 እየ ነይረ። እቲ ዝነበርናዮ ቦታ ከዓ በዚ ናይ በዓል መጀመርታ ዓዲ እዚ እንታይ ዝበሃል ማይ ውዒ፣ ኣብ ማይ ውዒ ኢና ነርና። ካብ ሳሕል ምስ መፃና ኣብ ማይ ውዒ ኢና ከምዚ ተዛማዲ ዕረፍቲ ነርና። ካብኡ ኢና እታ ናይ መጀመርታ ንናፅነት ተበግስ ኲናት ዝተጀመረትላ ካብ ማይ ውዒ ተበጊስና ኢና ናብዚ በዓል ዓዲ ረሶ ግንባር ንዋጋእ ነርና። ሕጂ ኣብታ ማይ ውዒ እታ ዕረፍቲ ዝነበርናላ ግዜ እቲኣ ጓለይ ክትብል ንፅትሓት ንፀኒሓ ኣብኡ እያ ድቂ ተታሒዛ። ኦልሬዲ እታ ኲናት ትጅምረላ መዓልቲ ድቂ ተታሒዛ ጓለይ ማለት እዩ። ምክንያቱ ዕረፍቲ ንእሽተይ ረኺብና ኣብኣ ኣብ ሓደ ኣሃዱ ስለ ዝነበርና ምስ በዓል ቤተይ ከዓ እታ ድቂ ብኣ ተታሒዛ ማለት እታ ዕድል ተረኺባ ማለት እዩ። ሕጂ ካብኣ ጀሚራ እታ ድቂ ጀሚራ እዚ ኩሉ ኲናት ናፅነት ዘምፀ ተጠኒሳ ኣላ። ጥንስቲ ኣለኹ። ከቢድ እዩ። ተጠኒሳ ምስቲ ኣብቲ ገድሊ ኮንካ ሕጂ ክትሪኦ ከለኻ ከቢድ ኮይኑ ይስምዖ ንኩሉ ሰብ። ኣብኡ ኮንካ ግን ዋላ ሓደ ኣይኮነን። ምክንያቱ ካልእ ከቢድ ነገር ብዙሕ ስለ ዝነበረ ማለት እዩ። ሕጂ ግን ሽዑ ተጠኒሳ እቲ ኲናት ከምኡ ኢሉ ይቕፅል ነይሩ። ሕጂ ሽዑ እሞ ኣብ ኲናት ከለኻ ብዛዕባ ሕማምካ ብዛዕባ ዘሎ ዝገብረካ ዘሎ እቲ ቅልውላው ናይ ጥንሲ ገለገለ ኣይረኣየካን እዩ። ምክንያቱ ከምኣ ድምፂ ተስሚዕኻ ወይ ከምዚ ሕማም ተሪኢኻ ገለ ቀጥታ ንድሕሪት ክመልሱኻ እዮም። ሓሚምካ ንድሕሪት ክመልሱኻ እዮም። ሕጂ ክትሓብኦ ጥራሕ እዩ ዘለካ። ኣይኮነን ዶ ኲናት ተጀሚሩልካሲ ኣብ ሰላም ከማንሲ ጠኒሰ ኣለኹ ኢላ ትዛረብ ተጋዳሊት ኣይነበረትን። ዋላ ሓንቲ ነበረት። እምበሺ እኳ ነቲ ጥንሲ ንኽእለ ደይተደልየ ዝላ ደይተደልየ ቁልቁል ብደይ ልብኻ ምውራድ ከረውሮ ምባል ገለ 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 ከምኡታት እናገበርካ ነቲ ጥንሲ ብኸመይ ይኸይድ ኢኻ ትብል ነርካ። ምክንያቱ እቲ ተጠኒሱ ዘሎ ናይ ፀላኢ ስርዓት ክጠፍእ ኣለዎ። እስኻ ቅድሚ ምጥናስካ ቅድሚ ምሕራስካ እሱ ክጠፍእ ኣለዎ መጀመርታ። ግን ናይ ኣጋጣሚ ኮይኑ ፍቑድ ከዓ ስለ ዝነበረ ሽዑ ናፅነት ከዓ ስለ ዝነበረካ ምስ በዓል ቤትካ ድሌትካ ክትከውን ኣጋጢሙ ማለት እዩ። ምስ ኣጋጠመ ግን ዋላ ሓንቲ ነገር ክኸውን ስለ ዘይክእል ቀፂሉ። ቀፂላ ግን እታ ቆልዓ ስጋብ ዝፍለጥ ከብደይ ምስቲ ግጅፊ ዝነበረኒ ሰምሃርተይ ኣለዋ ኣብ ቅድመይ ሽዑ። ክንዲ ሰምሃር እየ ድኸውን ነይረ። ኣይፍለጥን ነይሩ እቲ ጥንሰይ። ሕጂ እንተ ብጃኬት እናገበርኩ እንዳገለ ነገሩ እየ ድሓብኦ ነይረ። በዚ ሓኪም እየ ነይረ። በዚ ኣጋጣሚ ሳንጣ ተሰኪመ በዚ ዕጥቂ ዓጢቐ እየ ድጓዓዝ ነይረ። ሕጂ ነዚ ኩሉ ጼረዮ ከይደ። ሕጂ ብዛዕባ ጥንሲ ትዛረብ ኣይትሓስቦን ኢኻ ፈጺምካ ኣይመጸልካን እዩ ከማን። ሕጂ ኣጋጣሚ ናብ ኩቤ ዝበሃል ቦታ መራር ዝኾነት ኲናት ንኽንሳተፍ እንዳተበገስና ከለና እዩ ሃንደበት መራሕ ቦጦሎኒ መጺኡ ዘውጻኒ ካብቲ መስርዕ። ዕጥቀይ ዓጢቐ፣ ሳንጣይ መሊኤ፣ ኢንፊጅነይ ዓጢቐ፣ ኩሉ ገይረ እየ ተበጊሰ ዘለኹ ኣነ። ሽዑ ውፅእ ተባሂለ። ሕጂ በዓል ቤተይ እንታይ ገይሩ ሓቢሩ ማለት እዩ። በላይነሽ ኣይትኽእልን እያ፣ በቃ ጥንስቲ እያ ደላ ኢሉ። ካብኡ ንዕ ውፅእ ተባሂለ ናይ ብርጌድ ሕክምና ዝቐውም ነይሩ። ሽዑ ንሕና ተፈሊና ስለ ዝነበርና ካብ ኣህዱና ናብታ ሕክምና ናይ ብርጌድ ኣብኣ ተመሊሰ። ብድሕሪኡ ካብቲ ቦታ ኣይወፃኹን። ስጋዕ እቲ ኲናት ሰላም ኮይኑ ስጋዕ ድውዳእ እቲ ኲናት ጠጠው ኢለ ኣይወፃኹን። በቃ ኣብየ ኣይከይድን ኢለ። ብድሕሪኡ በዓል ቤተይ ተወጊኡ መፂኡ፣ ንሱ ንሕክምና ምስ ሰደድዎ ንዕ በለ ሕጂ ዝተረፈኪ ስለ ዘየለ ኣብዚ ንዕ ውፅልና ኢሎም ን17 ሰይዶም ናት። ሕጂ ዳርጋ 8 ወርሒ ሒዘ ን17 ከይደ። እታ ዝሓረስኩላ መዓልቲ ሕጂ ወርሒ 1 91 ማለት እዩ። ወርሒ 1። ወርሒ 1 ናጽነት 91። 4 ወርሒ ተሪፎ። 4 ወርሒ ተሪፎ ኣብኡ ሓሪሰ ማለት እዩ። ሕጂ ኣብኡ ኮይነ ምስ ሓረስኩ እቲ ኲናት ይቕጽል ኣሎ። ይኸይድ ኣሎ። እታ ቆልዓ ቆልዓ ኮይና ይስምዓንን እያ። ኩላህና እተና ዓዲ ቆልዑ እታ ዝነበራ ቆልዑ ተደርብዮም እዮም። ዋላ ሓደ ዶ ቆሊሕ ድብሎም የለን። ብዛዕባ እቲ ናይቲ ውሽጢ ዘሎ ኩነታት ጥራሕ ኢኻ ትሓስብ። ሽዑ ናጽነት ኮይኑ ተባሂሉ ተኹሲ ገለ ድምፂ ገለ ምስ ሰማዕና ሕጂ እንታይ እዩ ዝትኮስ ዘሎ ገለ ምስ በልና ኣብ ሓደ ጎቦ ዓብዪ በሪኽ ቦታ፣ ናይቲ ናይ መሕረሲ ቦታ ዘለናዮ ሲ ቤት ትምህርቲ ሰውራ ነይሮም። ናብቲ ጎቦ ኢና ሰለስተ ርእሰይ ደይበ ናብኡ እንታይ ዝተኹስ ትኮስ ዘሎ ኢልና ክንሓትት ኦፕሬተራት ስለ ዝነበሩ። ሕጂ እንታይ ተኹሲ ደቆስ ናፀ ጥራሕ እዮም ኢሎምና። ሓንቲ ይኮነን ዋላ ሓንቲ ይኮነን ናፀ ጥራሕ እዮም ኢሎምና። ግምጥል ኢልና ሽዑ ነተን ኣብቲ ታሕቲ ዝነበራ ብምሉአን ተጋደልቲ ኩሉ ሰብ እዩ ተኣኪቡ። 17 ብምሉአን ቆልዑተን ተደርብዮም ኣብኡ ዋላ ዝብኢ ክመፆም ዋላ እንታይ ክመፆም ኣብቲ ገዛ ኣይንፈልጥን። ናፅነት ኮይኑ ኣስመራ ተታሒዛ ጥራሕ ኢና ኢልና ሽዑ በቃ። ኡይ ኮይኑ ገሊኣ ትበኪ፣ ገሊኣ ኣዕልል ትብል፣ ገሊኣ ገለ ትብል፣ ገለ ትብል። ሽዑ ብጣዕሚ ኢና ብብኽያት ኢና ክንወዶ ኢልና። ኣነስ ቀሪበ ከለኹስ ንምንታይ ሕጂ ሓሪሰ ኢልካ ብብኽያት ከምዚ የለን። ንምንታይ ሕጂ ሓሪሰ ዋላ ሳብ ይፀንሕ ነበርኩ። ሕጂ ብጣዕሚ ፅቡቕ ኣይተሰማዓንን። ብዝኾነ ግን እቲ ኣማፃፃ ናብ ስድራ ቤት ናፅነት ኮይኑ ናብ ስድራ ቤትካ ክትመፅእ ከዓ በቲ ውድባዊ ዕድሜኻ በቲ ዝተሳተፍካዮ ውድባዊ ዕድመ ብኡ እዩ ነይሩ እቲ ምስዳድ ናይ ኣደ ቆልዑት። ቅድሜና ዝተጋደላ ነይረን፣ ንሰን ቀዲመናና መፃ፣ ንሰን ምስ ተመልሳ ንሕና ንኸይድ ይኸይድ ማለት እዩ። ሕጂ እታ ዝነበረት ሸዓ እታ መጀመርታ ናፅነት ቅድሚ ምእታውና ዝነበረት ኩነታት ኣቦይ ኣሎ ድዩ፣ ኣደይ ኣላ ድያ፣ ሓወይ ኣሎ ድዩ፣ ኩሎም እዚ እዩ ዝረኣየካ በቃ። ምክንያቱ እቲ ዕላማ መጋዳሊኻስ ስድራይ ክፀንሑኒ ኣለዎም፣ ንስድራይ ኢለ ተጋዲለ። ማለት ኩሉ ተጋዳላይ ነንስድርኡ ምስ ኮነ ነንዓዱ ኸውን እዩ፣ ነንዓዱ ምስ ኮነ ነንሃገሩ ኸውን እዩ። ስለዚ ኣነ ኣቦይ ኣደይ ክፀንሑኒ ምሻሎ ባህጊ ኣለኒ። ሕጂ እዚ ነይርኒ ተኣሽሙ ማለት እዩ። ድሓር እንታይ ዝሰምዕ ነይረ? ወዳእቱ ምስ በለስ ስንብድ ኢላስ ሞይታ። ጓላእቱ ምስ በለስ ስንብድ ኢላ ርኢ ምስ በለስ ክንዲ ሕጉስ ትብስ ገለ ኮይና ሓሚማ ገለ ሰምዕ ነይረ። ኦ፣ ኣነ ክሰዱኒ ከለዉ ኣበይ ከመይ እየ ክብል በቃ ተጨኒቐ። ድሓር ምስ ኣተና ኣስመራ ምስ በጻሕና፣ ኣብ ኣስመራ ጻና እንዳ ናብ ኣሞይ ዳዊቶም ትበሃል ኣብዚ ዕዳጋ ሓሙስ ናይ ባጽዕ ኣብ ኣላ እንዳ ድኳን ምስ ጓልኪ ኢኺ ሕጂ? ቆልዓ ሒዘ። ቆልዓ ሒዝኪ ኢኺ? እዎ፣ ቆልዓ ሒዘ እየ መጽየ። ቆልዓ ሒዘ እየ መጽየ። በዓል ቤትኪ ኸ ኣብቲ እዋን እቲ ምሳኺ ኣሎ ዋላ? ኖ፣ ኖ፣ በዓል ቤተይ ተሃሪሙ ነይሩ ሽዑ፣ እዚኣ እግሩ ኣብኣ ተቖሪጻ። ንዕኡ ንሕክምና ምስ ከደ ብድሕሪኡ እዮም ንዓይ ኪዲ በሊ ሕጅስ እንታይ ተሪፍኪ ኣብዚ ሕጂ ኢሎም እዮም። ኣነ ንዕኡ ኢለ ኣይኮንኩን ኮፍ ኢለ፣ በቃ ምሻሎ ኩሉ ክርእዮ ኣለኒ፣ ክሳተፎ ኣለኒ። ሕክም ከዓ ስለ ኣብ ሕክምና ኮይነ ከዓ ይሰርሕ ስለ ዝነበርኩ፣ ውግኣ ትቕበል ስለ ዝነበርኩ እየ። ሕጂ ናይ ሕርሰይ ናይ ጥንሰይ ኣይገድሸንን እዩ። ስጋብ ኣብ ድፋዕ ድሓርሳና ነይረን። በዓል ሓዳስ ዝበሃላ ናይ ከቢድ ብረሲ ኣብ ድፋዕ ሓሪሳ ብምሕባእ ጥንሳስ ኣብ ድፋዕ እሞ ኮይና ዝነበረሉ ግዜስ ኣብኡ ኣብቲ ድፋዕ ሓሪሳቶም። ሕጂ እተን 17 ከዓ ይርብሽኦም ነይራ። 5 ወርሒ እንተገይራ ጥንስታ ክትገብሩ ትሕዝዋ ምሳኹም እንዳበላስ ክስታይ ይገብርኦም ነይራ። ይርብሽኦም ነይራ። ሕጂ ከዓ ኣነ ከዓ የበግሱኒ ምሽ ማኪና ስኢነ ኢለ ምለስ። የበግሱኒ ማኪና ስኢነ ኢለ ከምኡ እንዳልኩ የደታል ነይረ ማለት ሲ ክትሪኦ ኣለካ በቃ ኣቲኻ ኣይትዋጋእሲ ኣብኡ ክትህሉ ኣለካ። ኣብ ማዕዶ ኮንካስ ክትርኢ ኣለካ በቃ ደሃይ ከማን ትፈልጥ ካብቶም ውጋድ ድመፁ። ሕጂ ከምዚ ኢለ ናብ ታሹ ምስ ኣተኹ፣ ኣስመራ ምስ ኣተኹ፣ ናብ ኣሞይ ዳዊት፣ ኣሞይ ዳዊት ማለት ኣዲኡ ንዓባዩ ንሄርሞን ደራፋይ ማለት እዩ። ሕጂ ናብኡ ኣላጊሰ፣ ተሓጒሳ ዕልል ኢላ ተቐቢላህኒ ገለ። ኣሞይ ዳዊቶም ኣነ ንገዛና ይከይድኒ ሕጂ ቀልጢፈ ኢለያ። ወይ ሒዝክኒ ኺዲ ወይ ቀዲምኪ ንገርያ፣ ቴሌፎን ደዊልኩምስ ንገርዋ። ኣውጣሸይ ከይትመውት፣ ከይትስንብድ፣ ከይትስንብድ እሞ ከይትመውት። ሰብ ስምውት ከይትብል ኢለስ የብላ። ኣላ ድያ ኢለን ኣይፈልጥን እየ እኮ። ኣይፈልጥን እየ እኮ። ከይትመውትሲ፣ ንገርለይስ፣ እንታይ ኮይና እያ ትመውት? ሕጉስ ትብል እምበር፣ እንታይ መፂኡ እያ ትመውት? ንዒ ድያ ኢለ ሽዑ ሓደ ኣብኡ ችክሊስታ ዝሰርሕ ነበረ ቆልዓ ወዲ ገዛውትና፣ ርኢ፣ ንዓስከ ነዚኣ ጓለይ ንዓ ክተብፅሓ ኢኻ፣ ምሳኻ ኣቑሑት ኣለዋ ገለ ኢላቶስ። እውይ፣ ጓል ኣቦይ ጎይትኦም እንድያ፣ ፈልጣ እንድያ እዚኣ ኢሎስ ኣይፈልጠንን እዩ እኮ፣ ንሕዋተይ መልክዕ ፈልጥ ርኢ እዩ። ጓል ኣቦይ ጎይትኦም እዚኣ ሓፍቲ በዓል ፋኑስ ገለ ኢሉ ሽዑ፣ ንሱ ሕጂ ንብረተይ ገለ መለይ፣ ገሊኡ ኣውቶቡስ ፅዒኖሞ፣ ገሊኡ ሓረጎት እየን ነይረን ሽዑ ብድሕሪት መዓ ፅዒኖሞ፣ እሱ ከዓ ገለ ገለ ከዓ ብሽክለታ ሒዙ ሓሊፉ ኣብታ ፌርማታ ኣውቶቡስ ናይ ኣኽርያ ኣብታ እንዳ ሳዕሪ፣ ኣብኣ ኣብታ ዶልፊን እያ ገዛና። ኣብኣ ምስ በፃሕኹ ኣውቶቡስ ዝተፃዕነ ሰብ ኣሎ ምሳይ፣ ኣብኡ ምስ በፃሕና ብምሉእ እቲ ህዝቢ እዩ ምሳይ ወሪዱ። ክንእቶኪ፣ ከነሰንየኪ ኢሉ ምሳይ ወሪዱ እቲ ሰብ። ምሳይ ወሪዱ፣ ሕጂ ጓለይ ክሓቕፋለይ ትደልያ፣ ቁንናት ኣንስቲ ስለ ዘይትፈልጥ፣ ውጅጅጅጅ ጥራሕ እያ ትብል። ዋይ፣ ዋይ፣ ሽዑ ከዓ ወንጫራት ከዓ ብዙሕ ኣይነበራን ኣጋጣሚ ኣብቲ ኣውቶቡስ። እዘን ዝተቆነና ኣንስቲ ሪኣ፣ ኝኝኝኝ ትብል ትእው በቃ። ደሓን ባዕለይ ክሕዛ እያ ብላን፣ ከምኡ እንዳልና ብዝኾነ፣ ሕጂ እቲ ሰብ ሱቕ ኢሉ ፋሕ ድበለ እዩ። ኣውቶቡስ፣ ካብ ኣውቶቡስ ዝወረደ ሰብ ርእዩ፣ ካብ ማኪና ዘን ናይ ተጋደልቲ ማኪና መፂአን ተሪኡ፣ ከምዚ ክብል ዝውዕል እቲ ሰብ ኣብኡ። ደሓር እቲ ገዛውትናስ ኣዳናጊርኒ። እቲ ዶልፊን ዝብለካ ዘለኹስ፣ እቲ ክስታይስ መዋእለ ህፃናት ኮይኑስ ካልእ ተቐይሩ ፀኒሕኒ እቲ ቦታ። እንታይ እዩ እዚ ገዛውትና ደኣ ከመይ እዩ ተቐይሩ ኢለ፣ ሕጂ እንዳ ኩሉ ገዛ ኣይቀየሩ? ኣይቀየሩ። ኣብኣ እዮም ጸኒሖም። ኣብኣ ገዲፎም ኣብኣ እዮም ጸኒሖምኒ። ኣነ ዓዲ ሃዲሞም፣ ዓዲ ሃዲምና፣ ዓዲ እየ ገዲፎም ከይደ። ዝተረፉ ቆልዑት ሒዛ ኣደይ ነስመራ እያ ተመሊሳ። ተመሊሶም እዮም ስድራይ ነስመራ። ሽዑ ኣነ ምስ ጠፋእ ምስ ከድኩ ብጣዕሚ እቲ ሕማቕ ተሰሚዕዎም። ደቅና ከነዕቁብ መፅየስ ብንኣሽቶኦም ክጠፍኡ ንፋሕ ክብሉኒ ኢሉ ቦይ ነስመራ እዩ መሊስና። መሊስዎም፣ ተመሊሶም እዮም ስድራይ ማለት እዩ። ሕጂ ናብቲ ገዛውትና ገፀይ ክኸይድ ከለኹ ሓፍተይ እንታይ ትብል ነይራ? ቅድመይ ድስዕማ የለን ትብል ነይራ። ቅድመይ ድስዕማ የለን። በቃ ኣነ ጓል 7 ዓመት እየ ገዲፍያ ንዓ። ከምዚ ኢልካ ትሪኣ ጓል እያ ጸኒሓትኒ። ሕጂ ኣነ ቅድመይ ድስዕማ የለን። እታ ንእሽተይ ሓፍተይ ከዓ ኣውጥሺ ኣውጥሺ፣ በላይነሽ እኳ ካብዚ ጸብሕን ካብዚ እንጀራን ክትበልዕ እያ ሎም መዓልቲ ክትጥዕሞ እያ ትብል። ሕጂ እሳ ቅድም እንታይ እያ ትመስላ ነይራ? ኣብ ወፃእ ኣላ እንድየ ድበሃል ነይረ። ቆልዓ ኮይና ከይትብል ምእንቲ ኣብ ወፃእ ኣላ ነኻስ ክዳን ክትክደን ገለ መዓስ ኣላ ክዳን ትሰደለይ ገለ እያ ትብል ነይራ። ሕጂ ተጋዳሊት እኮ እያ በላይነሽ፣ ተጋዳሊት እኮ እያ ምስ በለዋ በቲ ሓደ ወገን ተሓጒሳ፣ በቲ ሓደ ወገን ከዓ ዋ ሰብ ድዮም ተጋደልቲ ደኣ በላይነሽ ተጋዳሊት ኮይና ኢላቶም። ሰብ ድዮም ተጋደልቲ ደኣ በላይነሽ ተጋዳሊት ኮይና ኢላቶም። ሕጂ ሰብ ወ ሰም እንድዮም እንታይ ደኣ መሲልኪ? ባስ እንድዒ ከምዚ ገለ ዓረምረም ድዩ ገለ ድበሃሉ ገለ ምሽ ድበሃል ከም ጨጉሮም ከም ገለ ገለ ምሽ ድበሃል ኢላስ እሞ እዚኦም ድረኣኽዮም እዮም እቶም ተጋደልቲ ከምኦም ኮይና እያ ክትመጻካ። ሕጂ ካስ እዋይ ክዳን ኣይክደንኒ ማለት እዩ። እዛ ሕልማ ክዳን ጥራሕ በቃ ወፃእና ብባልጃታት ክትሰድላ። ክዳን ኣይክደንኒ ማለት እዩ ኢላ ሽዑ ኣይተረዳእን እምበር ሽዑ ክኣቱ ከለኹ ዝመፀ ንቆልዑት ተባሂሉ ዝመፀ ክዳውንቲ ቦንዳ ኣጋጣሚ ምስ ተኸፈተ ናይ ዓበይቲ ኮይኑ ጸኒሑ ናይ ደቂ 10 ዓመት ዝታይ ዶ እዚ ከመይ ዝበለ ክዳውንቲ ካብ ደገ ዝመፅእ መዓት ክዳውንቲ እዩ መፂኡ። እሱ ዳርጋ ንዓኣ ጥራሕ ድኸውን ሓሙሽተ መሸማዕ ድዩ ሽዱሽተ መሸማዕ እዩ መፂኡ ዘሎ። ናይ ልዕሊ ናይ ወፃኢ ካልእ እዚ ጅንሳት ላዕልን ታሕትን ገለ ክዳውንቲ መዓት እዩ መፂኡ ዘሎ። ሕጂ እሳ ጫማ እያ ዘይነበረታ እታ ክዳውንቲ ጫማ ትምኒታስ ሂብዋ እዩ። ጫማ ኣይተረኸበን። ብዝኾነ ግን ከምኡ እንዳትበላ ከላ ኣትየ ማለት እዩ። ሕጂ ሓንቲ ትርሓስ ትበሃል ጓል ገዛውትና ነይራ። ዳጉየት ከይዳ ዳቤ ጎይቶም ዳቤ ጎይቶም ኣይትፈልጠኒ እኮ ተጋዳሊት ብሽም ትኸውን ኢለ ሓፍትኺ መፂኣ በላይነሽ መፂኣ በስኳስ እንዳለት መፂኣ። ሕጂ ሪኣትኒ ርኢ መሰበለትን በቃ እሳ እያ በቃ እዚኣ ንዓና ትመስል መልክዓ ኢላ ኡይ እንዳለት መፂኣ። ተሓንቀኒ መን እያ እዚኣ ሓፍተይ እንዳለት ተሓቕፈን ደላ ገለ ጓለይ በዚ ውጭጭ ትብል ኣነ ተናዊፀ እዚ ኩሉ ሰብ ብኣውቶቡስ ዝመፀ ምሳይ ኣሎ ደድሕረይ እቲ ገዛውቲ ዕልልብል ስቕ ኢሉ ተኣኪቡ ገለ ኣደይ የላ ኣብቲ ገዛ ኣቦይ የለ ኣሕዋተይ የለ ኩሉ ዋላ ሓደ ኣብቲ ገዛ ሓፍተይ ጥራሕ ፀኒሓ። ሽዑ ኣደይ በቲ ማዕዶ መፂኣስ ልክዕ ከምታ ድበልኩኹም እታ ድፈራሕክዋሲ ርኢ መሰለንስ ልበይ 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 ኢላስ ሸተት ኣውጣሸይ ኣነ እኮ እየ ተጋዲለ ኣትየ ኣትየ እኮ እየ እውይ እውይ ንዓ እንኮላይ ዶ ከምኡ ኣነ እንኮላይ ዶ ከምኡ ክኸውን ለዛ ልበይ ሙሉቕ በቃ ሽዑ እይ ሽዑ ወይ ኣውጣሸይ ጅኹን ጅኹን መፅያ እንድያ ብህይወታ ቆልዓ ከማን ሒዛ መፅያ ቆልዓ ኣለዋ ቆልዓ ኣለዋ ስኮስ ናይ ብሓቂ ቆልዓ ኣለዋ እዩ ናይ ብሓቂ ኢልና ነይሩ እንድዩ ሰብኣያስ ቆልዓ ኣለዋ ንሕናስ ፈሊጡ መሲልና ዘይኣትወት መሲልና እዩ ከቀባጥረልና መሲልኒ እምበረ ሽዑ ቋሕ ኢላ ዓይና። ሓፍተይ ከዓ ነፀላ ኣብዚ ኣደሪ ኣብቲ ጎሰስ በለት ሓፍተይ እዚኣ በቃ እታ ሓፍተይ ፈፂማ ስጋ ሕጂ ትረኣይ ዋላ እታ ቅርፂ እቲ ስእልስ ክሰኣል ነይሩ ሽዑ ከምዚ እዩ በቃ ሓፍተይ ጥራሕ ትብል ከምዚኣ ኢላ በቃ። ሕጂ እቲ ኣደሪ ነይው ኣሎ እቲ ነፀላ ብጨጫፉ እያ ሒዛቶ ከሉ ክደልየኒ እያ ከይዳ ውዒላ። ሽዑ ኣብኣ ተጣማጢምና ተሓናኒቕና ተሰዓዒምና። ሽዑ እንዳኣተኹ ከለኹ ንገዛ ክልተ ኣሕዋተይ መፂኦም ሳምሶምን ሙሴን። ሙሴ ተውለ ኣጋጣሚ ተቐዳዳሚ ብሽክለታ ትፈልጥዎ ትኾኑ ኢኹም። ሙሴ ሳምሶም ዝበሃል ከኣ ኣለና ሓወይ ክልቲኦም መፂኦም። ነታ ንእሽተይ ሓፍተይ እታ ክዳን ኣይተንፀልና እያ ዝበለት እሳ ጓል 10 ዓመት ኮይና በዚ ሒዛ ማእስ ውይ ሳምሶም ዲኻ እየ ድብሎ። ንእሽተይ መድፊ ሙሴ ዲኻ እንዳበልኩ እየ ዝስዕሞ። እዚአን ከትፈልጠን ዲኽን ኢሉ ምፃእ ኣቢለሲ እዚኣስ ኣይፈለጥኳን መን እያ ኢለ ስዕም መሰ በልኳስ ኣይፈልጠክን ኢላሃኒ ኢላ። ውይ ኣነ ጓለይ። ብብኽያ መን እያ ትበልክዎም ፌር እንድያ ብሉኒ ሽዑ። በቃ ሽዑ ንእሽተይ ገዲፍያ ጓል 6 ወርሒ ገዲፍያ። ሓኒቐ ስዒመያ ሽዑ ተሓጒሳ ከምዚ ኢልና ምስ ኣተና ሕጂ ኣብታ ኣፍ ደገ ካንሸልና ምስ በፃሕኩ ሽዑ ኣቦይ የለን ማለት ኢለ ኣቦይ የለን ማለት ኢለ ሽዑ ሊሕሊሕ ከም ገለ ገለ ተሰሚዕኒ በቃ። ሽዑስ ኣቦ ብከ ኢለዮ ኖ ኖ ኣትየ እምበር ኣትየ ስቕ ኢለ ኣትየ ገዛ ኣትየ ገዛ ኣትየ ሕጂ ስእሊ ናይ ኣቦይ ንእሽተይሲ ኣብቲ ጣውላ ፀኒሓስ ኣልዕል ኣቢለያ። ሕጂ ፀለሎ መሲሉስ ጭሕሚ ምልእ ኢሉስ ገለ መሲሉስ እወይ ኣታ ወዲ ኣቦ ከምዚ ኢሉ ኣሪጉ ኢለ። ዋይ ሃቢ ናይ ሓወቦኻ ሓዘን ዝነበረ ግዜ እዩ ዝተሰኣሎ እዩ። ገለ ሰሚዐ ኣለኹ ናይ ሓወበይ ድሓን። ሽዑ እሳ ግን ትነግረኒ እያ ዘላ ከይተረድኣ። ነቲ ናይ ኣቦይ ህይወት ንክትገልጸለይ ክትብል ግን ናይ ሓወበይ ኣብኡ ከላ ትነግረኒ ኣላ። ናይ ሓወበይ ግን ኣብ ሜዳ ከለኹ ኣይሰሚዐ። ሽዑ ኣይሰንበድኩን ድሓን፣ ኣቦይ ሽዑ ኣለኸ ብህይወቱ ኢለዮም። ኣሎ ኣሎ ኢልሃኒ። ወዮ ኣቦይ ከኣ ናብ ዕብዲ ተቐይሩ፣ ወዮ ፈዳይን እዩ ጸኒሕኒ፣ ፈዳይን እዩ ነይሩ። ፈዳይን ኮይኑ እዩ ክሳይ ኮይኑ ጸኒሑ። ድሕሪኡ መጺኡ ማለት እዩ። በላይነሽ መጺኣ ምስ በሎ ኣብ ደገ፣ በቃ ከምዚ እንታይ እንድዒ ሽዑስ ክትርዳእካ ዘይትኽእል በቃ እታ ጉዳይ ደየለ እንዲ ሓሲበ ነይረ። እሱ ኸኣ ኣይተጸበየንን ክመጽእ። ተሰዊኣ እዩ ጥራሕ ይብል ዘሎ። ምክንያቱ ደንጉ ክልቴናስ ገለ ስምዒት በቃ ክትገልጾ ኣይትኽእልን ኢኻ። በቃ ሕጂ እሱ ኣይግለጽን እዩ በቃ። ብዝኾነ ግን ኣቦይ ብህይወት ከም ዘሎ ረኺበ፣ ኣነ ብህይወት ከም ዝኣተኹ ረኺብኒ፣ ተሓጒስና፣ ደስ ኢልና። ቅድሚኣ ሰብኣየይ ኣትዩ መጺኡ ምስ ኣተወ፣ ስእሊ ከምዚኣ ኢለ ዝተሰኣልኩዋ፣ ጥንስቲ ከለኹ ስእሊ ከምዚኣ ኢለ ዝተሰኣልኩዋ ሂብዎም ኣሎ። ሕጂ ኦይ እዛ ኮንጎ እሞ ረኣያ፣ እታ ኮንጎ እያ ኮፍ ኢላ ደላ እምበር እታ እግራስ ቆራጽ እያ ኢላተን ኣደይ። ተቖሪጻ ኢላተን። ባዕለን እዎ ዝሓሰባ። ባዕላ ሓሲባ በቃ ኣምጺኣታ። ሕጅስ ኦይ ኣትን ዋላ ተቖሪጽ ትቆረጽ ጥራይ ትእቶ ይብላ ኸኣ እተን ጎረባብቲ ማለት እዩ። ኣነ ኸኣ ተቖሪጸ ዘይኮንኩስ ኩሉ ነብሰይ ሙሉእ ከማን ምስ ጓለይ ሰለስተ ርእሰይ ኮይነ ኣትየ ኣነ። ሳልሰይቲ ናጽነት ማለት እዩ። ኣዝዩ ረዚን ዝኾነ ጥዑም ዝኾነ ዝኽሪ ኢኺ ክትዕልልና ጸኒሕኪ በሉ። በላይነሽ ተጋዳሊት ምዃና ሕጂ እየ ፈሊጠ። ብሓቂ ቅድሚ ኣምላኽ ይበለኒ። ሰንቢደ እንታይ እያ ትዕልል ደላ ከምዚ ጆክ ድዩ ገለ ግን ናይ ብሓቂ ገሪምኒ። በላይነሽ ኣነ ተጋዳሊት ምዃና ይፈልጥኒ እየ ጠቕላላ። ኣይመስሎን እዩ ብዙሕ ሰብ። እወ ማለትሲ ተጋዳላይ ምዃንካ ትኾርዕ ኢኻ። እወ፣ እወ። ተጋዳላይ ምምሳልካ ኸኣ ይትረፍ። ምስሊ ተጋዳላይሲ እቲ ዝሓለፈ ኣብ ገድሊ ዝነበረ እኳ ኣይመሰልኩኺ። መሪር እዩ፣ ከቢድ እዩ፣ ብዙሕ ነገር ኢኻ ትኸውን ማለት እዩ ኣብ ገድሊ። ሕጂ ኣነ ተጋዳላይ ትመስሊ ክብለኒ ከሎ ብጣዕሚ እየ ክሳይ ዝኸውን። ምክንያቱሲ ምስልኻ ኣኹርዓካ እዩ። ተጋዳላይ ምዃንካ ትኾርዕ ኢኻ። እቲ ምስሊ ግን እዚ ሕጂ ዘለናዮ ምስሊ ኣይኮነን። ማለትሲ ቀሊል ኣይኮነን፣ ከቢድ እዩ፣ ከቢድ እዩ። እወ፣ ብዙሕ ነገር እዩ ምሻሎ። እወ፣ ሕጂ ግን ማለትሲ ዋላ እቲ ክንመስሎ ድግባኣና ከማን ኣይኮናን ንኸውን ነርና ተጋደልቲ። ከማን ጽቡቕ፣ ምክንያቱ ኣብ ሓንጎልካ ተቐቢልካዮ ኩሉ ብድሌትካ ደስ ኢልካ ትገብሮ ስለ ዝነበርካ ሕማቕ ኣይኮነን ዝነበርናዮ። ግን ኩሉ እቲ ኣብ ቴሌቪዥን ትርእይዎ ተጋዳላይ ከምኡ ኮንካ ክትነብር ኣይትደልዮን ኢኻ። ወቂቡ ጸቢቑ፣ ምክንያቱ ፍረ ጻዕሩ ርእዩ ጸቢቑ ወቂቡ ክትሪኦ ጥራሕ ኢኻ ትደሊ ተጋዳላይ። ሕጂ ቴንክ ዩ ሰምሃሪ። እኳ ተጋዳሊት ኣይመሰልኩ ክመልክዐይ፣ ግን ተጋዳሊቴ ተሓጎሲ ኩርዕለይ። ግድን ግድን። ብጣዕሚ ጽቡቕ፣ ብጣዕሚ ጽቡቕ። በሉ ከምዚ ክትብልና ጸናሕኪ ዋጋ ናይቲ መሪር ቃልሲ ዝነበረ ከምዚ ኢልክን ጸቢቕክን ከምዚ ኢልክን ርእስኽን ሓፍ ኣቢልክን ባዕልኽን ዋና ኮንክን ክትርኢ ከለኻ እዚ እዩ ዋጋኽን፣ እዚ እዩ እቲ ጻማኽን እሞኒ እንቋዕ ከም ዝበልክልና ብጣዕሚ ኢና ሕጉሳት። የቐንየልና። ደቂ ኣንስትዮ ናይ ሃገርና ኮታ ካብተን ኣዴታተን እዘን ጀጋኑ ዝኾና ኣዴታት ወላዲት ኤርትራ፣ ወላዲት ማህፀን ኤርትራ ኩሉ ግዜ ጀጋኑ እንድያ ተፍሪ። ካብ ገድሊ ኣትሒዝካ ወሓላሉ ብቑዓት ዋላ እውን በቲ ማሕበራዊ ናብራ ክትገልጽ ከለኻ በሉ ሓፍተይ እስኺ ምስ ኩሎም ብጾትኪ ተጋደልቲ ዕድለኛታት ኢኽን። ምኽንያቱ ክሳብ ሳልሳይ ወለዶ ዝበጽሕ ኢኽን ርኢኽን ደለኽን ተወሪሱ እቲ ታሪኽክን። በዚ ኣጋጣሚ እዚ ደቂ ኣንስትዮ ናይ ሃገርና ኣብ ኩሉ መዳይ ብኩሉ ብምሉእ ብቕዓት ዝሰርሓ ዘለዋ ማዕረ ደቂ ተባዕትዮ ኣብ ገሊኡ እውን ልዕሊኦም ዝዋሳኣ ዘለዋ ጀጋኑ ደቂ ኣንስትዮ የሕዋትና እየን እሞ ስለዚ ክብርን ሞገስን ንጓል ኣንስተይቲ ኤርትራ። የቐንየልና ሓወይ። የቐንየልና። ስለዚ ደጊመ ደጋጊመ ብስም ተኸታተልቲ ህድሞና ነባሪት ዕድሜና ኣኽቢርክን ኣብዚ ምርካብክን ኣዝየ እናመስገንኩ፣ ሰምሃር ሓፍተይ ኣብ መንጎ ክንምለስ ኢና፣ ዕላል ክህልወና እዩ ምሳኺ። ሕጂ ናብ ውድድር ብቐጥታ ክንኣቱ ኢና። ተኸታተልትና ድማ ነዚ ውድድር እዚ ይጽበይዎ ስለ ዘለዉ ኣጆኽን። እዚ ውድድር እዚ ቀሊል ውድድር እዩ። ገለ ገለ መግብታት ናይዚ ውድድር ክህብ ድሕሪ ሓጻር መሰጋገሪ ክንምለሶም ኢና። ፍቱዋት ተኸታተልቲ ምቁር ውድድር ኣብ ህድሞና ነባሪት ተመሊስናኩም ኣለና። እዚኣ ትርእይዋ ዘለኹም ሕጂ ኣብ እቲ ዝነበረ ቃልሲ ክንዲ ሰምሃር እየ ነይረ ግጅፈይ። ሰመይ ክንዳኸ እየ ነይረ ካባኸ እውን ንገጅፍ ነይረ እየ። ገሪምኒ እንድዩ። ከምዚ ኢላ ሎሚ ምሳና ኮፍ ኢላ፣ ከምዚ ኢላ ወቂባ ክንሪኣ ከለና፣ ከምቲ ክንብለኩም ዝጸናሕና ደስ እንዳበለና እዩ። ኣብቲ ስነ ጥበብ እውን ማዕረ ከምቲ ናይ ቀደም ትጎይዮ ዝነበርኪ ኢኺ ትጎዪ ዘለኺ። ብዓቢኡ እውን ኣብ ኮሜዲ እውን ውሑዳት ስነ ጥበባውያን ደቂ ኣንስትዮ እየን ዘለዋና። ንስኽን ካብአን መሪጽና ኣምጺናክን ዘለና ማለት እዩ። ኩሉ ግዜ ክትነብራልና ዕድመን ጥዕናን ክህልወክን ኢና ንምነ በዚ መደብ እዚ ብሽም ህድሞና ነባሪት ማለት እዩ። የቐንየልና ደጊምና። ናብ ውድድርና ክንቅጽል ኢና። ኣሪ ሓወይ፣ ተኸታተልትና ብሃንቀውታ እዮም ዝጽበዩና ዘለዉ። መን ትስዕር መን እያ ትስዕር እዮም ዝብሉ ዘለዉ። መጀመርታ ግን መብርሂ ክትህበን ከመይ ከም ዝኾነ እዚ ውድድርና። ጽቡቕ። ደጊመ ተመሊሰ ኣለኹ። ክቡራት ተኸታተልቲ፣ ከም ዝትዕዘብዎ ዘለኹም ሓያል ውድድር እዩ ክኸውን ኣብ መንጎ ክልተ ኮሜድያን ደቂ ኣንስትዮ ናይ ሃገርና እንዲኸውን ኮሜዳዊ ዝዓብለሎ ስራሕ እዩ ከዓ ክኸውን። ጠቕላላ ኣብዚ ውድድር እዚ ንኹላትና ብሩህ ንክኸውን፣ ብፍላይ ድማ ንጋሻ ተወዳዳራይ ክትሕብሮ ስለ ዘለካ፣ ተኸታተልትና ናይ ኩሉ ግዜ ተኸታተልቲ ስለ ዝኾኑ፣ ነዚ ሓበሬታ ኩሉ ግዜ እዮም ዝሰምዕዎ። መብርሂ ሂብካ ስለ ዝኾነ ሕጊ ውድድር ግን መብርሂ ክንህብ ኢና። ጠቕላላ 15 ውድድር። ዋ፣ ዋ፣ ዋ። 15? 15 ደኣ። ኣውሒድናዮ ዶ? ኣነ ኸ እንዳተሰከፍኩ ኖ፣ ከይመሰየና ኖ፣ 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 ኖ። ከይመሰየና እኮ እዩ። 30 እንድየ ነይረ፣ ከይመሰየና። ውራይ ሙሉእ ዲና እሞ ኖ፣ ኖ፣ ምነገርኩምና ደቅና ሒዝናስ ኣብዚ መቐነና። እንታይ? ኣይተማላእኹምን ክምለ እዋ፣ እሞ ጽቡቕ ሓገዝ ስድራ እኮ እዩ እዚ፣ ኣይተረዳእካን እምበር፣ ሎሚ መዓልቲ ጾምካ እዩ። ሓገዝ፣ ጾምካ ሎሚ እዩ። ጾምካ እዩ። ናይ ሽፎን። ናይ ሽፎን፣ እዋ። በዚ ኣጋጣሚ ኸዓ ህድሞና ነባሪት ብጣዕሚ ኢና ነመስግን፣ ጽቡቕ ሽፎን። ኣነ ብጣዕሚ እየ ተገሪመ እንዲ። ማለት ፋሽን ሾው ከም ተወዳደርኩ ማለት ካብዚ ንታሕቲ ሰምሃር፣ ኣነ ዝገረመትኒ ሓንቲ ነገር ግን ስጋብ ክንዲ ምንታይ ህድሞናሲ፣ ስጋብ ክንዲ ምንታይ ቁመናና፣ ቁመትና፣ ዓቐን ነብስና ፈሊጦም ባዕሎም ዓቂኖም፣ ባዕሎም መሪጾም ከምዚ ገይሮም ቀሪቦም ክኸድኑናሲ ስጋብ ክንዲ ምንታይ ኣብ ውሽጦም ኣለናስ ብጣዕሚ እዩ ገሪምኒ። ኣነ እውን ንሳ ከይገርመትኒ ተረፈት። ማዕረ ክንድዚ ሲ እንድዒ ኣብ ልቢ ህድሞና ጥራሕ ኣብ ልቢ ኩሉ ኤርትራዊ እንዲና ደለና። ትኽክል እንዲ ግን ክብረት ሃበልና። ግን ማዕረ ዓቐን ክዳንካ ገሪምኒ ኣነ። ብጣዕሚ ኢና ነመስግን፣ ኣመስጊናዮም ኢና። የቐንየልና። ጽቡቕ ክዳን። ንልደትና ትረኺብና። እወ፣ ናብቲ ውድድር እሞ ንመለስ። 15 ንዓሮን ሓወይ ሕሰበላ። ሰማረ ንህለክ እንዶ ሕጂ ምስ ሄሉ ስኻ ደሓን ንኸይድ እሞ እንታይ እቲ 15 ክበዝሐን እዩ። ንርኣዮ። ወ ክበዝሓና ሕጂ እሞ ክንደይ ንርኣዮ ኸዓ። ሄሉ ኸዓ ለባም እንድያ። 30ስ ክበዝሐን እዩ። ሕጂ ናይ 15 ጌርና። ከምዚ ዝሪኦ ዘለኹ ግን ተወሳኺ እዩ። ምሳ እሱ ተወሳኺ እዩ። እዚአን ተን ዝገደፍናየን 15። እተን 15 ኣብዚ ምሳይ ኣለዋ። ሕጂ ረኣያ። መደባትኩም እንታይ ድዩ ኣሮን ሓወይ? ማለት ኣገዳ ኣቢልኩም ዘይትነግሩና፣ ገዛ ቀይርኩም ዘይትብሉና? እሱ እንድዩ እቲ ዕላማ። ሕጂ መወዳእታ ናይ 2023 ስለ ዘለናስ ኣብኡ ከለና ባጀት ጠቕሊልና ክንዓጹ ደሊና። ንስኽን ከኣ ወጻኢታት ክትገብራ ኣይደለናክን። ጽቡቕ፣ ከምኡ ጽቡቕ ሓሳብ። ቁሩብ ክውስኽላ ነይሩ። እወ፣ ማለት ኣነ ከዓ ከምኣ ክብል ጸኒሐ። እወ፣ ማለት ጽቡቕ። በላ ኣይትፍራሓ። 15 እቲ ውድድር እዩ። ሽዱሽተ ካብዚአን ኢኽን ክትወዳደራ። ሕጂ ጽቡቕ ጌርካ ማይ ንስተ በሉ ሓፍተይ። ትርግጋእ ኣቢልና ሽዱሽተ ዓቕምና እየን። ሎቶሪ ከም ዝበጽሓትክን ዶ እዚኣ? ዓቕምና እዋ ዝያዳ። ጽቡቕ። ሽዱሽተ እየን እተን ውድድር። ካብዘን ሽዱሽተ ኸኣ እተን ክልተ ውድድር ዘይተርፋ እየን። ዘይተርፋ ክንብል ከለና ግድን ትወዳደረን ማለት እዩ። እታ ሓንቲ ብሱል ስጋ ናይ ደርሆ፣ ሮስትድ ቺክን፣ ዝተጠብሰት ደርሆ፣ ካብኣ ገለ ክልተ ክፋላታ ምስ ሰናፍጭ ምስ ኣዋዘ ኣዳባሊቕካ ኣዚርካ 360 ዲግሪ ምብላዕ እያ። እንቋዕ ኣይተረፈት እንዴ ክብል ጸኒሐ ብውሽጠይሲ። እንታይ ኣምጽኦ ደኣ እቲ መሪር? ኣብ ከለኹም ከደይትቡና እንታይ ኣምጽኦ? እቲ ብቱል ወሸለ ተረኺቡ እቲ ደርሆ ጽቡቕ። ደሓን፣ ደሓን፣ ሓውሲ ክረምቲ እዩ ደሎ፣ ደሓን ጽቡቕ። ፊት እናበልካ ሶፍት ቀርቡ። ኣሎ፣ መሊኡ ኣሎ። እዋይ ክፍኣት ግብሪ፣ ሕራይ ቀጽሉ። ዋይ፣ ሕራይ፣ ሕራይ ንቐጽል። ካልኣይቲ ደይትተርፍ ውድድር እንዳተሰከፍኩ እየ። ጉዕ ዶ ክብለን? ደሓን ኣውጻያ፣ ቀስ ኢልካ እምበር ንገረን። ጉዕ ሸውሃትካ ዝኸፍት እዩ፣ ጽቡቕ። ጽቡቕ፣ ጽቡቕ። በሉ። ኣነ ከ ብስክፍታ ጽቡቕ። ኣነ ኣይገርመንን እዩ። ዙኪን እኮ ኣይኮነን ኢልኪ። ደሓን ጉዕ ፈሊጠ ኣለኹ። ተረዲኡኒ ኣሎ። ሰማይ ፈሪሐ ኢኹም። ኣይትፍርሒ። ኣይፈርሓን እንታይ ማለት ኣይፈርሓን፣ ጸን፣ ጸን፣ ጸን። ካብዚ ፍረ ምድርና ኣይፈርዩ። ጸገም የብሉ። ብጣዕሚ። ሕራይ፣ እዚአን ክልቲአን 40 ነጥቢ ኣለወን። 40 ነጥቢ፣ ሓንቲ 40፣ ሓንቲ 40 ጠቕላላ ተደሚረን ካብ 80። ሕጂ እዚኣ ብርህቲ ክንገብራ ኢና። ኩለን እተን ውድድራት ብሕጂ ዝዝርዝረን ትሕቲአን ነጥቢ እዩ ዘለወን። ካብ 30፣ 20፣ 15 እንዳበላ ይኸዳ። ሕጂ ኣብታ ቀዳመይቲ ውድድር በሎ እንድሕር ስዒርኪ ብዛ ንኣብነት እዛ ናይ 40 ትሕሰብ ንብላ ዘለና፣ 40 ነጥቢ ይህልወኪ በሎ፣ ሰማራይ ድማ 20 ነጥቢ ይህልወኪ። ዜሮ ዘምፅእ ተወዳዳሪ የለን። ስለ ዝፈራሕኩ ዲኻ ናብ ኣምፂኻ እታ 20? ስለ ዝፈራሕኩ። ዋ፣ ራጣ እንተ ኾላ ኣይትብረኒ። 40 ንዓ ሃበን ደሓነ። ንኣብነት ሞ ናብ ግበረት 20። ኣብነት ቀይረላ ደሓን። ታውጂ ሓንሳእ በቃ። 40 ናባይ፣ 20 ናባይ። ቀጽላ በል ሓራ። ካልኣይቲ ውድድር ከዓ ሰምሃር ዶ ትስዕር ፋል የላን? እኳ እዩ። እወ። ሰምሃር ዶ ትስዕር የላን? ደሓን። እታ ናይ ጉዕ 40 እሳ ወሲዳታ፣ እታ 20 ድማ ቦሎ ትወስድ እያ። ደሓን ሓራ። ማዕረ እንዳገበርካ እዩ ተኸታተልቲ። ዋይ፣ ማዕረ ጌርካና። ኣለኻ እዩ። ግድን። ከምኡ፣ እወ። ወስ ከይመጽእ ዶ? ወይ፣ ብፍላይ ሰምሃሪኖ ንዳዊት እዮብ ሓንሳእ ተፈራሪሐዮ እንዲ ክትቐጥቅጥ እየ ይኸውን ኣብ ገለ። ሕጂ እሱ ከዓ የስግኣኒ ኣሎ። ስዒበን ብዝርዝር ክገልጽ እየ ናይተን ውድድራት መምስ ነጥበን። ሳልሰይቲ ዝበሰለ እንቃቑሖ። ዝበሰለ እንቃቑሖ ኣብዚኣ ከክልተ እንቃቑሖ ኢኽን ክትወስዳ፣ ማይ ግን ምስታይ የለን። እዋ ክትጎርሑ ልሕች እኳ እዩ ድብል። ብጫ። ብምቕጻል ብርጭቕ፣ እዚኣ ናይ እንቃቑሖ 30 ነጥቢ እያ ትሕዝ። ብርጭቕ ሚዛን ብግራም ኣላትና፣ ኣብዚኣ ዲጂታል ግራም ኣላትና፣ እታ መምዘኒት ሚዛን ኣላትና፣ ብኣ ተለኪዓ እታ ትወሃበክን ግራም። ብርጭቕ 15 ነጥቢ ትሕዝ፣ ፎኪስ ውድድር ስለ ዝኾነ። ኣራንሺ ክልተ ሓባ ትበልዓ 15 ነጥቢ፣ በናና ሰለስተ ሓባ ትበልዓ 20 ነጥቢ፣ ካሮት 140 ግራም 20 ነጥቢ፣ ለሚን ሓንቲ ሓባ ትበልዓ፣ እዚኣ ምርር ኢላ እንድያ ማለት ተራር ስለ ዝኾነት 30 ነጥቢ ትሕዝ። ጥረ ስጋ ብኣዋዘ ከኣ ኣላትና። ጥረ ስጋ ብኣዋዘ ማለት ካብታ ሕጂ ናይ ግን ስጋ ኣይመፅእ፣ ፍልይ ሕጂ ዝበለት ግን ኣይመፅእ። ጥረ ስጋ ብኣዋዘ እዚኣ ሕመኪ ኣነ? 100 ግራም እያ። ማለት ትሰዓርላ ትኽእል ኢኻ። ኖ፣ ኖ፣ በላይ ስለ ፀልኣ ኣነ በልዓ ንሳ ትገድፎ። ዋይ፣ ቀፅል። ጥረ ስጋ ብኣዋዘ እዚኣ ከዓ ማዕሪአን 40 ነጥቢ ትሕዝ። ፅብቕቲ። ቆሎ ከዓ ኣለና። ቆሎ ብሓቂ ወይለኻ። ጥዑም እዩ። ኣሎ ስናን ሙሉ እዩ። ዋይ፣ ናይ ቦሉስ ዋላ ከምዚ ምስ በለ ጥራሕ ኣሎ፣ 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 ኣሎ። ሰንድ ጎደላ እንተንካ ብናይ ቅድሚ ገና ኣሎ ኣይኮነን። ቆሎ 15 ፍኹስ ዝበለት ስለ ዝኾነት፣ ማይ ሰሓ ፍርቂ ሊትሮ 20 ነጥቢ፣ ጻዕዳ ሽጉርቲ 15 ግራም 30 ነጥቢ። ቦርድ ኣላትና ኣብዚኣ፣ ድሓር ከርእየክን እየ ናይታ ውድድር። እዚኣ ናይ ቦርድ ውድድር ድማ 20 ነጥቢ ትሕዝ። ጨመተ ናይ ታርጌት ኣላትና፣ ብጠቕላላ ኣርባዕተ ናይ ማግኔት ኣብኣ ዝለግባ ወሃባኽን፣ በዚ መሰረት ድማ 20 ነጥቢ ትሕዝ። እታ ጠቕላላ ዝለዓለ ድምር ዘምፀት። ኣብ መወዳእታ ሜለ ወይ ድማ ቱፋሕ 20 ነጥቢ። ሓሓንቲ ሜለ ትበልዓ ማለት እዩ። እዋይ። ተመጣጠነ መግቢ እኮ እዩ። ብጃማ ራሪ ትገብሩልና ነበርኩም። ሱቕ ዳቤ ክኣቱ እዩ። ስምዓት፣ ኢት ክሳይ ጌርና ኢና፣ ፕላስቲክ ጌርናሉ እንዲና። ኣይብሉን፣ ባዕለይ እንደ ታሩ እንታ ኮንካ የብሉን። ሸርኔራ ብድሕሪት ክፈትሕ ይኽእል እንዴ? ረሲዕዋ ኣሎ። ወይ ሰማሪ ገጂፍካ ከይትኾን። ዋይ፣ ኣብዛ ዝበላዕናዮ ጠልቀምቀም ዝበልናዮ። ነዚኣ ምስ ረኣኺ። ክርእየኪ ጸኒሐ። ኣጆኹን። ደሓን፣ እቲ ዓይነት ናይቲ ጨርቂ ድምጠጥ ክሳይ ድኸውን ኢና ጌርና። ኣነ ግበሮ እንታይ፣ መን ፈርሕ ግበርዎ ጥራሕ ግበርዎ። ዝፈርሕ ሰብ የለን። ክሳይ እኮ ኢና። እዚ ከምዚ ድህለና ገለ ገለ ትሓስብ ከይትህሉ፣ ከምቲ ክንገልጸልካ ዝጸናሕና ኣይግድሸናን። ኣይግድሸናን እዩ። ሓቂ እያ። የግድዓ ኣለኹ ኣነ ነዛ ሓፍተይ። በቃ ጽቡቕ። ውድድርና ንጀምር ብዘይ ዘረባ። ኣረ ግን እንታይ ክንጅምር? ክኸውን ይህሉ ሓፍተይ ናይቲ ኣነ ሕጂ ይፈርሕ ኣለኹ። ሓቂ ሓሽ ኣመና እንዲ ኸኣ ተዳፊረ እየን መስለንስ ሕጂ ቁሩብ ፈሪሐ። በቃ ኣጆኻ ደሓን ባዕለይ ክቕጽለልካ እየ። ኣረ። ኣብዚኣ ዕጫ ክንገብር እንዲና። እታ ቀዳመይቲ ዝበጽሓታ ቁጽሪ 1 ዝሓዘት ማለት እዩ። ካብዚኣ ሸረር ከተብላ ኢኽን፣ እታ ዝበጽሓትክን ክልቴኽን ኢኽን ትወዳደራላ። ክልቴኽን ኢኽን ከኣ ትወዳደራላ። ንኣብነት ባናና ተበጺሓትክን ክልቴኽን ኢኽን ትወዳደራላ። እታ ቀዳመይቲ ዝወጸት ከኣኒ ሙሉእ ነጥቢ ትወስድ፣ እቲኣ ከኣ ፍርቂ ትወስድ ማለት እዩ። ስለዚ ባናና ቅድም ትፈቱ ሰምሃር? ትፈትዊ? ድጸሎ ነገር የብለይን ደሓን። ድሮ ድሮ ሜለአን ክተሓታተታ ጀሚረን። እወ፣ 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 ክብል ጸኒሐ ብውሽጠይ ወላ። ብውሽጠይ ወላ ከምኡ ክብል ጸኒሐ። ኖ፣ ኖ፣ እሳ ትዓቢ። ነነ። ትነውሕ ዶ ትዓቢ? ተመኩሮ ናይ እታ ሰበይቲ ዓቢዳ። ከፍተ ድየ? እወ። እንተ ደኣ ክንከፍቶ ኢና ምርካብ። ዝበጽሐት ቀዳመይቲ ክትመርጽ እያ። ሰምሃረይ፣ ዓይነት ሰብቲ እዚ መፍሰስ ይበሃል። ብሩህ ንክኸውን ሰምሃር ሓፍተይ፣ እዛ ውድድር እዚኣ በዛ ዕጫ ዜራ ልክዕ ኣብኣ ጠጠው ምስ በለት እታ ንዓኣ ትበጽሕ ንኽልቴኽን እያ ክትከውን። ከከም ደረጃ። ስለዚስ ብዕጫኽን ኣርባዕተ ካብተን ውድድር ጥራሕ ኢኽን ኣብዚኣ ዘለዋ። እተን ክልተ ስጋን ጉዕን መወዳእታ ቁጽሪ 5ን ቁጽሪ 6ን ኢኽን ክትወዳደረን። ስለዚ ኣብዚኣ ኣርባዕተ ዕድል ኣለዋ። ሓራይ። ጽቡቕ። ክትጅምሪ ትኽእሊ ኢኺ ሰምሃሪና ሓፍተይ። ኣብዚ በስመ ኣብ ወወልድ መንፈስ ቅዱስ። ጸሊኻ ምጅማር ጽቡቕ እዩ ንኹሉ። በጽሓ ክትደሊ። እዋ። ካብዚ። ካብ ኣብዚ ደሎ ድዩ? እወይ ጻዕዳ ሽጉርቲ ነኖ። ደሓን ወላ እንጀራ። ኣራንሺ ድዩ? እወ፣ ኣራንሺ። እንጀራ ከዓ መጺኡ ተሓጒሰ ጸኒሐ። ኣራንሺ ትሓይሽ። ኣራንሺ። በሉ ኸ፣ እንታይ ትደሊ? ኣነ? እስከ ደሓን እየ፣ ኩሉ ሰማማዓኒ፣ ወላ ሓደ ጸገም የብለይን ኣብኡ። ብደይ ዕጫ ደኣ እሞ ከለኻ ክሳይ ግበረና ድዩ? ባናና ትኾን። ባናና። ወይ። ደልየ ኣለኹ ባናና። ሓይሊ ክትገብርላ ትኽእሊ። እውነት ወትረ። ከደት በናና ዶ ትሓይሽ እንጌራ? እንጌራ ኣብ ቀጻሊ ክነእትዋ ኢና ሰማራ። ወይ እትዋ። ሽሮ ከዓ ምሳእ ክንገብረላ ኢና። ኣይ፣ ነነ፣ ኣብ ጎኒ። ጠፋእኹ። ውይ። ከምዚኣ እንድሕር ኮይና እንታይ እዚኣ? ትድገም እያ። የብላን። ካልኣይ ግዜ ትደግም። ስለዚ ትድገም ካልኣይቲ ዕድል። ኣቲ፣ ዋይ። ኣቲ ባዶ ከይትኾነ ሕጂ ባእ። መጸት በናና፣ በሉ ሓፍተይ፣ መጸትኪ። ሓሊፋ፣ ጻዕዳ ሽጉርቲ፣ ቱፋሕ፣ ቱፋሕ። ዋው፣ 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 ዋው። ጽቡቕ ኣጋጣሚ። ብቱፋሕ ጀሚሩ፣ ቱፋሕ ዝኾነ ምሸት እዩ። ቁር ነገር ጀሚርክን ኣለኻ። ቁር ነገር። ቱፋሕ ዳ ጥዑም እዩ በሎ ሓፍተይ። ከመይ የዋፃና እዩ ምሽ ቱፋሕ ኣብ ቀዳመይቲ ውድድር? ዋ፣ ቱፋሕ ዶ? እዋ። ቱፋሕ መዓልቲ። በቃ፣ ጽቡቕ። ወላ ሓደ። ታሽሙ ገብረካ እዩ። ናይቲ ናይ ምርሳዕ፣ እዚ ኣእምሮኡ ዝርስዕ ሰብ የነቓቕሕ። ናይ ምዝካር ዓቕሚ የዛይድ። ምዝካር ዓቕሚ ኣለዎ። የዛይደልካ? እዋ። ጽቡቕ እዩ። ናይ ልበይ። ነቶም ናእሽቱ ጠቕመና እየን፣ እተን ደቂ ዓበይቲ። 50፣ ደቂ 60 ዓመት ምስ ኮኑ፣ ዋላ ወለድኹም ድዩ፣ ዋላ ገለ፣ ሓንቲ መዓልቲ ቱፋሕ ተብሊዕኹሞ፣ ከምዚ ምዝንጋዕ ዶ ገለ ዶ ዝበሃል ነገር የለን። መዓልቲ ሓንቲ። ይጠቅም። ኣብ ሰሙን ሸውዓተ ቱፋሕ። ጽቡቕ። ደሓን ምስ ዓበና ንርከበሉ። ንወለድኹም። ጽቡቕ፣ ጽቡቕ፣ ጽቡቕ ሓበሬታ እዩ። ጽቡቕ። በሎ ሓፍተይ፣ ትጸልዮ ዓይነት መግቢ እንታይ እዩ? ካብዚ ኣይትቕድሕያ ከይትመርጾ መታን ወይ ገለ። ዝጸልኦ ምግቢ? እወ። ምጥማይ። መግቢ ድዩ ድሱ ደኣ? ምጥማይ። ምጥማይ፣ ትጸልኦ ምግቢ እንድያ ኮይኑ። በቃ፣ ኣብ ዝጸልኦ ከብደይ ኮይኑ የብለይን ዝሳቐየኒ ትብለካ። ዝጸልኦ የብለይን። ሓቂ እያ፣ ምስ ጠመኻ ትበልዖ እኮ ኩሉ ጥዑም እዩ። ዝጸልኦ የብለይን እያ ትብል ዘላ። ክቐድሕ ይኽእል ዲኻ? ድሌትኪ። እወ። እንታይ፣ መን ድዩ ደኣ? ኣነ ዝጸልኣ መግቢ፣ እዚ ክስታይ ጸብሒ ግን ዱባ እየ ዝጸልእ። ዕድል ጌርኪ ኣለኺ። ዱባ የለን ኣብዛ ውድድር ሰማሪ። ወላ ተተልስ ምበላዕኳ እምበር፣ ጸሊኤ ኢለ ዳ ውድድር ክሰዓር ኮይነ። እንዳሰማዕኻ? ኣየላ። ዱባ ወይ እንታይ ጌርካ ንስኻ? ወላ ሓንቲ ንዓ ስኻ ብሩኽ፣ ስኻ ደይ ተበላዕኻ፣ ኣበይ ነይረ? ኢለ ጥቕልል ኣቢለ በልዖ። ኣበይ ነይረ ስጋብ ሕጂ ደይ ጠዓምኳ ኢለ የቃባ። ብጣዕሚ፣ ብጣዕሚ ዱባ። ኣይፈቱን ኣነ በሉ ሓፍቲ። ስለዚ ዕጫ ኢና እታ ሚዛን ክትመጻና እያ ሕጂ፣ ተመዚነን እተን ቱፋሕ ኣቲና ናብ ውድድር ድሕሪ እዛ ሓጻር መሰጋገሪ ምሳና ጽንሑ። ፍቕሪ እውን ይህብ እዩ። ህይወት እውን ይህብ እዩ። ቃንዛ ምፍልላይካ ግን ኣመና መሪር እዩ። እቲ ዝረኣኽዎ ድማ ኣብ ናይ ሞት ድቃሰይ ፍጹም ኣይክርስዖን እየ። እናኽናፍቓ ንዕኡ እየ ክዝክር። ዶክተር ሳባ፣ ትፈትዮ ሰብ ነይርኪ? ዋው፣ ብጣዕሚ ተገሪመ። ብዘይፈልጥዎ በደል ኣላይ ዘይብሎም ብዙሕ ተመቑዑት ኣለዉ። ነዚኦም ብምንዋይ ሰብኣውነትካ ምስ ተርኢ እውን ኣምላኽ እውን ዝርህርሃልካ። ፍሽኽታ ዘይትገድፋ እናሳቐየትካ ዘይትኽሕዶ ጽቡቓ። እንታይ? ዶክተር፣ ፍሽኽ እንተኢልኪ ኣነ ጥራይ ዘይኮንኩ ወላ መልክዕኺ እኮ ክሓዊ። ዋጣ ሰብ። ህይወት ግን ጥዑም ምሳኺ ሰብ ምዃነይ ፈሊጠ ሰብ እዚ መዋቲ። ንኣዴና ሳራ ኣብ 90 ዓመታ ውላድ ዝሃባ ፈጣሪ መዓስ ሂበካ ባዕሉ ጥራይ እዩ ዝፈልጦ። እምነት ጥራይ ከተጉድል የብልካን። ሓቅኺ እዩ። ኣብ ትሕቲ ክንክን እታ ብመንፍዓታ ብሓይላ ብትብዓታ ልበይ ዝሰረቐት የዋን ኣብ መወዳእታ ትንፋሰይ ክበጽሕ እየ። ካብ ኣብ ሕክምናን ገልጠምጠምን ምሳኺ ኣብ ትሕቲ ምሉእ ሓልዮትኪ ከሕልፈን ስለ ዝወሰንኩ እየ ክሕከም ዘይወጻኹ። እንታይ? ምእንታይ ክትብል ኢኻ ዘይከድካ? ቱፋሕ መጺአን ኣለዋ። ዓቐን ናይ ሚዛን ኣብዛ ሚዛን እዚኣ ክዕይረን እየ። ስለዚ ናይ ክልቴኽን ማዕረ ምዃነን ድማ በዚኣ ብዓይንኽን ባዕልኽን ክትዕዘባ ኢኽን። ሚዛን ንዕይር ኣለና። ከምዚ ንዕዘቦ ዘለና 200 ግራም ምስ ብያቲ። ሕጂ ሰምሃር ሓፍተይ ሶፍት ጌርክሞ ነዛ ቱፋሕ ሓፍ ኣብልለይ። ሚዛን ከኣ እኮ ነብስኻ እያ። እወ፣ ናይ ብሓቂ። 100 ግራም። ስለዚ 100 ግራም፣ 100 ግራም እዩ። ጽቡቕ። ክባበል ነዛ ሳንዳይ ክበሉ ሓፍተይ። ብልዒ። ብድዐ እስከ። ጽንሑ ተጸበዩኒ። 210 ኮይና ኣላ። ዋ፣ ብኸመይ ኢና ንሪኦ? 10 ኮይና ሕጂ ነዛ ቱፋሕ ሓፍ። ሕጂ ግርም ርኢኻ? ሕጂ ዕዊትኩም እምበር ኣነ ከኣ ዝተኾይኖም ደኣ ኣግዚፎምለይ ገጃፍ ኢሎም ድዮም? ብዙሕ ነገር ጸኒሑ። ወቲ ቅድም በልዋ። ሓንቲ ሕያኾ እኳ እያ። ሕጂ እሳ ትእለያ ጸወታ ምስ ወዳእና ግን ክትበልዕያ ትኽእሊ ኢኺ። እዚኣ ናትኪ። እኮ። ኣብ ዓቐን ናይቲ ሚዛን ክልቲኡ ዘይምዕሩይ ክኸውን ስለ ዝኽእል ብኡ መሰረት 100 ግራም ክመጽኣ ስለ ዘለዎን ብኸምኡ ኢና ቆሪጽና። ጽቡቅ ጌርኩም። ሄሉ ሓፍተይ ባህ ብለኪ ድዩ ቱፋሕ? ብጣዕሚ። ፍትዋት ተኸታተልቲ ተመሊስናኩም ኣለና። ቀዳማይ ውድድር ንምጅማር ተዳልየን ኣለዋ ክልቲኤን። ተዳሊኽን እንዲኽን? እዋ፣ ትኽክል። ሰሙ። ኣብዚ ዝነጥብ ገለ መለ ከይህሉ እዚ ደሓን ጆኽ የለን በሉ ዓይነይ። የብሉን እዚ። ነጸላና ነራግፈሉ ድሓር ኣሎ። ደሓር ከነውፅኦ ኢና ርዱእ እንድዩ። 20 ነጥቢ እዩ ዘለዋ እዚኣ። 20 ነጥቢ እያ። ግዜ ኣለዎ እንዲ የብለን። ምውዳእ። ቀልጢፉ ዝወደአ ቀዳማይ። በቃ ሃ ክትብል ኣለዋ ዝወደአ ተወዳዳሪት። ኣብ ኣፍና ዝኾነ ከነፅንሕ የብላን። ደያኑ ድማ ድሕሪት ኣለዎ። ከጀምረክኒ። ተዳለዋ። ጀምራ። ጀሚሩ ኣሎ ሓያል ውድድር። ሰማረ እዚ ነጢሩ መፂኡ ነቲ ትጋህፃ ጥራሕ ደስ ኢልካ። ሰማርነስ ተስተማቕር ኣይደለም። ኣዋይ። ኣጆ ሰማርና ሓፍተይ። በልየ ዓበድ ኣስናን መሊኡ። መስርዕ ናይ በሉ ሪኢኻ ኣለኻ። ሰጥ ምስ በለ ስኒ። ኔማ ስመር ዝበልካ እዩ ድመስል። ኣጆ፣ ኣጆ። ኣትዕዮ። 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 ሓደ ብሓደ። ኣጆ፣ ኣጆ። ኣጆኽን። ምልጥ የለን። ኣጆኽን፣ ኣጆኽን። ሓያል ቅልጣፈ። ምትፍናን ኢና ንዕዘብ ኣጆኽን። ዘለና። ከምዚ ትከታተልዎ ዘለኹም ዳርጋ እናተሓላለዋ እየን ዝበልዓ ዘለዋ። ኣጆኽን ኣብ መወዳእታ ማይ ክሰትያ ዝፍቀደካ። ሶፍት ኣሎ። ኣጆኽ ወላ ሓፍቲ። ኣጆኽ ወላ፣ ዋይ ወላ። በላ። በላይነሽ። ሃዩ ሃምጣ። ሰሙ። ስነይ ክውሕጦ። ስነይ ክውሕጦ። ኣብ ኣፍካ ዝተርፍ የለን እኮ ኢኹም ኢልኩም እምበር። ኣስናንካ ኣብ ኣፍካ ደሎ መልሓስካ ዋሕጦ ይበሉና መቸም ቢሆን። ይጠኸም ኣለና። የለን፣ የለን፣ የለን። ጽቡቅ ኢኹም ጸኒሕክን። እምቧ። ሓደ መዓልቲ ጥዕና ዕብና ገለ። ጥዕና ኣብኒ ኢላስ ኣስካላ ኣስካላ እንድያ ኢና ርእያ ወረታ። ሕጂ ምስ ካልኦት ብዙሕ ጥዕና ይብላኒ፣ ብዙሕ ይብላዕላኒ። ትጠቅስ ኣንቲ እያ ርግምቲ። ኣብ ቱፋሕ ግን ሪኣ ኢኺ። ኣብ መግቢ እኮ ይኾንኩን ኢለ። ጥዕና ይብለና። እወ። ኣስካላ ኣስካላ ናይ ክስታይ፣ ኣጋጣሚ ጓል ፊዮሪ ዲዘፐ ሓሚማስ ክንሪኣ ኢልና ከይድና። ሕጂ ሰምሃር ራሄል ጓል ብጫ። ጸጋ ወግሕላ ጓል ብጫ። ጓል ኣነ፣ ጓል ሪያለ ነርና። ንሰለስቲኤን ቀዲመየን እየ ደይበ ኣነ። ምኽንያቱ ርኢኹመን ኢኹም ሰለስቲኤን። ድሓር ምስ ደየብና እንታይ ኢለን? ክሳይ እንዲ ኣነ ልበይ እንድያ፣ ልበይ እኮ እያ ክሳይ ድኸውን ኢላሃኒ ራሄል። እዚኣ ኸዓ፣ ወይ ጸገም ኣለዋ እንዶ እግራ ክሳይ ደይ ትገብር ኢላሃኒ። ጓል ሪያለ ከተኾንኪ፣ ደኺመ። ናይ ጓል ሪያለ ብቕዓት ኣነ ማለት። ሲ፣ ብቕዓት ዘይኮነ ደኺመ። እዋይ። ደኺመ፣ ጥዕናስ ደሓን እየ፣ ግን ደኺመ። እሞ ኣብ ምብላዕ እኮ ኣይኮነን። ኣብቲ ምብላዕ ዋላስ ከምኡ ድኻማት ጌርኪ ገይረ ጸኒሐ። እሞ ብኻ ምን ሽሙ ኮይና ሃለይ። ካልኣይተይ። መርቲ? መርቲ? ሕጂ ክመርጽ እምበር ካልኣይቲ። ኖ፣ ኖ፣ ተወዲኣ ሕጂ። ኣብ ካልእ መዓልቲ። ሰማዕታ ግድዕና። ክንዲ ገና ዝበልዒ? ሕጂ እኮ ሓሙሽተ ውድድር ኣሎ። ክንዲ ዝበልዒ? ዋ፣ በልዕ ወተረኺበ ደኣ? ኣብ ኣፋ ከሎ ኢኻ እንታይ ትብላ ነይራ ርኢኻያ ኢኻ። ኣብ ኣለኪ፣ ኣለኪ። ትብለኒ ምዝራብ ከ ኣቲና። ስእሊ ከይበልዕ ስለኪ ኢለ ተቐቢለዮ። ሓሙሽተ ውድድር ተሪፍክን ስለ ዘሎ ኣጆኺ። ገና እዩ ዘሎ። ገና ሕጂ እዩ ዘሎ። ናብዚ ክትስእሊ? ኣነ ድየ? ብምለን ኣነ እየ ድገብር? ዋ፣ ንዕባ። ሓንሳብ ወዲእኪ ኢኺ። ሕጂ ናብ ቦልያ ሄሎ፣ ትሕዘላ እያ። እዚ ውድድር እዚ ዝኾነ ኣበርክቶ ክንገብር ንደሊ ኢና ወይ እውን ንስነ ጥበባውያን ናይ ሃገርና ክነተባብዕ ክንሽልም ንደሊ ኢና ምስ ዝበሉ ማዕጾና ርሑው እዩ። ህድሞና ነባሪት ምቁር ውድድር። ልክዕ ከምዚ ሄሉ ሓፍተይ ክትብሎ ዝጸንሐት ዝተፈላለዩ ትካላት ኣብ ውሽጢ ሃገርን ኣብ ወጻእን ትርከቡ ንስነ ጥበባውያን ኮታ ብሓፈሻ ንኹሉ ነዚ ውድድር እዚ ንምዕባይ ኣበርክቶኹም ኣይፈለየና። ንሕና ድማ ብምውዕዋዕን ብኣድቨርታይዝመንትን ኣብ ጎንኹም ኣለና። ዝኾነ ሽልማት ክትሽልሙ ምስ ትደልዩ ማዕጾና ርሑው እዩ። ተሳተፍቲ ናይዚ ውድድር እዚ ንክትኮኑ፣ ኣካል ናይዚ ውድድር ንክትኮኑን መወዓውዒ ናይዚ ውድድር እውን ንሕና እውን ክንገብር ድልዋት ከም ምዃንና መጠን፣ ስለዚ ሽልማት ክትሽልሙ ንትደልዩ ትካላት ህድሞና ነባሪት ኣድራሻ ብምውካስ ለኣኹልና። ቁፅሪ ቴሌፎን ክትድውሉልና ትኽእሉ፣ ብቐጥታ ድማ ክትረኽቡና ትኽእሉ። የቐንየልና። ዓንተወይ ባናና እንዲኺ መሪፅኪ ነርኪ፣ ገና ብምርጫ ዲኺ ዘለኺ? እወ። ዋላ ባናና እተኾነ ከማን ፅቡቅ። ዋላ ኩሉ እዚ ንውድድር ዝቐረበ እንድዩ። ዝኾነ ዋላ ሓደ ዝኾነ ዝመፀ የግድሸን። ከምዚ ትፋሕ ድገበርኩ ከዓ ገብሮ። ኖርማል። ተዳለዊ ላሃተይ። ሓዝላ ሄሉ። ተዳለዊ። ጀምሪ። ጀምሪ። እወ ዓደል። ቆሎ። እወ ዓደል። ቆሎ። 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 ዋ፣ ጻዕዳ ሽጉርቲ ኢላ። ዋይ፣ ተኻባለይ። ካብ ጻዕዳ ሽጉርቲ ወፂኽን ዕድል ጌርክን ኣለኽን። ቆሎ። ቆሎ። ዋው፣ ከለኹ ውሕጦ? ጅንካ ተረኣየኒ ኡፍ እንዳበልክን። ጽቡቕ። በቃ ጸጊበ እዋ፣ ማዕረግ። ስለዚ ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ብዕጫ መሰረት በታ ዝበጽሓታ ቆሎ በጺሓ ኣላ። ቆሎ ክንቅርብ ኢና ኣብ መድረኽ ድሕሪ እዚ ሓጻር መሰጋገሪ። ሰላም ሰላም፣ ኣብ ዝተፈላለየ ኩርናዓት ናይ ዓለም ብምዃን መደባትና ትከታተሉ ዘለኹም ፍትዋት ተኸታተልቲ ምቁር ውድድር ኣብ ህድሞና ነባሪት ከመይ ኣለኹም? ሎሚ ኸኣ ምቁር ውድድር ፍሉይ ዝኾነ መደብ ሒዙልኩም ቀሪቡ ኣሎ፣ ምስ ምቁራት ተዋሳእትና ማለት እዩ። ስለዚ ክቡራት ተኸታተልትና፣ ካልኣይቲ ውድድር ናይዚ ምቁር ውድድር ኣብ ህድሞና ነባሪት ትከታተሉ ኣለኹም። ብመሰረት በሉ ብዘዘረታ ዕጫ ቆሎ በጻሕተና ኣላ። ቆሎ ኣዝዩ መሳጢ እዩ። መሳጢ። ደሓር ክንውስኽ ኢና። እወ። ቡን ደይ ምግባርና ይቕሬታ ቁሩብ። ፍርያት ሃገርና፣ ፍርያት ዓድና፣ ገንዘብና። ባህላዊ። እወ፣ ባህላዊ። እዞም ኣብ ደገ ዘለዉ የሕዋትና ይኹኑ ኩሎም ፈተውቲ ብምሉኦም ኮታ ብሓፈሻ ኩሎም ተኸታተልትና ኣቦታት ኣያታት ብምሉኦም ናፊቖም ኣለዉ። እወ። ኣብ ህድሞ ኾንካ ኸኣ ኢኻ ትበልዖ። ክንሰደሎም ኢና። ኣብ ህድሞ ኾንካ ኸኣ ኢኻ ትበልዖ። DHL ጌርና ክንሰደሎም ኢና። ናይ ሓድሽ ዓመት ጊፍት። ናይ ሓድሽ ዓመት። እሞ ክመዝነን። እወ። ዘለዎ ትሕዝቶ መቸም ኩሉ ሰብ ከም ዝፈልጦ ኣብ ዓድና፣ ኣብ ሃገርና ማለት እዩ፣ ኤርትራ ሰለስተ ቆሎ እዩ። ከልዕለን፣ ከልዕለን እዩ። ኣብ መሬት? ኣብ ሚዛን እትዋት እዩ። ሰለስተ። ሓረ፣ ሓረ። ካበይ ንወዲቐን? ትሕዝቶ ናይ ጥዕና ንኩልና ብሩህ ኮይኑ፣ ስለዚ ቆሎ ነዘውትር። ሕራይ። 130። እዚኣ 80 እዚኣ። ሕራይ። እዚኣ ራእያ፣ ቂራ ሒዘያ። በቃ ልክዕ ሰኔን። ቆሎ ቆሎ እዩ። ቆሎ ሚዛን፣ ሚዛን ሓቂ። 30። 130። ሕጂ ኣብዚኣ ብረቲ ክንገብራ 30 ግራም እያ። እተን ቆሎ 30 ግራም እየን። እወ። እታ መትሓዚ 100 ግራም እያ። እወ፣ እወ። 130 ግራም ቆሎ ዝህለኽና ኮይኑ ከይስምዓና። እወ፣ ደሓን ዋላ ተህለኽና እውን ንጥዕና ጽቡቕ ስለ ዝኾነ፣ ንስቶማኮ ከመይ ግርም መስለካ እዛ ቆሎ? ስቶማኮ ደለዎ ሲ ብላዕዮ ደኣ። ጽቡቕ ገይራ። ኣነ ስቶማኮ የብለይ፣ ገለ የብለይ። በላ ተዳለዋ ኣባላልዓ ናይዛ ቆሎ ፍልይ ዝበለት እያ። ብኢድና ሒዝና ዘይኮና፣ መልሓስና ጌርና ኢና ክንበልዕ። በስመ ኣብ ወወልድ፣ ሕጂ እስኪ ናብ ክልቢ ጽሪኹምና ሕራይ። ሓንቲ ደቂቃ እታ ውህብ ግዜ፣ ሓንቲ ደቂቃ። ሓንቲ ደቂቃ እታ ውህብቲ ግዜ። የሕጺርናልክን ኣለና። ኩሉ ይኮንክን ገፍ ተብሎ። ከምዚኣ ጌርክን ኣቕርባ ኢልክንስ ብመልሓስክን። ከምዚ ናይ ከላኹም እያ። ኩልኹም ውድኦ ከም ጌርና። ተብሎ ሓንቲ ደቂቃ ውህብቲ ግዜ ኣይትውድኦን ኢኽን። እታ ግዜስ ሓንቲ ደቂቃ እያ። ድሕሪ ወዲእክንኦ ጽቡቕ። ተወዲና ኢኻ ትምዘን። ሓንቲ ደቂቃ። ኣይሲ፣ ብሚዛን። እዋ፣ እታ ግዜ ውህብቲ ግዜ ሓንቲ ደቂቃ። ስለዚ ከይወድቀና ንጠንቀቕ። ከምዚ ገፍ ኣይነብሎን ኢና። ብመልሓስና ኢና ነልዕሎ። እንዳጠማዕና ብመልሓስና። ተዳለዋ፣ ሄሎ ሓፍተይ እያ ክተበግሰና። ተዳልየን ኣለዋ ክልቲኤን መስለኒ ከም ዝርእየን ዘለኹ። ተዳልየን። ኣብኡ ኢና ደለና። ጀምር። ከይነጥበክን ጥራሕ ንጠንቀቕ። እዋ፣ ጽቡቕ። ከይነጥበክን። ደያኑ ግዜ ሒዞምልና ኣለዉ። እዋይ፣ እዋይ ክርምቲ። ኣቤል። እዋይ ድምፂ። ሳውንድ ትራክ። ወላ እቲ ድምፂስ ደስ ዝብለካ። ተፍስስ ኣላ። ሰሚ ኣይተውድቒ። ሓንቲ፣ ሓንቲ። ክምዘና እየ ሽዑ ተንተረ። በሉ። ግዜ ቦርሳ። ተጠቀማሉ። ግዜ እያ፣ ግዜ እያ። ዋ። ኮራርምቲ ሙሉእ ኣሎ ማለት እኮ። ደሓን ኣይትዛረባና ሕጂ ንዓና። ውይ፣ ክውሕጠት፣ ሕይኸት። ተውድቕ ኣላ። ከተልዕል እያ። ወላ ዓብቲ ቦርሳ። ቦርሳ። ኣጆኻ ግዜ። ኣይስክሬም ንኺድ፣ መስሊ ንኺድ፣ ንኺድ፣ ትሪኦ ኣለኻ? ንኺድ። ኣበላልዓ ርኢኻ ኣይስክሬማዊ ኣበላልዓ ቆሎ። ኣጆ በሉ። ኣጆኺ፣ ኣጆኺ። ሰሙ፣ ኣጆኺ። ኣጆኺ ሰማሪና ኸዓ። ንዓይ ግን ኣጆኺ ትብሉ እዮም ደለኹም፣ ተቓይመኩም ኣለኹ። ኣጆኺ ሰሙ፣ ሰሙ ዘለና። ቀሪባ ኣላ ግዜ፣ ቀሪባ ኣላ ግዜ። ኣኺላ። ግዜ ኣኺላ። ኣይ፣ በሉ፣ ይምዛም። ኣትያ ልብ ሙሉ። ወላ ናተ። ኣላ፣ ኣላ። ቁርምቲ ኣኹላ ትውሕጦ ነይራ። ዋ፣ እዚ ኩሉ በልዐ 10 ጥራሕ። ኣስማ። ከበሃል ደቀ እዚ። እስከ የላ ሓብተይ፣ ናብ ዳያኑ ክንወስዳ ኢና። ፍቱዋት ተኸታተልትና፣ ተመሊስናኩም ኣለና። እዚ ናይ ቆሎ ውድድር ከም ዝረኣኹሞ ጽቡቕ እዩ ጸኒሑ። ክልቲኤን ማዕረ እየን ክኸዳ ጸኒሐን። እንተኾነ ግን ሰሙ ኣዝያ ቅልጥፍ ቅልጥፍ እንዳበለት ሶፍት ዘይገበርኩ በዚ ከምዚ ናይ ከቢድ ብረት ክትኮስ ከሎ መከላኸሊ ዝገብሩ ሓሾኽ፣ ሓሾኽ፣ ሓሾኽ። እቶም ሰባት ትፈርሕ፣ ንነብስኻስ ትፈርሕ። ሰማር ሓፍተይ ማዕረ ከይሓየኸት እኮ ናይ ከይሓየኽካ ምውሓጥ ክእለት ኣለዋ። ከይና ብዙሕ ትወስድ ኢኺ። ከኒና ገለ መድሃኒት ትወስድ ኢኺ። ኣይምስትኒ። ከይሓየኽካ ምውሓጥ ልምዲ ኣለዋ። ጽቡቅ ክትሓይኻ ጸኒሓ እምበር በሎ ሓፍተይ። ኣኸነ ዋ መጀመርታ ትብሎ ነይራ። ይስማዓክ ዶ ነይሩ? ርእይቶ በልኳ ሰ ኣላ ታታ ከይትሓምም፣ ከይትሕነቐኒ ፈሪሐ ጸኒሐ። ወላ እንተ እንታይ ኢለ ዛረብ ዘላ ከምኡ እዩ። እንድሕር እንታይ እዩ ኢሉ፣ ሕኑቕ እንታይ ወፅእ ዓፍራ፣ ከምኡ እዩ። በሎ፣ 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 ከምዚ ዝኣክላ ተዳለዊ፣ ተማሃሪኖ ከምኣ እንዳበላ። ከይድካ መሃላ ታዲያ። ተዓወት ናይ በላይነሽ ምዃኑ ርዱእ እንድዩ፣ ግን ጸገም ደሎ ኢለኪ እኮ። ኳዕ ጸገብክለይ፣ ኳዕ በልዓኽለይ እዚኣ። ግን ሓይሊ ናይቲ ምቑርጣም ይረኣየካ እዩ። ምኽንያቱ በሉ ንባዕላ እንዳጠሓነት ከላ ከም ናይ ፈረንታያዊ ነቲ ድምፂ ክትሰምዖ ምኽኣላ ብቕዓት ናይ ድምፂ ትዕዘብ። ኣነስ ኣብ እንኮላይ ምሕያኽ ድስማዕ መሲልኒ እዩ። እንኮላይ ሓይኾት ሓሸም ሓሸም ክስማዓኩም ኢለ እምበር ሳውንድትራክ። ብውሽጠይ ቀስ ገይረ ምገበርኩ። እወ፣ ክርድኣና ኣለዎ ኢልኪ። እወ፣ እወ፣ ክፍለጠኩም ስለ። ትኽክል። የዛርበና ከማን ኣሎ። ወይ ኣነ ቦነሳታ ኣብ ዝመዓናጡ ነራጂ ተዝግበር ሕጂ። የቐንየልና። ዘይበጣሕነ ኢዶ ኣለኹ ካብዚ። ኣጆኹም። ሳልሰይቲ ውድድር ኢና። ናብ ሳልሰይቲ ክንከይድ ኢና። እታ ምርጫ ናብ ሰሙ እያ። ቅድሚኡ ግን ሰማር ሓፍተይ ናብዛ ሳልሰይቲ ቅድሚ ምእታውናሲ ብጣዕሚ እንዲ መሲጥኒ እቲ ኣስናንኪ ሙሉእ ምህላው ኣብ ምውሳእ ኣብ ፍሽኽታ እውን ብጣዕሚ እዩ ዝሕግዘኪ። ኮታ ብሓፈሻ ኣብዚ እዋን እዚ ዝተፈላለዩ ኮሜዲታት ኣብ ምስራሕ ኢኺ ትርከቢ ዘለኺ። ዝበዝሕ ፍርያትኪ እውን ኣብዚ እዋን እዚ ምስ ዳዊት እዮብ ኢኺ ኮንኪ ተፍርዮ ዘለኺ። ኣብ ባህላዊ ትጸንሒ፣ ኣብ ዘመናዊ ትመጺ። ኣብ ዋና ገዛ ትኾኒ፣ ሰይቲ ዋና ገዛ ትኾኒ። ኣብ ገሊኡ ቦቕቧቕ ትኾኒ፣ ኣብ ገሊኡ ኸዓ ኣጉሳጢት ንሰብኣይ ትኾኒ። እስከ ነዚ ኩሉ ዓይነት ገጸ ባህሪ እንዳተቀያየርኪ ኢኺ ትዋስእዮ። ብፍሉይ ድማ ኣነ ዘድንቓ ናትኪ ስራሕ ዝረኣኹ ኣብዚ ቀረባ እዋን ናይ ኮረኔል ደበበ ትብል ዝሰራሕክያ፣ እሳ መሲጣትኒ ካብቲ ኩሉ ስርሓት፣ እታ ኣብኣ ትገብርያ ኣክሽን ኮረኔል ምስ መጸ፣ ፈሪሕኪ ናብታ ሳሎን ትኣትውያ፣ እሳ እያ ካብ ልዕሊ ኩላ መሲጣትኒ። እወ። ኮታ ብሓፈሻ ኣጠቓሊልኪ እስከ ስርሓት ከመይ፣ ብፊልም ዲኺ ጀሚርኪ ናብ ኮሜዲ ኣቲኺ ወይስ ብቐጥታ ኢኺ ናብ ኮሜዲ ሰማሪ? እዋ፣ ካብ ቀደመይሲ ዝንባለ ነይርኒ፣ ይፈቱ ነይረ፣ ናይ ቤት ትምህርቲ ገለ ንሰርሕ ነይርና። እወ። ደሓር ምስ በዓል ማይናስ ምስ ማትኣ ነይረ፣ ምስ ኮሜዲ እየ ሕጂ ጀሚረዮ። እወ። ምስ ማይናስ ነይርና ገለ። ብድሕሪኡ ግን፣ ኣብ ኖርማል ፊልም ሰርሕ ነይረ፣ ብዝያዳ ኮሜዲ ግን ምስ ዳዊት እዮብ እየ። እወ። ኣብ ኮሜዲስ ምስ ዳዊት እዮብ እየ በቃ። ሕጂ ኸዓ ዝበዝሐ ስርሐይ ኣብ ኮሜዲ ምስ ዳዊት እዮብ ኣለኹ ማለት እዩ። ብዛዕባ ስርሓት ናይ ኮረኔል ደበበ ትብል እታ ትገብርያ ምንቅስቓስ ብዙሕ ሰብ እንድዩ፣ ኣነ ጥራሕ ዘይኮንኩ ብዙሕ ሰብ እዩ መሲጣቶ። እታ ናይ ብሓቂ ትፈርሕያ ምፍራሕሲ ናይ ብሓቂ ድያ ፈሪሓ ኢሉ እውን ሓተካ እዩ ሰብ። ብሓንሳብ ኣብ ንርእየላ ዝነበርና እዋናት። እወ። እስከ ነዚኣ ግለጸለይ ሰማሪ። ማለት ኣነ ሕጂ ኣምሓሩ ከምዚ ነይሮም ገለ ክብል ኣይክእልን እየ። ብዘይ ቀልዓለምሲ ብዙሕ ኣምሓራ ኣይፈልጥን እየ። እወ፣ 84 እየ ተወሊደ፣ ከባቢ ጓል 7 ዓመት ከለኹ እየ ክስታይ ኮይኑ። ግን ኣነ ኣብቲ ንእሽተይ ከለኹስ ምስ ኣዲኣ ነደይ ሰገነይቲ እየ ነይረ። ሰገነይቲ ከዓ ተጋደልቲ እዮም ነይሮም። ተጋደልቲ ትፈልጥ እየ፣ ኣምሓራ እውን ብዙሕ ኣይፈልጥን እየ። እወ። ብድሕሪኡ ግን እዚ ሕጂ ምሽ ከምዚ ኣብ ርእስኻ ትስእሎ ኣሎ፣ ኣምሓራይ ከመይ ዓይነት ከም ነበረ፣ ከመይ የባሳብሶም ከም ነበረ። የባሳብሰካ ተኾይኑ፣ ሓደ ሰብ እንድሕር ደፍርሓካ እንዶ ርኢ፣ ደፍርሓካ መምህር ኣብ ክላስ ኣትዩስ ኩላትካ ሰጥ ኢልካ ኢኻ። ስለዚ ሕጂ እቲ ናይ ምፍራሕ ኣብ ርእሰይ እትየ ግድን ከምኡ ክኸውን ኣለኒ። ጌና ከይረኣኹ እግሩ ምስ ረኣኹ እየ። እታ ሳሎን ጠቕላላ ሪት እቶን ወላ ንዓይ ምስ ገደፍኩ የስሕቐኒ። ምስ በልኮስ ከመይ ኢለ ብኡ ኣትየ ገለ፣ እወይ፣ ገለ ምስ ወለዲ ገብረ፣ ከምቲ ሸበድበድ ወላ ዳዊት ዝገብራ እያ። ሕጂ ግን ብየን ኣትየስ ኣይተረዳእትንን። ደሓር ከመይ ኢልኪ ኸንያት፣ ከመይ ኢልኪ ኸ በዛ ኣትኺ ኢላትኒ። በዛ ሳሎን። እዋ፣ ምስ ነብሰይ ርኢኻስ? ኣብዚኣ ሓንቲ ዓንተዋይ ኣጋጣሚ ኣብ ነዕልለሉ ዝነበርና እዋን ቅድሚ እቲ ስራሕ ምጅማርና፣ ኣቦይ ወላዲየይ እንዳረኣያ ከሎ ትብል ሓረግ ነይራ እሞ እስከ ሰዓልኒ ሰማይ። ተዓዘብቲ ኸኣ። እወ፣ ኣብ ናይ ኮነሬል ለበበ ተዘይተጋግየ ብዛ ካልኣይ እያ መስለኒ። ዳዊት ምስ ተኣሰረስ ክልምኖ ኢለ ንገዛ ይኸይድ እየ። ሽዑ ኮነሬል። ኮነሬል እወ። ሽዑ እወ፣ ኮነሬል ክልምኖ በቃ ምስ ከድኩስ፣ ሳንጣ ሒዘ ክልምኖ ድንን ምስ በልኩስ፣ ደፊኡ እዩ ድገርፈኒ። ጻሕ ኢለ ወዲቐ። ባባ ምሳይ ኮይኑ ሪአ ነይሩ። ዋ፣ በስመ ኣብ መንፈስ ቅዱስ ብድድ ኢሉ ኸይዱ። ዋይ ጓለይ ገለ ኢሉ። ኣቲ ሰምሃር ጓለይ፣ ዋ፣ ክንደይ ድዮም ዝኸፍሉ ዋላ ደይ ትገድፍዮ? ምሽ ከምዚ ካብ ስምዒት፣ እዋ፣ ብጣዕሚ ባባ። ባዕሉ ከፍለኪ። እዋ፣ በቃ ግደፍዮ ዋላ፣ ኣቦይና ኣደይን ደገ እዮም ደሎ። ምሽ በቃ ከምዚ ማዕረ ክንድዚ ሽዑ ስሒቐዮ። ኣይኮነ ኖርማል እኮ። ብትኽክል ግን ናይ ብሓቂ፣ ናይ ብሓቂ እየ ወዲቐ። እዚ ሰይቲ ላሕቲ ዝተገለ እዩ ሽዑ። ብስምዒት ምስ ገዛእኻ ማራ እዩ ስምዒታዊ። ብስምዒት ምስ ኣንስ ወዲቐ እየ። ሽዑ ምስ ተበልቶ ማይ ተድሕስ፣ ኪድ ባዕልኻ ትፈልጥ፣ ናይ ብሓቂ ኢኻ ወዲቕካ ንገለ ኢሉ ትኮሪ። ኣብ ከምዚ ኣጋጣሚ ማራ ብስምዒት ምስ ኣበልካ ከቢድ እዩ። ሰሙየ፣ ከምዚ ክትብልዮ ዝጸናሕኪ ስነ ጥበብ ከቢድ እዩ። እሞ ኸኣስ መስዋእቲ ዝኽፈሎ ሞያ እዩ። ኣብ ርእሲኡ ከኣ ደቂ ኣንስትዮ ኾንካ መሊሱ ዝውስኸካ፣ መሊሱ ኣብ ርእሲ ርእሲ ዝደራረበካ ነገራት ከኣ ኣሎ። ምኽንያቱ ኣብ ገዛ ዝውጥጠካ ነገራት ኣሎ፣ ቆልዑት ኣለውኽን ማለት፣ ውሉድ ስለ ዘለኹን ከኣ ምስኦም ክትዕብያ፣ ኣብቲ ናይቲ ሕብረተሰብ ትጎዮ ነገራት እውን ኣሎ፣ ማሕበራዊ ናብራ ማለት እዩ። ስለዚ ከመይ ኢኽን ግዜኽን መጀመርታ እሞ ተካውኖ? ከመይ ገይሩ እዩ ዝኣኽለልክን ግዜ? ምኽንያቱ ኩሉ ግዜ ከኣ ኣብቲ ናይ ስነ ጥበብ ከኣ ኣለኽን፣ ጎየይቲ ኢኽን፣ ኣብ ቅድሚት ኢኽን ትስርዓ። ስለዚ ከመይ እዩ ዝኣኽለልክን ግዜ? እዋ፣ ግዜ ደኣ እሞ ግድን ኢኻ፣ ፐርከ ሞያኻ ክሳብ ዝኾነ፣ ስራሕካ ስጋብ ዝኾነ፣ ግድን ኢኻ መስዋእቲ ክትከፍለሉ። ልክዕ በቃ ከምዚ ኣነ ድሕር ጽባሕ ስእለንስ ንደቀይሲ ምሸት ገለ ነገር ገይረ ክገብር ክሓድር ኣለኒ። ብዝያዳስ እንድሕር ወጺኻስ እንታይ ሒዝካ ክትመጽእ ኣለካ? ርዱእ ሕጂ ወድኻ ማት ኣለዎ፣ ግን ዓቕሚ ናይ ኣምላኽ መስገን፣ ምስቲ ድበካ ኦዲየንስካ ምትብባዕ ድበካ ብጣዕሚ በቃ ምሽ ድዒ እሱ ብጣዕሚ ዋጋ ደይክፈሎ እዩ። ምሽ ብገንዘብ ክትምኖ ደይትኽእል እዩ። ካብ ዝዓቢ ነገር የለን። ስለዚ ደሓን እዩ። ቆልዑት ኣለዉ ግን ኣምላኽ ይመስገን። ኣሜንና። እዋ፣ ሕጂ እሳይ እንዲ፣ ከምዚ ሓደ ነገር ትፈትዎ ወይ ትውህቦ እንድሕር ኣለካሲ፣ ከምዚ ዋላ ህይወት ከማን ኢኻ ትኸፍል። ከምዚ ክንብሎ ዝጸናሕናስ፣ ንናጽነት ንኽመጽእሲ ህይወት ሙሉእ ተኸፊሉ እዩ። ሕጂ ነቲ ሞያ እውን ልክዕ ከምኡ ኣነ ብመንገደይ፣ ከም ዝርድኣኒ ዋጋ እየ ዝኸፍለሉ። ምኽንያቱ ይፈትዎ እየ፣ የፍቅሮ እየ፣ ብዓይኒ ሓቂ ኸኣ የንብረኒ ኣሎ። ማለትሲ የሰጉመኒ ኣሎ። ሕጂ ዋጋ ትኸፍለሉ ኢኻ፣ ከቢድ እዩ። ማለትሲ ተሰሪሑ፣ ተቐሪቡ፣ ኩሉ ነገር ኣብ ቦስቶ ኮይኑ ክሪኦ ከሎ ሰብ ቀሊል እዩ፣ ቀሊል እዩ ዝመስሎ። እቲ ትኸፍሎ ዋጋ ንስኻ ግን እቲ ዘለዎ ሓጎጽጎጽ ናቱ ብጣዕሚ እዩ፣ ከም ዋላ ደቂ ኣንስትዮ ኮንካ ጥራሕ ዘይኮንስ ዋላ ኣብ ደቂ ተባዕትዮ። ኣብ ደቂ ተባዕትዮ። ምኽንያቱ ኣብ ሃገርናሲ ኩሉ ተዋሳኣይ ተወሳኺ ናቱ ሃገራዊ ኣገልግሎት ኣለዎ፣ ግቡኡ ዝፍጽም ኣሎ፣ ምሽ ኣሎ? ኣብ ኩሉ ዝተዋፈረ እዩ። ከምዚ ናይ ውልቁ ስራሕ ይሰርሕ እዩ ትብሎ ተዋሳኣይሲ የብልናን። ኩሉ ሰብ ተደራቢ ነዚ ፊልም ሃገርናሲ ብኸመይ ይዓቢ፣ ብኸመይ ማዕረ ከባቢና ንኸውን፣ ብኸመይ ጥሒስና በቃ ሃገርናስ ዓባይ ንገብራ እዩ እቲ መኸተ ናይ ብምሉእ ኣርቲስት ናይ ኤርትራ። ናይ ብሓቂ። ሕጂ ዋጋ ኣይኮነን፣ ገንዘብ ኣይኮነን። ንሕና ንገንዘብ ንነብር ኤርትራውያን ኣይኮንናን። ሃገርናስ ብኸመይ ማዕረ ከባቢና ትኸውን? ኩሉ ሰብሲ ነታ ዓድስ ከበልጽጋ ከጸብቓ ጥራሕ እዩ ዝጽዕር። ስለዚ እሱ ስለ ዝኾነ ሕጂ እቲ ዝኽፈል ዋጋሲ ከምዚ ቀሊል ዘየለ ኮይንካ እምበር መደብ ኢኻ ትሰርዕ። ሓደ ሰራሕተኛ ትኾንካሲ ናትካ ትሰርዖ መደብ ኣሎ። ሕጂ ሎም መዓልቲሲ ሰዓት 7 ንግሆ ተሲኤስ ኣብ ስእሊ እየ ውዒለ። እዛ መደብ እዚኣ ኣላትኩም ዝተባህለት ግን ኣብ ገዛይ ክገብሮ ዝግባኣኒ ተዳልየ እየ ክወጽእ ዘለኒ ማለት እዩ። ኩሉ ነገር ኣብ ቦሶ ትገብሮ ማለት እዩ። እንታይ እዩ? ድኻም ኣሎ፣ ሃልኪ ኣሎ፣ ግን ክኸውን ስለ ዘሎ፣ ክግበር ስለ ዘለዎ ግድን ዋ። ትገብሮ ኢኻ። ስለዚ ንኸቢድ ከም ቀሊል፣ ንዕረ ከም መዓር እንዳወሰድና ኢና ንኸይድ እምበር፣ ብጣዕሚ እዩ፣ ይኸብዶ እዩ። ኣጆና ኩላህና ኣርቲስቲ ጽባሕ ንግሆ ኣብ ዝለዓለ ደረጃ በጺሕና፣ እቲ ደሊናዮ ዘለና ዕላማ ከይወቕዓና ኣይንድቅስን ኢና፣ ኣይከውንን ከዓ። ከምዚ ትዕዘብዎ ዘለኹም ኣዝየ ወቂበ ማዕሪገ ክረአ ዘኽኣሉኒ ኣዜብ ክራይ ቬሎን ባድላን ግልባጥ ባሕቲ መስከረም ኣዚና ነመስግን ብስም ህድሞና ነባሪት። ሄሉ ሓፍተይ ዝምስገን ናይዚ ናይ ኣልባሳት መን እዩ ዝቕርቦ ዘሎ እስኪ ንገርልና እንተ ዓሰብ። ኣለዋኒ። ንዓይ እውን ከምዚ ኢለ ማዕሪገ ንኽውዕል ዝሕግዛኒ ዘለዋ ኣርያም ቡቲክ ከምኡ እውን ኤሩ ቡቲክ ንኽልቲኤን ብጣዕሚ ከመስግነን ንደሊ። የቐንየለይ እንዳበልኩ እየ። ሳልሰይቲ ውድድር ናይዚ ምቁር ውድድር ኣብ ህድሞና ነባሪት በጺሓ ኣላ። ሰምሃር ሓፍተይ፣ ናባኺ እያ ዕጫ። ከም ቱፋሕ ግበረልካ። ንዓናይ ወደይ፣ ዓንቶይ ንዓናይ የለ እንዴ፣ ናቕሊእና ናሰን ንዓናይ፣ ኣነ ኸዓ ንዓኻ። እዋይ፣ ወላ ከም ቆለው እንድሓን። እንታይ ኢኺ ትደልዪ ሕጂ? ባህግኺ ክህበኪ። ብድሌትካ ድዩ? ተመነይ ኣብ ጎና ደላ። ተመነይ በሊ። ተመነይ። ትምኒተይ? እዋይ፣ ኣታ ትምኒተይ ባናና ክበልዕ ደልየ ኣለኹ። እዋይ፣ ኣታ ማይ ደይ ትገብሩ? ክልና ዋላ ክንባ ቅድሚ ውድድር። ወሉ ሕጂ እንድሕር ዘይበፂሓ ባናና ሰባሪ። ኣይ፣ ኣነስ ድኾነ ድበፅሐ በሊዐ እንድየ ዘለኹ፣ ድኾነ ድበፅሓኒ። ንኺድ፣ ኣጆኺ። ባናና ከም ትበፅሕ ሪኣኺ? ከደ። ኣፍኪስኪያ፣ ከምዚኣ ንእሽተይ ሰው ባናና። ሓቀ። ትኸይድ ዶ ትኾን ንጸበያ ዶ ሓንሳብ ዓዲ ንሃባ? ኣነ ነጸላይ ከውፅእ እየ ብርጫ ተህፅእ። ነጸላይ ብኻብ ቀይሩ፣ በላ ሓፍተይ። ኣነ ሸያ እንዴ፣ ክስታይ፣ ሰብ ብጣዕሚ እንዲ ፈትይዎ፣ ካብ ጋሕቴላይ እንዳዓደልኩ እየ መፅየ። ዋ። ካብ ጋሕቴላይ ክሳብ ኣብዛ ቤት ገርግሽ ቆቆሪፀ እንዳዓደልኩ እየ መፅየ፣ ኣነ ይሰልክና ኣለኹ፣ ተረዲኣትኒ። ላ ሓንቲ ግና ተሪፈ ኣለኹ፣ እዚኣ ምስ ወዳእክና። እንታይ ድብለሉ? እዚኣ ክትውዳኣ እንዲኽን፣ ካልኣይቲ ኣላትና። እዚ ኸ ክንወዳደረሉ ኢኻ ኣምፂኻና? ዋ፣ ከምዚኣ ንሽሪ። ክንማቐሎ ዲና? ዋ፣ ንኸማይ ክሓስብ ፀኒሐ። እንኮለይ ንዓም ጉልበኩም ኢላ ኣነ ሓሲበ እያ። ሰማርነ ትላገጻ ኣይትብሉ። ኣነ ሰልክ እንድየ ኮይነ ዋላ ሓብያ ትክል እየ። ኖ፣ ብርጭቕ ሕጂ ከምዚ ጌርካ ክትበልዖ ስመየካ እስኪ። ኖርማል። ስፒድ ጥራሕ እዩ። ስለዚ ከምዛ ናይ እቶም ስለ ዝኾነ ማይ እዩ ዝበል ሓንቲ ሸግር የብሉን። ኢልካ ትፍንወን። ካልኣይቲ ክትህልወና እያ። ሕጂ እውን ቀሊል እዩ። ውሕድ እዩ። ሕጂ ክትመግና ዲኻ እዚኣ? ዋ፣ ኪሎን ገለን ማለት እዩ። ኣንእሽተይ ይርድኣኒ እዩ ሰምሃሪ፣ ኣንእሽተይ። ዋ፣ ብ100 ገለ ጸኒሖም ስብኡ ደይ ተጀመሩና። ኢልካ ሰብ ብርጭቕ ፈትዩ። በርዲ ዕረፍቱ ኣብ መገዲ እንደ ጠጠው እንዳበልኩ። እዋ፣ በላይነሽ ሓፍተይ። ከምዚ ኣቃውማ ክንከኣስ እንዳ ባርቤሪ ዘለኹ ኮይኑ ይስማዓኒ። ደቐምቀመ፣ ደቐምቀመ ኣለና። ወደ ሓንስ ዳ ቀምቀም እንዲና ቀሪብካና ኣለኻ፣ እንታይ ደቐምቀም? እዚ ዳ መቐምቃሚ እምበር። እንታይ ናተይ ነይራ? እሳይ ዋ በሉ። 15 ብርጭቆ ኣሎ። ሃበሉ ሓፍተይ፣ የሸግረክን ድዩ እዚ ሂማን ሄር? ንዓይ ከማ ኸየርከን። ዕርቂ እንድብል። ከምዚ ኣብ ፊርማታ እንደ ንገድፋኻ፣ ከምዚ ክተብለን ትደሊ ሞ ኣታ ካብ ክሳደይ ክወርወር ይደና ኣላ፣ ኣታ ሃንጋ ታሪ። ቤላ ኣለዋ? ኖ፣ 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 ሰው ኢለ። ምስ ናይ በሉ ኣናጻጺረ ኮይነ። በሉ፣ ሂማን ሄር ከመይ? ሂማን ሄር ጨጉርኺ። ሕጂ ከጸግመን፣ እ? ሂማን ሄር ጨጉርኺ። ደሓን፣ ደቂ ኣንስትዮ እንድየን ብዛዕባ ጨጉሪ ዝፈልጣ። እስኻ ሕጂ ነዊሕ ጥራሕ ስለ ዝረኣኻ፣ ኣብ ደቂ ኣንስትዮ ነዊሕ ዝገበረት ሂማን ሄር እዩ ዝመስሎም ኣወዳት። ናይ በሉ ግን ኣብኡ ከሎ ፍሉጥ እዩ። ናታ ጨጉራ እዩ። ቼክ ክትገብር ተደሊኻ ከዓ ናይ ሓንቲ ጓል ኣንስተይቲ ከምዚ ጌርካ ኢድካ ተእትዎ። ስሙዝ እንድሕር ደኣ ኮይኑ ናታ እዩ ማለት እዩ። ኬላ ተሒዝካ ኣብኡ ግን ሂማን ሄር እዩ እሞ ቼክ ክትገብር ትኽእል ኢኻ። ሶሪ፣ ኣብኡ ከለኻ ደሓን። ከምዚ ገይሩ ድሕዘኒ ሰብ ኣይፈቱን እየ። ኖ፣ ኖ፣ ኣይሕዝን። ኣይተሓዝን እዩ ከዓ። ግን፣ በቃ እዚ ጸጋ ኣምላኽ እዩ፣ ጸጋ ኣምላኽ እዩ በቃ። ማለት ሲ፣ ዕድለኛ እዩ ሰብኣየይ ከዓ ዋላ በዚ ኣጋጣሚ። ብጣዕሚ። ምኽንያቱስ ክንደይ ሰብኡት እዮም ሎሚ ነዊሕ ጨጉራ ክደልዩ፣ ግዜኦምን፣ ክስታይ እዮም ዝሕልፉ ዘለዉ። ሂማን ሄር ከይገዝኡላ ማለት? ንሂማን ሄር ንክገዝኡ 7000፣ 8000 ሂቦም፣ ይሽገሩ ስለ ዘለዉ ማለት እዩ። ሕጂ ዝሰማዕክዮ ተባዕታይ፣ ኣታ ሕጂ ከዓ እዛ ዝምርዓው ዘለኹ ጓልሲ ጨጉሪ ስድራ እንዲዮም ኣምፂኦማ ጨጉሪ ደይብላ በቃ ብሁማን ሄር ልብና ለብዓና ገለ ብላ። ሕጅስ፣ ኣነ ኸዓ ነዊሕ ዓመት በሉ ሓፍተይ ብጫ ስለ ዝኾነ ሕብሩ ከምዚ ሂማን ሄር ኮይኑ ይስምዓኒ ነይሩ። ኣብ ዝተፈላለየ ኣጋጣሚ ዋላ ኣብ ንራኸበሉ እዋን ሂማን ሄር እዩ ዝመስል ነይሩ። ቁመት ከዓ ስለ ዘለዎ። ቁመት ከዓ ኣለዎ። ቁመት ከዓ ስለ ዘለዎ። ዋይ፣ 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 ዋይ። ኣመስግኑለይ ምሳይ ኮንኩም። ዋ፣ ዋ፣ ኣመስጊና። ከምዚ ከማኺ ንብዙሓት ደቂ ኣንስትዮ ናይ ሃገርና ይሃበልና፣ ካብ ክሳራ ዝኸፈለ። ኣነ እውን ከምኡ እየ ደሓን ሰማሪ። ሓፂር ጸጉራ። እሞ ደሓን ሓቂ ናይ ወርቃና። እሞ ማሕበር እንድያ ምሳኽን ክትኣቱ ደልያ ዘለኹ። ግብደ ሂማን ሄር ትብል። ኖ፣ ኖ፣ ሂማን ሄር ትብል እንድያ፣ ሂማን ሄር ትጸልእ ጓል ኢልና እንድያ። ግን እዘን ናይ ሓፂር ጸጉርኽንሲ ማሕበር ክንእትወክን። ኣንቲ ሂማን ሄር፣ ሂማን ሄር ዘይምባል ኣሮን፣ ኣሮን፣ ኣጋጣሚ ሓደ ግዜ ሲ ኣብ እንዳ ህይወት እንዳ መሻጢት ሲ እዚ ስትሮ፣ ኣፍሮ ስትሮ ክገብሮስ እንዳ መሻጢት እንዳ ህይወት ከይደ። ሕጂ፣ በዓል ቤተይ ወዲኡ ክደ ኢሉ መጺኡ። ሕጂ ካብቲ እንዳ መሻጢት ምስ ወጻኹ፣ ኣጋጣሚ ሰብ ዝፈልጦ ረኺቡ፣ ካልእ ሰብ ከዓ ርኢኒ ማለት እዩ። ዋ፣ ጨጉሪ ከዓ መዓስ ኣፍሮ ጌርክዮ፣ መዓስ ቆሪፅክዮ? ጨጉሪ ክድዚ ዋላ እንታይ ኢልኒ? ሽዑ ኣይፈልጦን እየ እኮ። ዋላ ሓደ ጨጉረይ እዩ፣ ግን ሰሪሐ፣ በቃ ሰሪሐን ኣለየ እንዳ መሻጢት ገለ ብሎ ማለት እዩ። ምእማን ስኢኑ። ሽዑ እውይ ኣይተሓዝለይ፣ እቲ ፅባቐ እዩ እንድዩ ገሪምን ደሎ። እንታይ ዓይነት ሁማን ሄር ኢኺ ጌርክ ደለኺ ግን? ናይ ብሓቂ ድዩ ሓሶት ኢሉስ ጨጉረይ ከምዚ ገይሩስ ክሕዘኒ፣ ከምዚ ክገብረኒ ከሎስ በዓል ቤተይ ርእይዎ ነጢሩ መፅዩ። ስለምንታይ ጨጉራ ከም ጌርካ ትሕዛ ኢሉ? ንምንታይ ጨጉራ ትሕዛ ኢሉ? ኖ፣ ኖ፣ ኣነስ ብፅባቐ ጨጉራ ተገሪመስ ጨጉራ ድዩ ዋላ ኣይኮነን። ኣብዚኣ ተሒዘ እንተ ደኣ ፍግእ ኣቢልኒ ኢደይ ሰላሕ ኢለ ክወፅእ፣ እንተ ደኣ ጨጉራ ኮይኑ ከዓ ዕድለኛ ኢኺ ኢለ ክኸይድ ኢለ ኢልዎ። ግን ከምኡ ይግበር ኢሉ፣ ኣጋጣሚ ሰብኣየሲ ብጨጉረይ ተባኢሱ ነይሩ። ሕጂ ከምዚ ኣጋጣሚ ጨጉሪ ክዲ እንታይ ኢልካስ ሃሰስ እወ፣ ኣይበሃልን። ኣምላኽ ኣውፂካ። ኣይበሃልን። ኣነ እኮ ፈሪሐ እኮ እየ። ኣይበሃልኒ፣ ዋላ ምስ ተዘርግሐ መፂ ቀላሊዑ ምገደፈካ ነይሩ። ዋላ እኮ ይብል ኣሎ። ኣምላኽ ኣውፂካ እኮ ይብል ኣሎ። ሕጂ ፀገም ደሎ ኣብ ብርጭቕ ምብላዕ፣ ቅሩብ እዚኣ ክሕግዘኪ ዘሊ። ጨጉሪ ክቕድሞ ከዓ እንታይ ጨጉሪ ገለ ትብላ? ሕጂ ዶ ሓይሽ ሓፂር ዛ ጥቕሙ። ብዙሕ ጥቕሚ ዋይ ጥቕነና ኣሎ። ናተይ ኣይቁነናን ኣይሓስቦን ከማን። እዚ ጨጉሪ እዚ? ናተይ ትምቑናት ይሓስቦን እየ። እወ፣ ምሳይ ኢኻ። ኣይ፣ ንሓን ኣይቁነን እያ፣ ንኡ ኩሉ። ቁኖ ግን ሓቂ ሓይሽ ትድንጉያና ኢኽን ዘን ሓፀርቲ ጨጉርኽን ኣንስትና ክትቁነና ምስ ከድክን ክስሕባ መሻኪን ቆናኖ ሰንስ እንታይ ፅቡቕ ረኺበን? ያ ኩሉ ጨጉርና። ከተኣኻኽላ ከምዚ ምክንዋ እንድበሃል ምሽ ኣሎ። ወይ ድሕር ፀጋ ናብራ ካብ ናይ ሰብ ጨጉሪ ምፃ ቢደን ንገብረልና። ድሕር ናብራ ጎዲልካ ተከናውን ኣብ ጨጉሪ እውን ምክንዋን። ኣብ ናይ ባዕሉ ኣይተሸግርና፣ ዋላ ተዓሚተን ክቁንና ክእለ እየን። ዋይ፣ ከምኡ ከይመስለካ ዋይ፣ ነዊሕ ሸጋሪ። በላ ተዳለዋ። ሶፍት ቀረባ ኣሎ። ኣጆኽን 1 ደቂቕ ውሁብ ግዜ። ደሓር ሕጂ ናይ ብሓቂ ከይትመስለክን እታ ናይ ዓንተወይ ላግፂ እያ ነይራ። ላግፂ እያ ነይራ እታ ናይ ዓንተወይ። 1 ደቂቕ እያ ውህብቲ ግዜ። ኣብታ 1 ደቂቕ እታ ዘህለኽክንኣ ክትርአ እያ። ብዓይኒ ዝፍረ ተኾይኑ ፅቡቕ፣ ተደይኮነ ናብ ሚዛን ይኸይድ ማለት እዩ። ወይ፣ ብርጭቕ ላታ ክትሪእሉ እዚኣ ቆሎ፣ ኣብ ቆሎ ዶ ሓፀቶ? ንዳሎ። ተዳለዋ፣ ተዳለዋ፣ ቃጭል ክትረም እያ። ጀምራ። ተጀሚሩ ኣሎ። ዋይ፣ ዋይ፣ ክላሲካል። ዋይ፣ ዋይ፣ ሳውንድ ትራክ። ወይ፣ ናይ፣ በሉ ደኣ ኸይዳ እንድያ ገስጊሳ ኣላ። ፎርሳ በሎ። በሉ፣ ብድሕሪት ተሪር እስካቶ እያ ትሃርም ደላ። ድሮ ጋሕቴላይ በፂሓ ንባፅዕ ገፃ ተንቆልቁል ኣላ። እታ ጫፍ ልክዕ ባፅዕ። ወለይ በሉ። ሰሙጀኺ? ሰምሃር ሓፍተይ እንዳዕለ ቂራታ ኣላ። እታ ንባፅዕ ክትበፅሕ። ብቋዕ ብቋዕ ዘላ። ዋ፣ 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 ዋ። ግዜ 1 ደቂቕ ምስ ኣኸለ ጠጠው ከነብለክን እያ። ፎርሳ በሉ፣ ፎርሳ ሰምሃር። ግዜ ቀሪቡ እዩ። ደሪባ እስካቶ ቀሪባ ኣላ። 8 ሰከንድ ተሪፍዋ፣ 7 ሰከንድ፣ 6 ሰከንድ፣ ሰሙጀኺ? 5 ሰከንድ፣ 4 ሰከንድ፣ 3 ሰከንድ፣ 2 ሰከንድ፣ ኣኺላ። ኣቲ በልዐት ትብልኒ ልዕሊ ሶሪ ትገዲ። ጣቕዒት። በሉ፣ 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 በሉ። ዋ፣ ዋ፣ እዚኣ ፍልጥቲ እያ፣ ኣብኣ ከላ። ክንደይ ዲንተታት ድዩ ተሰሪሑ ዘሎ ኣብዚ? ደሓን እየ ግን፣ ደሓን እየ ግን። ናበይ ምለሳ ሽዑ? ክትቅጽል እያ። ዋ፣ ዋ፣ ኣበይከ? ናይ ገፊሕ ፍልልይ እዩ። 1.06። ፍልልይ ገፊሕ። ተወንጭፍኪ? ስኺ። ወለ ኣብዚ ፈጢርክዮ ዘለኹ ጎዳጉዲ ማይ መዕቆረ። ክዳን ሕፂቡ የለቕለቕ ኣብዚ ዝዓቆረ ማይ። ዋ። ወላ ሓፍተይ። ከመይ ጸኒሑ ውድድር? ሰሙ፣ ተዛኒኸ ኢኺ ክትበልዒ ጸኒሕኪ። Thank you፣ ኣሬ ሓወይ። ኖ፣ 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 ከመይ ክትገብሮ? ኣቢኪ? ብሓቂ ኣቢኒ። ኣነ ናይ ቁም ነገር ሰምሃር ክትስዕሪ ኢኺ ኢለ ሓሲበ እዚኣ። ምኽንያቱ ዓንተወይ ኣባላልዓ ቆልዓ ድሂልና እንዲ ንብርጭቕ እንታይ ክትርእየሉ? ኣብ ጀያ ደበር በቃ ጥዕሲ፣ ብሓፈሽኡ ኣብ ብምግብስ ቀጥራን ጠዋዕ ብሽጣር እያ ማለት ይበሉ ስቕ ኢላ። ኣነ ኣብ ተሰጊዱ። ስዕረኒ ብምግብስ ባልዓ ክስቀስ ኣብ ተሰጊዱ። እወ፣ ገሪሙኒ እንድዩ። ዋይ፣ ብርጭቕ ተሰጊድክን ሰምሃር? እወ፣ ሕጂ ማይ ክትሰትያ ትኽእላ ኢኽን። ሳልሰይቲ ውድድር ኢና በፂሕና ዘለና። ሕጂ ኣብዚኣ ሓንቲ ክነስተብህለላ፣ ካብዘን ናይ ዕጫ ኣርባዕተ ሓንቲ እያ ተሪፋትክን ደላ። ብድሕሪኡ ናብታ ስጋን ናብታ ጉዕን ኢና ክንኣቱ። ኣጆኹን። ስለዚ ግሪን ባይ ኣለና ክንወጋግን ኢና። ድሕሪ ዝሓፀረ መሰጋገሪ ድማ ንተኸታተልትና ክንምለሶም ኢና። ምቁር ውድድር ኣብ ህድሞና ነባሪት ከነመስግኖም ንደሊ ትካላት ኣለውና። ከም እትርእይዎ ዘለኹም ዝተፈላለየ ኮፍ መበሊ ወይ ከዓኒ ሳሎናት ዘቕርቡልና ዘለዉ ቢዘን ፈርኒቸር። ከምዚ ህሉ ሓፍተይ ክትብሎ ዝፀንሐት ቢዘን ፈርኒቸር ብኣዝዩ ብሉፅ ዝኾነ ስራሓት ንዓና መቺእና ነዊሕ ሰዓታት ኣብ ሴድያ ኣብ ኩርሲ ኮፍ ኢልና መደባትና ንኽነካይድ ዘኽእል ዘሎ ብስም ተኸታተልትን ብስም ህድሞና ነባሪትን ኣዚና እናመስገንና፣ ኩሉ ግዜ ቢዘን ፈርኒቸር ይኹን ምርጫኹም። ንብሉፅ ስራሓት ቢዘን ፈርኒቸር ምፁና ብፁሕና ኣብ ሾውሩም ብናትኩም ትእዛዝ ከምኡውን ውዱእ ስራሓት ተዓዘቡ። ሃየ እንግዶት ናይ ቢዘን ፈርኒቸር ከይሓልፈኩም ምክትታልኩም ኣይፈለየና። የቐንየለይ። ደጊምና ተመሊስና ኣለና። ክቡራት ተኸታተልቲ፣ ከም ትዕዘቡና ዘለኹም ምስ የሉ ሓፍተይ ነናትና ብርጭቕ ሒዝና ክንደይ ግዜ ደኣ ኣፍና ማይ ክመልኣና። ብትኽክል። ክንደይ ግዜ ኣፍና ማይ ክመልኣና። ብኡ እኮ እያ ነፀላይ ድገበርኮ ከይነጥረኒ፣ ከይባላሾ። ከይተንጥሩላ። እዋ ዓዘራ። ክትበልዓ ከለኽን ሃሂልና ኢና ክንሪአክን ፀኒሕና። ሄሎ። እንታይ ደኣ ኸባ ክሓተኩም? ኖ፣ ኖ። እንታይ ደኣ ንዓኹም ንእሽተይ ከማ ጌርኩም ዘይትሕዙ? ከምቲ ዓቢ? ንሕና ደኣ ክስታይ ንተኸታተልቲ ከይንድንጉዮም ንሱ ክሳብ ንውድኦ ኢልና ኢና። እምበር ከም ወዳእኹማ? ደሓር ኩሉ ድሕሪ ወዲና ንዕኦም ከ? ደሓር ከዓ እኮ ንዓይ እኮ እንታይ ዲኹም ዓሚፅኩምኒ? እሳ ሳበይ ነይረ፣ ከባቢ ጋሕቴላ እየ ነይረ ተጋዳሊት ከለኹ ኢላትኩም። ኣብኡ ካብ ተጋዳሊት ኣትሒዛ ድበል ስጋብ ሕጂ ግድን እያ። ኖርማል ብዘይ ገለ መለ ኣቢላ ክትስዕረኒ። ዱባ እዩ ነይሩ፣ ዱባ፣ ዱባ ኢና ንበልዕ ነርና። ኩሉ ሓደ ዱባን ብርጭቕን እንታይ ደፈለለ ያለ? ኣብሲልና ገለ ከምዚ መቲርና። ደሓን፣ ደሓን፣ ኩሉ ሓደ እዩ። ካብ ሽዑ ኣትሒዝኪ ትበልዓ እኺ ሕጂ። ብርጭቕ ቅድሚ ናጽነት ኣይበቁልን እዩ ነይሩ? ርእየ ኣይፈልጥን እየ። ማለትስ ኣብ ሜዳ ኣይረኣኽዎን። ቀደም ኣብ ሕጂ ክነግረካ እንዶ፣ ሕጂ ግን ክትገብሩ ስምዒ ከለኹም እንዶ፣ በዚ ናይ ከባቢ ናይ ሜዳ ደሎ። ቆሎ ከመይ ትፈልጢ እየ ነይርክሳ? ናይ ዓድና። ኣነ እንታይ እየ ድጥርጥር ኣብቲ እዋን በሉ፣ ምናልባሽ ከተሽክዓና ኢላ ወላ ከተፈራርሃና እንድዒ፣ ግን እንታይ ጥርጥር ብርጭቕ ክርኢ ከለኹሲ ከምዚ ንሰራዊት ደርጊ ዝፈርሕ ኮይኑ ይስምዓካ። እቲ ኣራጉጻ ናይ እግሪሲ ፈርጅዓኒ፣ ፈርጅዓኒ ዝብል ኮይኑ ይስምዓኒ እሞ፣ ድሕሪ ናጽነት ቀስ ኢለ ተበቐልኩ ዶ ይሓይሽ ኢሉ ብናጽነት ይጥርጥር። ግን ኖ፣ በላይነሽ ገለስ ኣላታ እዚኣስ ክምርመር ኣለኒ እምበር። ሰማሪ፣ ጋሕቴላይ ከ ከይትፈልጥኒ ኢኺ፣ እንታይ ደኣ ኮንኪ ደኣ ብርጭቕ ጸሊኤ ደኣ ድበልኪ ደኣ? ጸሊኤ ኣይኮንኩን ለካ፣ ብዙሕሲ ኣይኮንኩን፣ ከምዚ ህርፍ ኢለስ ኣይበልዖን። ኣነሲ ኣሞይ እንዳ ጥልያን ትሰርሕ ነይራትኒሲ፣ እዚ ቱፋሕ ሜለ ገለ ከም ብስነ ስርዓት እየ ድበልዖ ነይረ። ካብዚ ኳትሮ ቪላ ድበሃል ቲራቮሎ፣ ካብኡ እዩ ድመጸና ነይሩ ፍሩታ። ግን ንስኺ ድዓበኽሉ ኢኺ ትመስሊ ትባላልዓ። ቲራቮሎ እንድየ ዓብየ፣ ግድን ተሓሰብኪ ኢኺ፣ ቲራቮሎ እንድየ ዓብየ ኣነ። ኣይኮነን ማለት እየ። ቲራቮሎ ዓብየ ወይኒ። ሳልሰይቲ ውድድር ኢና ክነካይድ ጸኒሕና። ሕጂ ራብዐይትን ናይ መወዳእታን ናይ ዕጫ ውድድር እያ ተሪፋትና ዘላ። ስለዚ፣ እወ፣ በሉ ኢኺ ክትከዲ። ሕጂ በሉ እንድያ ዕጫ ክትገብር ነጸላኣ ምስ ኣውጸትሲ ከምዚ መኪና ክትዝውር ምጥዓም ዝኣበየካ ኮይኑ ይስምዓኒ። በሉ ሓፍተይ፣ ግን ቅርጽኺ ኣርኣይ። ሸጥ! ልክዕ። ሓታቲትካ። ረኣይ፣ ረኣይ። ሞዴል። ፋሽን ሾው ተወዳደረት። ኩላና ንወዳደር። ካብ ምንታይ ምዃኑ ደሓን ደሓር ገልጸልና። እንታይ ዝበሎ፣ እንታይ ቅርጺ ዶ ገለ እንዳበልካ ከ እንታይ ማለት እዩ? እንታይ ቅርጺ ከ እንታይ ክዓብዘል? ወልከሻ። ተጠንቀቕ። ዘክራ። ኣጆኻ ጨጉሪ። ዘክራ። እወ፣ እሳ እያ ዘክራ ካልእ። ኣነ ከይትዕንቀፊ መገዲ ክጸርገልኪ ኢለ። ንገርለይ። በዚ ኣጋጣሚ እዚ በዓል ቤታ ንበሉ፣ ኣነ ሽሙ እኳ ዘይትነግሮ። ሽሙ መን እሞ? መን እሞ? ሽሙ። ሽሙ ንገርዮ። ደሊኹሞ? ንምንታይ ደሊኻ? በዓል ቤታ ገለ ኢልካ ብዛረብሲ? ኩሎም እዮም ደፍርሑ። ድሓር ትወሓስ እንዲኻ ሰማይ። ኣይ፣ እንድዒ እዚኣስ ክንደየናይ። ዋላ ብዘሎ በዓል ቤታ ኣጆኻ ውሓሰልካ። በዓል ቤተይ ኣርቲስት ኣስመላሽ መልኣኩ ይበሃል። ስነ ጥበባዊ እዩ፣ ደራሳይ እዩ። ኣጋጣሚ እኮ ምስ በዓል ተወልደ ሓደ ግዜ ሓደ ስራሕ ክሰርሕ ምስኡ ተዘራሪብና ነይርና። ስለዚ ኣርቲስት ስለ ዝኾነስ ዘመድኩም እዩ ማለት እየ። ኣሃ፣ ጽቡቕ፣ ጽቡቕ። እዚ ይርድኦ እዩ። ስለዚ ስርድኦ እዩ፣ ኩሉ ይፈልጥ እዩ። ሕጂ እዛ፣ ሕጂ ክወሓሰካ እየ። ሕጂ ክወሓሰካ እየ። ድልየትኩም። ኣታ ሰድካ ንኮለል ዲኻ ተውዕለና፣ ዋ፣ ክወሓሰካ እየ። እንታይ ንብላዕ? ዋይ፣ ኣቲ ድበልክዮ፣ ዋይ። ሕጂ ደኣ እንዳደኸምኩ እንደ ድኸይድ ዘሎ። ኣራንሺ መን ክቐርፎ ወደይ? ንኺድ። መን ክቐርፎ? ኣራንሺ፣ እንቃቑሖ፣ ማይ፣ ጻዕዳ ሽጉርቲ፣ ጥረ ስጋ፣ ባናና። ባናና፣ ጨመተ፣ ካሮት፣ ቦርድ ተሪፈን ኣለዋ። ኣጆኻ። ወዳኢተ። እንታይ ቦርድ? ቦርድ። ወፀክ። ቦርድ ንኺድ። ቦርድ ኣይትምዘን በዚ ኣጋጣሚ እዚ፣ ስለዚ ኣብኡ ትኹን። ቦርድ ትበሃል ፀወታ ክትህልወና እያ ሕጂ፣ ከመይ ምዃና ከርእየኩም። እታ ቦርድ ትበሃል፣ ክቡራት ተኸታተልትና፣ ቅድሚ ካሜራ እንድያ ትረአ፣ እዚኣ እያ እታ ቦርድ ትበሃል። ሰምሃር ሓፍተይ፣ ኣብ ቤት ትምህርቲ ትቐድሒ ነይርኪ ዲኺ? ይቕድሕ ነይረ። እሞ ቁሊሕ ኣይትበሊ። ይቆድሑን ኣይቆድሑን ኣለዉ ክትርእዮም ኢልኪ ግን ቁሊሕ ትብሊ ነይርኪ ማለት እዩ። ሕማቓት ቀዳሕ፣ ንፉዓት ቀዳሕ። ስለዚ ክቡራት ተኸታተልቲ ከም ዝትዕዘብዋ ዘለኹም ኣብዚኣ ተዘርዚረን ዘለዋ 12 ዝተፈላለየ ዓድታትን ከተማታትን ኣለዋ ኣብዚ ንዕዘበን ዘለና። ስለዚ ነፍሲ ወከፍክን ሓሓንቲ ቦርድ ክትወሃበክን እያ። 1 ደቂቕን ፈረቓን ድማ ግዜ ክወሃበክን እዩ። ኣብዚ 1 ደቂቕን ፈረቓን ዝወሃበክን ግዜ ካብዘን ንሕና ዘርዚርናየን ዘለና ዓድታት ክትጽሕፋ ኢኽን። እንታየን ኣይንነግርን ኢና። ከተማ፣ ዓዲ ኣብ ኤርትራ ዝርከባ ክትጽሕፋ ኢኽን ዝመሰለክን። እታ ዝበዝሐት ምምስሳል ምስዘን ኣብዚ ንሕና ጽሒፍናየን ዘለና ዓድታት ዝጸሓፈት ስነ ጥበባዊት ድማ ዕውትቲ ናይዚ ውድድር ትኸውን። ንኣብነት 12 ዓድታት ኣብዚ ምስ ከተማታት ዝተፈላለየ ጽሒፍና ኣለና። ከተማታትን ዓድታትን ሓውሲ ከተማታትን ካብ ኩሉ። ስለዚ ካብዚአን ዝርዝር እዚአን ስቕ ኢልክን ኢኽን ክትጽሕፋ ንስኽን። 12 ጽሒፍና ኣለና ንሕና፣ ንስኽን ዋላ 15 ክትጽሕፋ ከም ግዜ ዝተዋህበክን፣ 1 ደቂቕን ፈረቓን እዩ ትውህብ ግዜ። ስለዚ ድሓር ኣብ መወዳእታ ክረኣያ በሉ ዝጸሓፍክየንን ሰምሃሪኖ ዝጸሓፍክየንን ይረኣያ። ዝበዝሓ ሸውዓተ ካብዚአን እንድሕር ረኺብኪ ተዓዊትኪ ኣለኺ። ሰምሃሪኖ ኸኣ እታ ነጥቢ ትሕዝኒ ኣለኺ ምሽ? ዝበዝሓ እንድሕር ረኺብኪ ተዓዊትኪ ኣለኺ። ስለዚ እዛ ውድድር እዚኣ ውድድር ናይ ቦርድ እያ። ካብ ከተማታት፣ ሓውሲ ከተማታት፣ ከምኡ ድማ ዓድታት ናይ ሃገርና 12 ጽሒፍና ኣለና ንሕና። ይነግር ኣለኹ። ከተማታት፣ ሓውሲ ከተማታት፣ ከምኡ ድማ ዓድታት 12 ጽሒፍና ኣለና። ኣብ ውሽጢ እዚ 1 ደቂቕን ፈረቓን እታ ዝበዝሐት ካብዚ ንሕና ጽሒፍናያ ዘለና ዝረኸበት ተወዳዳሪት እያ። ንሕና ብ12 ማእከላይ ኣቨሬጅ ፎንት ሳይዝ ተጠቂምና ኣለና። እቲ ዝደቐቐ ዓቐን ናይ ጽሑፍ፣ ናይ ፎንት፣ ናይ ጽሕፈት ተጠቂምና ኣለና። ዋላ ብደቂቕ ጌርኪ ዋላ 30 ክትጽሕፊ ትኽእሊ፣ ከም ቅልጣፌኺ። ሽዑ ካብአን ይበዝሓልኪ ማለት እዩ። ግድን ኣይኮነን 12። ንሕና 12፣ ካብዘን 12 ክንደይ ረኺብክን? በሉ ንኣብነት ካብዚአን እንድሕር ሸውዓተ ረኺብኪ፣ ሰምሃረይ ድማ እንድሕር ካብዚአን ሓሙሽተ ረኺብኪ፣ በላይነሽ ስዒራትኪ ኣላ። ተረዳዲእና ዶ? ከተማታት፣ ሓውሲ ከተማታት፣ ዓድታት ኢለ እየ። እሞ እንታይ ንገረና? ኣይነግርን። ኣብ መወዳእታ ክነግር እየ ሰምሃር። ተዳለዋ፣ 1 ደቂቕን ፈረቓን እዩ ውሁብ ግዜ። ተዳለዋ። ተዳሊኻ? ተዳለዋ። ጀምራ። ጀምራ። ኣጆኽን፣ ግዜ ተታሒዝልክን ኣሎ። ኣዋይ ዝዓርከይ፣ ይዝርዘር ኣሎ። ጽባቐ ጽሕፈትካ ርኢኻ ኢኻ። ይዝርዘር ኣሎ። ኣቤት ጽባቐ ጽሕፈት። ኣዋይ፣ በሉ ሓፍተይሲ ከምዚ ናይ ፕሬዚደንትታት ድፈራረሙ ልክዕ ከምኡ እያ ትመስል። ከይድምሰሰክን ተጠንቀቓ። ደሓን ሎክ ገይረናኣ ስለ ዘለዋ ጸገም የብሉን። ዋው። ትነግርዋ ዲኹም ዘለኹም? ኖ፣ ኖ፣ ኣይነግርን ኢና። ዋ፣ ፍጹም። ኣጆኹም ወላ ሓንቲ። ጠፊእኒ፣ ትኾን ጠፊእኒ። ኣጆኺ። 30 ሰከንድ ተሪፍክን ኣሎ። ኣራይ፣ 25 ሰከንድ ተሪፍክን ኣሎ። ኣጆኽን። ክቡራት ተኸታተልቲ፣ እዚ ስለዚ እንታይ ጽሒፈን ይኾና ኢልኩም ትጥርጥሩ ኣለኹም? ኣራይ፣ 07፣ 5 ካልኢት፣ 4፣ 3፣ 2፣ 1 ሰዓት ኣኺላ። ሰምሃር 16 ክትጽሕፍ ከላ፣ በላይነሽ ከ ክንደይ ጽሒፋ? 13። 13። ክቡራት ተኸታተልትና፣ ህድሞና ነባሪት ምቁር ውድድር ከም ዝትዕዘብዎ ዘለኹም፣ እዚ ውድድር ናይ ቦርድ ውድድር፣ ኣብዚኣ ከምቲ ኣብ ስእሊ ዝተዓዘብኩሞ 12 ዝተፈላለያ ከተማታት፣ ሓውሲ ከተማታት፣ ከምኡ ድማ ዓድታት ጽሒፍና ኢና። በሉ ሓፍተይ ክረአ ይከኣል እዩ ሕጂ። ከህርፈክን ጥራሕ ኣብኡ ከለኹ፣ ከህርፈክን ጥራሕ፣ መህረፊ ሳጓይ። ጽቡቕ። ብዝርዝር ክዛረብ እየ ኣነ፣ ብድሕሪኡ ንስኽን ራይት እንዳገበርክን ኢኽን ትኸዳ። ንስኺ እንዳቃባጠርኪ ጸውዕየን ነተን ከተማታት። ጠቕላላ ሰምሃር 16 ዓድታት ጽሒፋ ኣላ። በላይነሸይ ድማ 13። ናይ ቁጽሪ ዘይኮነ ግን እተን ደሊናየን ዘለና እንድሕር ረኺባተን ኣላ በሉ ተዓዊታ ኣላ። ሕራይ። ከይረኸበኒ እያ። እንታይ ከመይ ደወሎም መዳለውቲ እዮም ኮይኖም ደሎ ተተበተ። ኣስማት ክጽውዓልክኒ ኣነ? ኣስማት ክትጽውዕ። ኣነ ኣስማት ክጽውዓልክኒ፣ እታ እንድሕር ደኣ ኣብኣ ኣላ ኮይና ቲክ እንዳገበርክን ትኸዳ ማለት እዩ። ቀዳመይቲ ሽዕብ። ተውሳኻ። ሕራይ፣ ሽዕብ ሓሊፋ ኣላ። ካልኣይቲ ነፋሲት። ነፋሲት ሰምሃር ረኺባታ ኣላ ነፋሲት። ሳልሰይቲ ጀነራል ሳት ዓዲ ዃላ። ዓዲ ዃላ ጽሒፈያ፣ እንታይ ግድኺ ዓዲ ዃላ ኢለ። ዓዲ ዃላ፣ ዓዲ ዃላ። ኣቲ ደነቢት ሕራይ፣ ደነቢት። ግበሩ። ራብዐይቲ ዓሰብ። ዓሰብ ረኺበያ። ሰምሃር ድሮ ሰለስተ ረኺባ ኣላ። መን ፈልጥ ግን ኣቦላታ በሉ ትስዕር ትኸውን። ዒላ በርዒድ። ኣላ ጽሒፈያ ኣላ። ዒላ በርዒድ በሉ ሓንቲ ረኺባ ኣላ። ሰምሃር 3-1 ይመርሕ ኣሎ። ሻድሸይቲ ጸወታ። ሓጋዝ። ሓጋዝ። እዚ ኩሉ ክትብሉ ጸኒሕኩም ሲ? ሻብዐይቲ ዓዲ ሓወሻ። ዋይ። የለን ኣብ ክልቴኽን? ሕራይ። የለን ኣብ ክልቴን። ሻምነይቲ ዓዲ ኣኮሎም። የላን። ታሽዐይቲ ድባርዋ። እዎ! ክልተ። 3-2 ኮይና። ዓስረይቲ ሰንዓፈ። ሰንዓፈላ። ጽሒፈ። ሰንዓፈ። ኣርባዕተ። 11 ግርማይካ። የላን። 12 ናይ መወዳእታን ተሰነይ። ኣላ። ጽሒፈያ። ተሰነይ። ሰምሃር፣ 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 ሰምሃር። ረኺባ ሰሙ? ሓሙሽተ። ሓሙሽተ። በሉ የራይ። ከመይ? ናይ ዓደይ። ዋ፣ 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 ዋ። ስለዚ ከምዚ ንዕዘቦ ዘለና፣ ደሓን ሓዚ እያ ሰምሃሪ ክሳብ ዝገልጽ ጸገም የለን። ስለዚ ክቡራት ተኸታተልቲ፣ ከምዚ ንዕዘቦ ዘለና፣ እዛ ብኢደይ ትዕዘብዋ ዘለኹም ሒዘያ ዘለኹ ቦርድ ናይ ስነ ጥበባዊት ሰምሃር እያ። ካብ ጠቕላላ 12 ንሕና ዝጸሓፍናየን ዓድታት ሓሙሽተ ረኺባ ኣላ። ካብቲ ዝርዝር ከተማታት፣ ሓውሲ ከተማታት፣ ከምኡ ድማ ዓድታት እዚኣ? ሓሙሽተ ረኺባ ኣላ። ከምዚኣ እዩ ገይርዋ። ኣይተረኣየት፣ ተዓጽያ፣ ኣባ ኮይና ኣቲና ጸኒሕና። ኖ፣ ኖ፣ እዚኣ ጥራሕ መጽያ። ዓይነት። እዚኣ ጥራሕ እያ ትመጽእ። እዚኣ። እዚኣ ኣሪ ሒዝዋ ዝነበረ። እዋ። ኣይትረኣን እያ። ሕጊ ናይቲ ውድድር ዝኾነ ተወዳዳራይ ክሪኦ ፍቑድ ኣይኮነን። ኣይቀንሐትን። ንምንታይ ሓቢእናያ ጸኒሕና? ረኺባታ፣ ረኺባታ፣ ሪኣታ ኣላ። ሕራይ እንቋዕ ፈጠረለይ እሞ፣ እዋ፣ ምቕዳሕካ እኮ ሓደ መንፈዓት። ስለዚ በሉ ድማ ከምዚ ንዕዘቦ ዘለና ኣብዚ ዝርዝር እስከ፣ እተን ዝርዝር እስከ ኣንብብልና። ኣስመራ፣ ከረን፣ ዛግር፣ ደቀምሓረ፣ ሽማንጉስ፣ ዓዜን፣ ድባርዋ፣ ባረንቱ፣ ኣቑርደት፣ ሰገነይቲ፣ ኣፍዓበት፣ ዒላ በርዕድ፣ ጊንዳዕ። እስከ ሰምሃረይ በላይነሽ። ኣስመራ፣ መንደፈራ፣ ነፋሲት፣ ጊንዳዕ፣ ባጽዕ፣ ፎሮ፣ ዓሰብ፣ ከረን፣ ተሰነይ፣ ደቀምሓረ፣ ዓዲ ዃላ፣ ሰንዓፈ፣ ጾሮና፣ ሰገነይቲ፣ ኣተከሌዛን ኣቑርደት። ንእግረ መንገድና ድማ ምስ ኩሉ እቲ ጂኦግራፊያዊ ኣቀማምጣን ዝተፈላለየ ርሕቀት ቦታታት ናይ ሃገርናን ክንገልጽ ስለ እንደሊ፣ እዛ ውድድር እዚኣ ኣብ ኩሉ ውድድርና ቀጻሊት ክትከውን እያ። ምክትታልኩም ኣይፈለየና። ድሕሪ ዝሓጸረ መሰጋገሪ ክንምለስ ኢና። የቐንየልና። ፍቱዋት ተኸታተልቲ ምቁር ውድድር ተመሊስናኩም ኣለና። ከመይ ጸኒሑ ውድድር? ጽቡቕ፣ ብጣዕሚ ጽቡቕ። ከምዚ ዝበልዎ እኳ የለን። ከምዚ ናብቲ ዓድታት ድኸድኩ ኮይኑ ተሰሚዕኒ። ድኽም ኢለ። እተን ዓድታት ሓሙሽተ ኢኺ ረኺብኪ ሰሙ። እንታይ እንዳዘከርኪ ኢኺ እተን ዓድታት ክትጽሕፍየን ጸኒሕኪ? ኣስመራ ኢለ ጀሚረ፣ ሽዑ ካብ ኣስመራ ሕጂ ካብ ክስታይ ድኸይድ ኢለስ ንባጽዕ። ባጽዕ ሕጂ ነፋሲት፣ ባጽዕ ኢለስ ጋሕቴላይ ሕጂ ርኣየ። ፎሮ ኣብ መንጎ ኢለ ዓሰብ። ሽዑ ተመሊሰ፣ ተመሊሰ። በዚ ሰገነይቲ፣ ጾሮና፣ ዓዲ ዃላ፣ መንደፈራ ገለ ብኡታት ደሎ። ናብ ኩሉ መኣዝን ክትከዲ ፈቲንኪ። እወ፣ ኣቑርደት ንባዕሉ። ሕጂ ናብ ኩሉ ከይድ ኢለ እንዴ። ምስታ ምሕጻር ግዜ ሓጺራትኪ ዶ ሃዊኽናኪ ዶ ንሕና ኣውቲስታታት? እወ፣ ሃዊኽኩምኒ። ኣውቶቡስ ተሃዊኽና ዶ? ተሃዊኸ እምበር በዓል ሳዋ ገለስ ምበጻሕኩ እንታይ ኣለዎ? ግርማይካ ሽዑ ምረኸብኳ። ምረኸብኳ ነይረ ብታ መንገዲ። ኣነሲ ከምዚ ምሻሎ፣ እተን ዓድታት ዝጸዋዕኽወንሲ፣ እቲኣ ዓዝየን ዓቂ ዘረባ ዓደያ፣ ዛግር ከኣ ቀይሕ ዕምባባ ኮይነ ዝዝምረላ ዝነበርኩ እያ፣ ምስ ተጋደልቲ ዝዓበኹላ እያ። ምስ ማለትሲ፣ ክሳይ ዝኾነላ ዝነበርኩ እያ። ድባርዋ ከኣ 10 ዓመት ተቐሚጠላ እየ። ወዳኢተ። ካልእ በቃ፣ ኣፍዓበት ከኣ ዝተጋደልኩሉ ቦታ እዩ። ዒላ በርዕድ ብዙሕ ክስታይ ኣይኮንኩን፣ ከረን ስለ ዝበልኩ ግን ዒላ በርዕድ ክብል ኣለኒ። ጊንዳዕ ከዓ እቲ መሪር ኲናት ዝተኻፈለሉ ኣሃዱ እዩ። ደቀ ምሓረ ከዓ እቲ መዛዘሚ ኲናት ናይ ደቀ ምሓረ ታንኪ ብታንኪ ሰብ ዝተረግፀሉ ቦታ ስለ ዝኾነ ፅቡቅ ገይረ እየ ዝዝክራ። ሽማ ንጉስ ዝፈትዋ እሞ እዩ ዝነበረቶ ዓዲ፣ ዓዲ ወዳይተ ከምኡ ዳሞ። ባሮንቱ ወዲ ኣለና፣ ሓደ ኣለና ሃገራዊ ኣገልግሎት ኣብ ቤት ፅሕፈቶም ናይ ክፍለ ሰራዊት ምስ ባሮንቱ እዩ። ባሮንቱ መዓስ እየ ድኸይድ እየ ድብል ክልተ ሻዕ ባሮንቱ ፈትዋ መዓት እየ ወዲ ስለ ዘለዋ። ካልእ ሰገነይቲ ምቁር በለስ ኣለዋ። ብኡ ሕልፍ ክንብል ከለና ካብ ሰንዓፈ መፂና በለስ ሒዝናላ መፂና። በቃ እዚአን። ሰንዓፈ ግን ኣይፀሓፍክያን? ኣይፀሓፍኳን። ካብቲ ዝገርመክ እዚ ኣነ ፅሒፈ እየ። 5 ዓመት ከዓ ተቐሚጠ ኣላ። እሞ ሰሪሐላ እየ። ዝተቐመጥኩሉ ብኡ ክመፅእ ስለ ዝበልኩ እንተኾነ ይፅዋዕ። ሓኪም ኮይነሲ 5 ዓመት ይሰሪሐላ ሰንዓፈ። ሶሪ ደቂ ሰንዓፈ፣ በዚ ኣጋጣሚ ስለ ዝረስዖ ኣይኮንኩን፣ ውድድር ስለ ዝኾነ ሲ ህልም ምብለካ ደብተር እንዲ እንዳበልካ ስለ ዝኾንካ፣ እወ። ግዜ ሓፂርኒ እምበር ሰንዓፈ ከዓ ካብተን ኣዝየ ዘፍቅሮ ህዝባን እቲ ዓድን ማራ ፅቡቅ ገይረ ዝፈትዎ ህዝቢ፣ ተቐባሊ ጋሻ ምዃኑ ከዓ ብጣዕሚ እየ ዝፈትዎ። ሰንዓፈ ከዓ ብጣዕሚ እየ ዝፈትወኩም። ረሲዐኩም ከይመስለኩም ኣብ ልበይ እንዲኹም ዘለኹም ግን ውድድር ኮይኑኒ። ግዜ ሓፂርኒ። ስለዚ ኣብ ኩሉ ኩርናዓት ናይ ሃገርና ኤርትራ እዛ ጥምርቲ ከም ሓንቲ ሰንደቕ ኣብ ሓንቲ መኣዲ ነብር ሓየት ዝኾነ ህዝቢ ዘለዋ። በዚ ኣጋጣሚ እዚ ንመላእ ህዝቢ ኤርትራ ውሽጢ ሃገርና ወፃን ኣብ ዘለዎ ሰላምን ጥዕናን እናተመነና ራብዐይቲ ውድድር ቅድሚ ምኻድና በዚ ኣጋጣሚ እዚ ኣብዚ እዋን እዚ ሓድሽ ዓመት እንዳቐረበ እዩ ዝኸይድ ዘሎ። ስለዚ ንኩሉ ህዝቢ ኤርትራ ኣብ ውሽጢ ሃገርና ወፃን ዝርከብ ርሑስ ሓድሽ ዓመት፣ ዓመት ሰላምን ዓመት ራህዋን ዓመተ ብልፅግናን ክኾነልና ንምነ። በዚ ኣጋጣሚ እዚ ህላ ሃፍተይ መንገዲ ክትብል እንተለኹ። ከምዚ ክትብሎ ፀናሕካ እቲ ቅንያት ናብ ሓድሽ ዓመት ዘሰጋግር ናብ ሓዳሽ ዓመት ንሰጋገረሉ ዘለና ግዜ እዩ። ንኩሉ ህዝቢ ኤርትራ ኣብ ውሽጥና ወፃእን ብፍላይ ከዓ እዛ ሃገር እዚኣ ከም ሃገር ንክትቀውም ኩሉ ግዜ ኣብ ምክልኻል ሃገር ኮይኖም ዘለዉ ኣሕዋትና፣ ኣቦታትና፣ ኣያታትና ርሑስ ሓድሽ ዓመት ንብለኩም። ፅቡቅ ምንዮትና ካብ ህድሞና ነባሪት ንህበኩም ኣለና። ይቐኒልና። ይቐኒልና። እዚ ሓፃር መሰጋገሪ ናብተን ተሪፈን ዘለዋ ናይ ስጋን ናይ ጉዕን ውድድር ክንምለስ ኢና። ፍትዋት ተኸታተልትና ናብ ሓምሻይ ውድድር ኢና በፂሕና ዘለና። ናይ ደርሆ ተጠብሰ ስጋ እዩ። እዚ ውድድር እዚ ኣዝዩ ወሳኒ እዩ ክኸውን ሰሙ ኣይንበሉ። ምክንያቱ 40 ነጥቢ እዩ ሒዙ ዘሎ። ወላ እዚ ክትከድኦ ዝፀናሕክን ነጥቢ ሒዝክንኦ ዝፀናሕክን ኣነ ዝያዳ ሒዘ ዘለኹ ገለ ኢልክን ንኸይትዛነያ እየ እቲ ነጥቢ ዝነግረክን ዘለኹ። 40 ነጥቢ ስለ ዝኾነ ወሳኒ ውድድር እዩ። ስለዚ ተዳሊኽን ዲኽን መጀመርታ? እዋ እንታይ ደኣ ከምኡታት እዩ። ደሓን ደሓን ኣብኡ ከሎ ሕሸና ክርዳኣና። በላይነሽ ጣይታ ዶ ክነምፅእ? ምስ ተጠብሰ ስጋ ጣይታ ፅቡቅ ኣይኮነን። እዋ ተጠብሰሲ ከምዚ ምርር ድበል እንዳበልካ። ሰሙ ተዳልያ ዘላ። ተራ ክገብር ኣበይ ከኣቱ፣ ኣበይ ከኣቱ እስከ ወላ ከይተዳለኹ። ቆልጥፉኒ እዩ ከማን ዘምስል እቲ ሬክላም ሲ እንታይ ይኹን? ማይ መሊእና እኮ፣ ማይ መሊእኩም ንኣኹም ክንበልዕ ደሊና። በቃ። ሪፍሌክሽን። ንስኹም ተዳለኹም ጥራሕ። ከመይ ክንገብሮ ኣብታ ናይ ዋዘ ንገረን? ከምዚ ጥልቕ ዲና ክነብሎ? ጥልቕ ዘይኮነሲ ዙረት። ኣዝር። ዑደተ ኣዋዘ ባህሊ እዚ ዓይነት እዚ። እዚ እትው ኣቢልካ ሸረር ኣቢልካ ዓፅሚ ጥራሕ እዩ። እንታይ ድየ ዝሕዝ ዘለኹ? ሕዝ ኣቢልካ ሸረር ኣቢልካ እዩ ዝብላዕ እዚ። ሰመር ሓፍተይ ደሓን እዚ እቲ ዘይብላዕ ክፋል። ከም ካችኣፕ ማለት እዩ። ወይ። ምክንያቱ ኣነ ንፁር ሓበሬታ እየ ዝፈቱ። ፈሪሕኪ ፀኒሕኪ ምሽ ምስ ሓዝኳ ዝበልዓ መሲልኪ። ኣይ፣ እወ ከይትበልዓለይ ኢለ፣ ከይተጉድለለይ። በሉ ጥነ ጀመረ። ኣፈይ ማይ መሊኡ። በሉ፣ በቃ፣ ድሕሪት ካብ ዘላ በሉ። ንጀምር ኢና። ተዳለዋ? ተዳለዋ። ጀምራ። ኣጆኽን። ከሶፍትን፣ ከሶፍትን። በሉ። ዋይ፣ ምስ ቢያ ተኣልዒላ ታሪኺ። ጥንቅቕ በሊ ናብ ዓይኒ ክፀግ ከይብል። ኣጆኺ። ኣጆኺ ወለ። ኣጆኺ። ኣጆኺ ሰማሪ። ኣዋሕ፣ ምሳኺ እየ ድውሕጥ ዘለኹ። ምሳኺ እየ ድውሕጥ ዘለኹ። በሉ እሲ። ዋይ። ኣጆኽን ብድላይ ከም ትጅምራ። ደሓር ምፅራይ ከዓ ተራ ኣለዎ። ሰማሪ ሓፍተይ። በሉ፣ ኣጆኺ። ኣጆኺ በላይነሽ። በሉ፣ በሉ። ግበርሉ፣ ግበርሉ። ንርእየኪ ኣለና። ኣጥልቕ እያ። ኣራይ። ቅልጣፈ። ዋ፣ ኣጆኹም። መሊሳ ማለት እዩ። ጽፈት? ጽፈት ተራ ኣለዎ። ጽፈት። ክትውሕጥ እያ፣ ክትውሕጥ እያ። ዋይ ሰናፍጭ፣ ዋይ ሰናፍጭ፣ ዓይና እንዲዕዋ። ኣጆኺ በሎ ሓፍተይ። ኣጆኺ በሎ። ንኺድ በሎ ሓፍተይ፣ ኣጆኺ። ኣጆኺ፣ ተርክብያ ኢኺ። ተርክብያ ኢኺ፣ ፍርቂ እታ ደርሆ ደገ እያ ደላ፣ ኣጆኺ። ኣጆኺ በሎ። መጻኪ እንዳ ሰማር ሓፍተይ፣ ጥንቅቕ በሊ ጥራሕ። ዋይ። ሰማር ኣይከኣለትን ከምዚ ትሪኣ ዘለኻ። ዋይ፣ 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 ዋይ። ሰሙ። ማይ ስተይ፣ እዛ ልብጥ ዝበለት ማይ ስተይ። ማይ ውዒትላ ትክብኣ። ኣብ ምዕው ኣብል እያ ሓንሳብ። ክቕጽል እየ ትብል ኣላ በል። በሉ እየ። ክንቅጽል ዶ? ጣይታ ዶ ክንቅጽል? እዋይ፣ እዚኣ ዶ ሓሰባስ ክንደይ ክኸፍእ ግብሪ እዩ። ሰናፍጭ መሪሩ። እዚኣ ደኣ ንብዓት እኮ እያ። ይብረ በሉኒ እንተ ክብል ንእሽተይ ተሪፈኒ። ከምዚኣ ዶ በሉ? ማለትሲ ኣብ ሓንቲ ድስቲ እንድያን ተኸሽነን ንኽልቴኽን ማዕረ ክትከውን ስለ ዘለዋ፣ እወ፣ እቲ ናይ ስኒ ሓይሊ። ስነይ ከ ኣድልየኒ እዩ። ስነይ የድልየኒ እዩ። ሓንሱሲ ምርካብ ምስ ኣኑ ተስታይ ኢላ መፂት ዳ ኢላ። በል ዶ ክትብለይ ጥራሕ ክውዳእ ቅድም ደይበል። ቀፃሊ የድልየኒ እዩ። ሰሙ። ኣለኹ፣ ኣዕልሉ እስከ። ናትክ ዕላል እንዲና ደሊና። መሪር ነገር ኣይትኽእልን ኢኺ ሰማሪና። ኣይክእልን። መሪር ደኣ መን ክኽእሎ? እንታይ ክጥዕም ኮይኑ? ዋ፣ ተኾይነ ኣይትኽእሎ ኣይትኽእሎን። ኣይብልኒ። ተኾይነ። ኣብ ሜልሜላ ታዲያ ክትኣልኮ ጽንሓ ኣብ ሰናፍጭ እኮ ምርዳእ ኣብዩ ንጸንሕ። ከመይ ኣመረረክን? ቁሩብ? ራእና ሲስ ከማን ይብል። ኣይመረክን። መሪር ኣይትኽእልን እያ ማለት እዩ ሰሙ። ምን ሰማሪና መሪር ኣይትኽእልን። ደሓን፣ እታ ናይ መወዳእታ ውድድር እንድያ ተሪፋትና ዘላ። ገዲፋትና ክትከይድ እያ። ብልዓዮ ሓደ ኣፊቱ። እንታይ ብልዕዮ? በቃ ስዒረ እንድየ። ጽቡቕ ስዒርኪ ኢኺ። ጓዕ ይበልዕኒ ሕጂ ኣነ፣ ከምዚ ኢለ በልዕ ተሳዒረ። በቃ የብልዕኒ ኣነ ኸዓ። ትበልዕዮ? ፈቲኺ ዶ? የብልዕን። ውድድር እንድዩ። ትጉዕ። የተርፈና እዩ። ዛባ ጉዕ ዝካትዓ ዘለዋ። ውድድር እንድዩ። ሞስኻ ትበልዒ? ኣነ ደኣ እንታይ ተሳዒረ እንድየ፣ ከምዚ ኢለ በልዕ። በቃ ኣነ ኸዓ ተሳዒረ፣ ትረለ ነጥቢ ኣኽለኒ። ትረለ ነጥቢ ኣኽለኒ። ብልክሻይ። ያው ንምንታይ ደኣ ንበይነይ በይንኺ ብልዕያ ትብላ ኣላ። እዛ ተሳዒረ ስለ ዝኾንኩስ፣ እሳ ግን ክትስዕር ተኾይናስ በርበረ ክትበልዕ ኣለዋ፣ ጉዕ። መሊሳ መርመር ትብላ። ኣይኣዘዝናን እንዲና። ውድድር እንድሕር ኮይና ክልቴኽን ኢኽን ብሓንሳእ ክትበልዓ ዘለክን። ስለዚ ክቡራት ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም እዚ ሓያል ውድድር ናይ መወዳእታ ውድድር ጉዕ ምብላዕ ተሪፋ ኣላ። ገና ሰምሃር ሓፍተይ ሲስ እያ ትብል ዘላ። እንድዒ ኣብ ጉዕ እንታይ እያ ክትብል፣ እሱ እዩ ዘሕርብተኒ ዘሎ። እወ ሰምሃረይ፣ ሕራይ ኣለኹ። ኣሻቒለኒ እዚ ኩነታት። መመሪር ከገድፈኪ ምእንቲ ስጋ። እወ። ስለዚ ድሕሪ እዚ ሓጻር መሰጋገሪ ክንምለሶም ኢና፣ ምስ ደያኑ ተመያይጥና። ከምዚ ትዕዘብዎ ዘለኹም ኣዝየ ወቂበ ማዕሪገ ክረአ ዘኽኣሉኒ ኣዜብ ክራይ ቬሎን ባድላን ግልባጥ ባሕቲ መስከረም ኣዚና ነመስግን ብስም ህድሞና ነባሪት። ሄሎ ሓፍተይ፣ ዝምስገን ናይዚ ናይ ኣልባሳት መን እዩ ዝቕርቦ ዘሎ? እስኪ ንገርልና እንተ ዓሰብ። ኣለዋኒ። ንዓይ እውን ከምዚ ኢለ ማዕሪገ ንኽውዕል ዝሕግዛኒ ዘለዋ ኣርያም ቡቲክ ከምኡ እውን ኤሩ ቡቲክ ንኽልቲኤን ብጣዕሚ ከመስግነን ንደሊ። የቐንየለይ እንዳበልኩ እየ። ክቡራት ተኸታተልትና፣ ናይ መወዳእታ ውድድር፣ ወሳኒት ውድድር እውን ክትከውን ትኽእል እያ። ናይ ጉዕ ውድድር ኢና ተሪፍና ዘሎ። ተዳሊኽን ዲኽን ሰሙ? በሉ። ሰሙ ሓፍተይ፣ ኣብ ትዝታ ኣእቲናኪ። ብሰናፍጭ ጌርና ኣብ ትዝታ ኣእቲናኪ። ይቕሬታ። እወ፣ ብመሪር ክንዛዝማ እዛ ውድድር ኢልና ኢና እዛ ዝበርትዐት ኣብ መወዳእታ ጌርናልክን ብስምምዕ። ስለዚ ተዳሊኽን ትኾንክን ክንጅምር ኢና። ኣጆኽን፣ 40 ነጥቢ እዩ ዘለዋ። ተዳለዋ። ተዳለዋ። ሰለስተ፣ ክልተ፣ ሓንሳብ ደሓን። ሓንቲ ንእሽተይ ሕቶ ንሰሙ። ክትረጋግኣ መታን እዚ ጉዕሲ ፈሪሕክንኦ ኢኽን ዘለኽን። ዋይ ሕተትኒ እስከ፣ ዋይ ርሕቕ ከበለለይ። ቅዱስ ሃሪ ብኽልቲኡ እኮ እያ ሒዛቶ። ሰሙ ኣውራ ፈሪሓቶ ዘላ ነዛ። ሕጂ ዋላ ተፈርሐቶ ዋላ ሳተ ዘይበልዓቶ ትርጉም የብሉን እኮ። በርከ ተዓዊታ እያ ደላ። ኣና ከመይ ገይሩ ሃወት ውድድር እንድዩ። ኣጋጣሚ ገለ ክፍጠር ይኽእል እዩ። ክፍጠር ይኽእል እዩ። ማዕረ ክንወፅእ ንኽእል ኢና። ማዕረ ትወፅእ ሪጎለ ናይ ጉዕ ከዓ ደይኮነ ካልእ ንገብር፣ ሪጎለ ናይ ሰናፍጭ ዋላ ንገብር። እይ ወዳኢተይ ሕራይ በሉ። ንሰሙ ተፈራርሓያ መሊስካ መሪርና ነገርካ። ፈሊጠ እንደ በቲ መምህር ጠሪቕኒ። ፈሊጠ እንደ ውድድር ወላ ሕጂ ክስዕራ እየ ትሕሽኩ። ሪጎለ ሰናፍጭ፣ ዋይ። ኖ፣ ኖ፣ ከይሓየኽካ ምውሓጥ ኣብ ልምዲ ኣለዋ። ጉዕ ኣይግድሻን እዩ። ኣብቲ ድራረይ እንድሕር ጉዕ ሓይኸዮ ደኣ ከም ዓልካ ምስ መልሓሰይ ደኣ እሞ እንታይ እዮም ክገብሩ? ትሕጥ ኢኹ ከሎ? ተራገብሮ። ጽባሕ ከስእል ኣለክ ዲ ሰማር ሓፍተይ? የብለይን። ሰሙን ሙሉእ ስእሊ ድበሃል የብለይን። ደቂቃ ቀኒ። በዚ ኣጋጣሚ እዚ ካልኦት ቻነላት ምናልባሽ ንሰማር ኣብ ውድድር ኣብ ትዕድሙላ ኣጋጣሚ ሓደራኹም ሰናፍጭን ጉዕን ኣይትቕርቡ። ከም መሳርሕታ መጠን ኣብ ጎንና ኮይናስ ንእሽተይ ሓደራ ክነመሓላልፍ። እንታይ ኣሎ ኢለ ቀደም ዲሓትት ኣነ። ፕሮፋ ግበር እንታይ ገድሽኪ? ጉዕ ክበልዕ። ሰናፍጭ እንተላመዲ። ኧረ በቃ ክንፍትን ኢና። ጉዕ ብፍላይ። ኣብ ምሳሕ፣ ኣብ ድራር። ሕቶ ክስኪ ህሉ ሓፍተይ፣ ይቕሬታ ኮሊፍናኪ። ኖ፣ ጸገም የለን። እንታይ እዩ ገሪምኒ ነይሩ? ሰሙ ጓል 18 ዓመት ቆልዓ ኣላታ። ቦኽሪ ጓለይ ጓል 18 ዓመት እያ። መበል 36 ዙርያ ሳዋ ወሪዳ ኣላ። ሳዋ ከይዳ እያ ዘላ ሕጂ። ዲቦራ ኤርሚያስ ትበሃል። Oh my God። ሪኢኻ ሞ ብሓንሳእ መሳርሕቲ ንበሃል? እወ። ቦኽሪ ጓለይ ጓል 18 ዓመት። ኣይፈለጥካን ጸኒሕካ ኣረ። ፍጹም፣ ፍጹም፣ ፍጹም። ኣነ ዛዕላል ሰሚዐያ። ሸውዓተ ወይ ሽዱሽተ ቦኽሪ። እዋ፣ እቲ ንእሽተይ ወዲ ከማን ወዲ 10 ዓመት እዩ። ምንኣሳ ወዲ 15 ዓመት ሰልጠነ ዝበሃል ኣሎ። ምንኣሱ ናኦድ ወዲ 10 ዓመት። ኣደ ሰለስተ ቆልዑት እየ ማለት እዩ። እወ። ሰማር ሓፍተይ ደኣ ብንእሽተይ ክንዲኺ ደኣ ኩሉ ኩሉ ወዳዲእኺዮ። እወ፣ ገርመካ። እታ ዝነኣሰት ዓባይ ኮንኪ ኣብ ጊነስ ቡክ ኦፍ ኤርትሪያን ሪከርድስ ክትምዝገቢ ኢኺ ማለት እዩ። ጓልኪ ተመርዓ ምስ ወለደት። እወ፣ ከምኣ ደኣ ግድን። ኣነ እኮ ሕጂ ጓል 20 ዓመት እየ ዘለኹ። እወ፣ እሳ ምስ ተወለደት ኣነ ኣይቆጸርኩን ዕድመ። ሓደ ኢሎም፣ ብሓንሳብ ኣብ ሓደ ገዛ ኮይንካ ክትቆጽር፣ በቃ ንጠጠው ኢለ፣ እሶም ግን ይቆጽሩ ኣለዉ፣ እቶም ደቀይ ይቁጸሩ ድላዮም። ዓመቶም ኣብዕሎ ኣሎ። ሕጂ ጠጠው ኢልኪ ኢኺ እወ፣ ኣነ ኣብ 20 ኣለኹ። 20። በዚ ኣጋጣሚ ኣሮን ሓወይ፣ ከምዚ ህዝብናሲ፣ ኣብቲ ፊልም ዓለም ጥራሕ፣ ከምዚ ተኣሽሙ ኮይና ንኸይድ፣ እንዲ ድመስሎ። ሕጂ ምሽ፣ ግዜአን በሊዐን፣ ዕድሜአን ወሲደን፣ ከይወለዳ ወሊደን እንደኾና ገለ ኢሉ ድጭነቐልና። ይጭነቐልና እዩ። ገሊኡ ሕጂ፣ ኣብ ገለ ገለ ፊልምታት ዝሰራሕናዮስ ዘይወለደት መኻን እኮ እያ ዝበሉኒ ግዜ ኣሎ ንዓይ። ከምኡ ምሽ ኣሎ፣ ድመስሎ ኣሎ። ሕጂ ኣጋጣሚ ሲ ኣይኮነን ዶ እቲ ህዝቢ ብደገ ደሎስ ንሕና መሳርሕቲ ከለና ከማን ንሰምሃር ሙሽ ጓል 18 ዓመት፣ 16፣ 10 ዘለዋ ፍጹም፣ ዝወለደት ከማን ኣይትመስለኒ እያ ነይራ። ከምቲ ንዓይ ተጋዳሊት ኣይመስለኒ ኢላ ዝገረማ ሲ ከምኡ። ሕጂ ኣብቲ ስራሕና ጥራሕ ኣድህቦና ምዃንናስ በዚ እዩ ዘረዳእካ። ሕጂ በዚ ኣጋጣሚስ ዋላ ህዝቢ እዩ ተበሲሩ ደሎ ሰምሃር ሓፍተይ። ዝኾነ ሰብ እዩ ድሓተኒ። ብጣዕሚ፣ ምኽንያቱ ኣርቲስት ሲ፣ ንምዕደን ኢና ዋላ ንመኽረን ኢና ከማን። ከየዳናግረክን። እዚ ሞያ ሲ ይወስደካ እዩ፣ ይጸልወካ እዩ። ዕድመ ከይከይድ ኢልካስ፣ ትስከፈለን ኢኻ እሞ፣ እንኳዕ ሓጎሰኪ ሰምሃር ሓፍተይ፣ ናይ ብሓቂ፣ ናይ ብሓቂ። ኣብቲ ኮሜዲ ምስ በዓል ዳዊት ክሰርሕ ክትሪኣ ከለኻ፣ ፍላ ሕጂ ንቃል ኪዳን ምስ ረኣኹ እየ ከማን ጠርጢረ እምበር፣ ዝተመርዓኺ ኣይመስለኒ እዩ። ኣብ መብዛሕትኡ ስራሐይ ስለ ደውፅኦ ሓቂ ኮይኑ። ዘይቀልዓለም። በዚ ኣጋጣሚ ከዓ ኩለን እዘን ስነ ጥበበኛታት ዘይወለዳ ዘለዋ ኣሕዋትና ብምልአን፣ ውላደን ክሕቑፈና ከዓ ኣሜን። ጸሎትና ንዕርግ ክኸውን እዩ ከዓ ሓቁፍ ኢና ከዓ። ከመይ እሞ ዲቡ ከመይ እያ ትሕግዘኪ ድያ ኣብቲ ናይ ስራሕ ገዛ ኣብቲ ናይ ስነ ጥበብ ከመይ ትተሓባበረኪ? እዋ ኢድሓና ንፍዕቲ እያ። ብደይ ብኡ ሰይቲ ሓወይ ኣላትኒ ምሳይ። ወይኒ ኣሮን ትበሃል ብጣዕሚ ብዘይ ቀልዓለም ንደቀይ ኣደ ትኾኖም። ጌሸ ሰሙን ገለ ትገብሮ ኣሎ፣ ወርሒ ትገብሮ ኣሎ። ሰይቲ ሓወይ እያ ትሕዞም ደቀይ። ዲቮራ ከዓ፣ ብዘይ ቀልዓለም ድዕ ቦኽረይ ድያ ኮይና ወላ እንታይ ኣይርድኣንን እዩ፣ ግን ኣብ ገዛ ብጣዕሚ እያ ንፍዕቲ። ከምቲ ምሽ ሓደ ሓደ ግዜ ክሪኣ ከለኹስ በቃ ይገርመኒ፣ ምሽ ከምቲ ቆልዓ ደላ ኮይኑ ተማዓካ። ኣነ ሳዋ ሕጂ ከይዳ ከምዚ ክትፍለየንስ እንድዒ። ግን ብዝኾነ እግዚኣብሔር ምስኣ ብሰናይ ክትምለሰኒ፣ ብሰናይ ከይዳ ብሰላም ክትምለሰኒ ጽበ። ኣሜን። ንፍዕቲ እያ፣ ኣብ ስራሕ ገዛ ብጣዕሚ ንፍዕቲ እያ፣ ትሕግዘና። ኣሜን። ወይና ኣሮን ዝበለታ ከዓ ጓለይ እያ። መዓስ? ወይና ኣሮን። ኣይነግረኩም። ጓልካ መሪኻ። እወ፣ ትነፍዕ ኣላ። እወ። ወይኒ ሽማ ጓል ባ ወሊደ ባ እየ ገለ ዝጸንሐ። ጽቡቕ። ኣሪ ሓወይ፣ በቃ ሽምካ ምስ ተጸውዐት ናትካ ጥራሕ ኮይኑ ተሰሚዕካ። ሕጉስ እንደ ድብል፣ ሕጉስ እኮ እየ ድብል። ወይኒ ኣሮን ምስ በለት ወይለከ። ሕጂ እዛ ብሕጂ ዝወልዳ ጓለይ ወይኒ ከውጻለ። ወይኒ ከውጻለ፣ ወይኒ ክትኮነለይ። ሓቂ ኺ፣ ከምዚ ኣሮን ኣሮን ክትሰምዕ ከለኻ፣ ድምፃዊ ኣሮን ኣብርሃም ሕጂ ኣዝየ ዝፈትዎ ድምፃዊ እዩ። ሕጂ፣ ውክልና ክህልወካ ከሎ ትሕጎስ ኢኻ። በዚ ኣጋጣሚ ከዓ ንኩላትኩም ኣሮናውቲ፣ ኣነ መራሒ መደብ ምዃነይ ከዓ ኩላትኩም ኣብ ዘለኹሞ ክትእርኑ ወይ ድማ ክትሕጎሱ በዚ ኣጋጣሚ እዚ ብስም ኣሮን ኣሮና ክትቅይራ ኢኻ ጽንሕ ኢልካ። ናብ ኣሮና ክትከይድ እያ። ኣሮነ፣ ኣሮነ፣ ኣቦኻን ኣዴኻን፣ ተባኢሶም፣ ተባኢሶም ካራን ካራን ጉራዴን ጉራዴን ሒዞም ሒዞም ክትሕርቀኒ ዝነበረት። ኣደይን ኣቦይን ክበኣሱ ይደልን እየ። ወላ ናይ ኣሮነ ዲኻ፣ ኣሮነ ዲኻ? ገዛትና ከማይ እዮም ድብሉኒ። ብኻልእ ኣይበክን እየ ነይረ። በዚኣ ግን ብጣዕሚ እዚ ኣጋጣሚ እዚ ቴንክ ዩ ሄላ ሓፍተይ፣ ኣዘኪርክኒ ናይ ንእስነትና። ቴንክ ዩ። የቐንየለይ። ስሙ ከዓ ዲቦራ ሓፍትና፣ ዲቦራ ጋልኪ ማለት እዩ። ነጥቢ ሒዛ ትመፅእ ብሰላም ይግበራ። ኣሜን። የቐንየልና። ቴንክ ዩ፣ ቴንክ ዩ። ሕራይ ውድድርና ኣይረሳዕናዮን ዘለና። ኣላ። ኣይተረስዐትን ዘላ። ረስዕልና እንዲና። ብዲቦራ ተሸሊምኪ ክትከዲ። ንረስዓኪ። ሓንሳብ ብኣሮን ንረስዓኪ። መዛዘሚ እስተ። ዘይተርፈካ ጋሻሲ ጠጠው ኢኻስ ዓሞ እንድዩ። ርኢኻ ደኣ። ኣልግብ ኣቢላ ኣርእያ ኣምሳ በሉ ባዕለይ። ዝገበረታ። ኣርእያ ኸዓ ባዕለይ። ኣርያትኒ እንድያ። ክዕቅነልክን ዶ? ሚዛን ክንዕቅና ዶ? ኣታ ኩሉ ሓደ እዩ፣ ሕጂ ሰኣቲና ኢና፣ ግደፎ ጥራይ። በቃ፣ ብስምምዕ። እዚ ኸይድርበይ ይበሉ ሓፍተይ ከይትበልዕዮ። መሪር ብዙሕ እዩ ክትበልዑ። ተዳለዋ። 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 ንጀምር። ኣጆኻ። ውይ፣ ሓፍተይ መዓረይ፣ ኣብዚኣ ከለኹ መሪራትኒ። በሉ፣ ይኣክል። 4-5 ተሳዒረ። በቃ። በሉ። በሉ። ናይ ብሓቂ ዝመሪር ነገር ወላ ሓንቲ ኣይኮነን። በሉ ሓፍተይ ንዓኺ። ሰማረይ። ሰማረይ። እዋ፣ ሽሮ፣ ሽሮ። ሰማረይ፣ ደሃይ ገብር ኢለ። ሽሮ። ኣለኹ ዶ? መን ጥዒምዋ ኸውን ዳጉዕ? ባናና ክበልዕ? ብልዒ። እዋ፣ እቲ ንብላዕ፣ እዋ፣ ንብላዕ። ሓፍተይ፣ ከዝሕለልክን እስከ ብልዓ። ወይ። ሓንሳእ ኣብኡ ነታ ባናና ኣቐምጥ። እስከ ባናና ንወዳደር። ኣይወዳደርን እየ ማዕረ ሕጂ ድሌት ክትወዳደሪ። እዋ፣ መሪር ዓፂዋ እዩ ንሰሙ ዝመስል ዘሎ። ሓንሳእ ጽንሕ ኣብል እየ ሰብ። ዋይ፣ ሰሙ ሓፍተይ፣ ምስ መረርትን ከባቢ መረርትን ፈጺምካ ክትጻወርዮም ኣይትኽእልን ኢኺ። መሪር ምስ መሪር እኳ ይሰማማዓኒ፣ ኣነ መራር እንዴ። ዋይ። ከምኡ ኢኹም። ጸለምትኻ ብዙሕ መሪር በሊዖም። እ? እንታይ ምዃንክ እስኺ እምበር? ወዲ ኣይተ፣ ኣንታ ወዲ ባጫ ኣብ ቅድሜና ኮፍ ኣቢልካ። ወዲ ባጫ ኣብ ቅድሜና ኮፍ። ገጽ ክህቦ ስለ ዘይደለኹ እኮ እየ። እሞ በልኻ፣ ማይ ባሃቡና ብማርያም ብገብርኤል። ከምዚ ትዕዘብዎ ዘለኹም ኣዝየ ወቂበ ማዕሪገ ክረአ ዘኽኣሉኒ ኣዜብ ክራይ ቬሎን ባላን ግልባጥ ባሕቲ መስከረም ኣዚና ነመስግን ብስም ህድሞና ነባሪት። ሄሎ ሓፍተይ ዝምስገን ናይዚ ናይትኪ ናይ ኣልባሳት መን እዩ ዝቕርቦ ዘሎ እስኪ ንገርልና እንተ ዓሰብ። ኣለዋኒ። ንዓይ እውን ከምዚ ኢለ ማዕሪገ ንኽውዕል ዝሕግዛኒ ዘለዋ ኣርያም ቡቲክ ከምኡ እውን ኤሩ ቡቲክ ንኽልቲኤን ብጣዕሚ ከመስግነን ንደሊ። የቐንየለይ እንዳበልኩ እየ። ምቁር ውድድር ኣብ ህድሞና ነባሪት ከነመስግኖም ንደሊ ትካላት ኣለውና። ከም እትርእይዎ ዘለኹም ዝተፈላለየ ኮፍ መበሊ ወይ ከዓኒ ሳሎናት ዘቕርቡልና ዘለዉ ቢዘን ፈርኒቸር። ከምዚ ሄሎ ሓፍተይ ክትብሎ ዝጸንሐት ቢዘን ፈርኒቸር ብኣዝዩ ብሉጽ ዝኾነ ስርሓት ንዓና መቺእና ነዊሕ ሰዓታት ኣብ ሴድያ ኣብ ኩርሲ ኮፍ ኢልና መደባትና ንኽነካይድ ዘኽእል ዘሎ ብስም ተኸታተልትን ብስም ህድሞና ነባሪትን ኣዚና እናመስገንና ኩሉ ግዜ ቢዘን ፈርኒቸር ይኹን ምርጫኹም። ንብሉጽ ስርሓት ቢዘን ፈርኒቸር ምጹና ብጹሕና ኣብ ሾውሩም ብናትኩም ትእዛዝ ከምኡ እውን ውዱእ ስርሓት ተዓዘቡ። ሃየ እንግዶት ናይ ቢዘን ፈርኒቸር ከይሓልፈኩም ምክትታልኩም ኣይፈለየና። የቐንየለይ። ደጊምና ደጋጊምና ኣብ መላእ ዓለም ትርከቡ ክቡራትን ክቡራንን ተኸታተልቲ ህድሞና ነባሪት ኣኣብ ዘለኹሞ ሰላምን ጥዕናን እናተመነና ነዘን ፍቱዋት የሕዋትና በሉ ኣዴና ኩሉ፣ ኩሉ ማለት እዩ፣ ናይ ስነ ጥበብ፣ ናይ ኩሉ ኩሉ ነገር። በዚ ኣጋጣሚ እዚ ዕድሜና ኣኽቢርክን ደጊመ ከምቲ ናይ ኣብ መእተዊ ዝሓበርናዮ ግዜኽን ወፊኽን ኣብዚ ምሳና ምምሳይክን ነዊሕ ሰዓታት ናይ ስእሊ ኣዝየ እናመስገንኩ ብስም እዞም መሳርሕተይ ኩሎም ኣብዚ ምሳይ ዘለዉ ልክዕ ምስ ወዳእና ስእልኽን ብኸምዚ ኣገባብ ናይዞም ኩሎም ስነ ጥበባውያን ንዕዘቦም ዘለና ብስእሊ ኣብ ናይ ዝሓለፈ እውን ኣርኢና ነይርና። የማነ መብራህቱ ከምኡ እውን ቢንያም መሓሪ። እዚኦም ኣብ ዝሓለፈ ክልቲኦም ፊት ንፊት ተጋጢሞም ዝነበሩ ተወዳደርቲ እዮም። ስለዚ ብከምዚ መልክዕ ናይ ነብሲ ወከፍ ተወዳዳራይ ኣብዚ ዝሳተፍ ደቂ ተባዕትዮን ደቂ ኣንስትዮን ብመልክዕ ከም ዝፍለዮም ህድሞና ነባሪት መዘከርታ ክኸውን ህያብ ነቲ ስነ ጥበባዊ ትህብ፣ እሱ ድማ ኣብ ገዛ ትቕመጥ። ስለዚ ኩሉ ግዜ መዘከር ትኸውን። ሰማ ሓፍተይ እዛ ሽፎን ክትዝክርያ ኢኺ። እዛ ሰናፍጭ ከ ምስኣ። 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 ስለዚ ጽቡቕ መዘከርታ ኣሎ ክትሪኣ። እዋ፣ ኣብዚኣ ዝኾንኩዋ ኢልክስ ኩሉ ግዜ ክትዝክርና ኢኺ ማለት እዩ፣ እቲ ውድድር እዚ። ጉዕ በሊዖም ሽዑ መዓልቲ ርእየሞ፣ ጉዕ ዝበልዑ ይመስሉ። በሊዖም። ደሓር ኣብ መወዳእታ ኢና ከማን ስኢልናዮም። ራእዩ፣ ሓንሳብ ሲ ጉዕ ማዕረ ክንደይ የቕይሓካ ርኣ። ረስን ምስ ተፈጠረስ ይኹልዓካ። ፎቶሾፕ፣ ላይትሩም ዘየድልየካ ነዚ ኤዲት ትገብሮ ብጉዕ ጌርካ ጥራሕ ሰብ ተብሮ ኢኻ። በዚ ኣጋጣሚ እዚ ኩላትኩም ቀረጽቲ ካሜራማን፣ ፍሽኽ ምባል ዝኣብየኩም ሰናፍጭ ኮነ ጉዕ ጌርካ ፍሽኽ ከተብል ከም ትኽእል። በዚ ኣጋጣሚ እዚ ንኩልኹም ቀረፅቲ ካሜራማን ሓበሬታ ይህብ ኣለኹ። እዚ ሓድሽ ርኽበት ብኣና ስለ ዝተረኽበ ድማ ኮፒራይት ሕልው ማለት እዩ። ብድሕሪ ሲ ጉዕ ጌርኩም ሎጎ ህድሞና ነባሪት ግበሩልና ማለት እዩ። ስእሊ ሳይትረስዑና ሓቂ ሓይሽ። ካብዞም ተወዳደርቲ መን ስዒሩ ኢልካ ትግምታ? እዋይ፣ ኣነሲ እዚ የማነ ኣብ ሰልሚ ሓሳብ በዓል ከምዚ ወሊድለይ ድዩ ገለ እንድዩ ኣብ ሰልሚ ሓሳብ ፊልም ኣዝዩ እዩ ደሸግረኒ። ቢንያም መሓሪ ከዓ ኣብ ምኽሊት በዓል ቤተይ ሎም መዓልቲ ምስኡ ብሓንሳእ ስእሊ ውዒልና። ቢንያም መሓሪ ተዓዊቱ ክኸውን ተስፋ ገብር። ወዲ ባፅዕ ተዓዊቱ ኣሎ። ምሽ ዶ ወዲ ባፅዕ? ኣነ ኸ የማነ። ወላ ቢንቺ ንኩሎም ማዕረ እንዴ? ግን በቃ እሳ ስለ ንቢንያም ዝበለቶ ኣነ ኸ የማነ እስከ ኩሪ ኢለ ጥቃይ ከዓ ስለ ደሎ። ኣነ ግን በቲ ክስታይ በቲ ግብሩ ሰልማ ሓሳብ ክስዕር እየ ደልዮ። ኣነ ኸ ክስዕር እየ ደልዮ። ስለዚ ነናትክን ቲፎዞ እዩ ዘለክን ማለት እዩ። በዚ ኣጋጣሚ እዚ ኣብዛ ውድድር እዚኣ ሄሉ ሓፍተይ መን እዩ ስዒሩ? ትምኒት ክሰሚር ኢልክሎ ቢንያም መሓሪ እዩ። ፍሽኽታ ባርኣይ። ፍሽኽታ ርኣይ። ሽንከሚላ ሒዝካ ክምስ። ከመይ ድየ ኣነ ከምዚ ናተይ በቃ ከመይ ድየ ፍሽኽ ፍሽኽ ድብል ኣለኹ? ፎርፋይት ስለ ዝሰዓርኩ። ስዒረ ስዒርክኒ። ኣነ ፎርፋይት ስዒረ እንድየ ኮሪዐ እየ ዘለኹ እኳ። ሃራይ። ሽልማት መፂና እዩ። ሕጂ ሓፍ ኢልና ኢና ከነንብቦ ነዚ መፂኡ ዘሎ ሽልማት። ፅቡቕ። እቲ ሪዛልት እውን ተዋሂብና እዩ ዘሎ፣ ነጥቢ ድያና ሂቦምና ኣለዉ። ውፅኢት መፂና ኣሎ። ውፅኢት መፂና ኣሎ። ቀዳመይቲ ኮይና ዝተዓወተት፣ እቲ ፍልልይ ኣዝዩ ፀቢብ እዩ። ብጣዕሚ ፀቢብ እዩ። ብፍላይ ኣብቲ ናይ መወዳእታ ከዓኒ ክሳብ ናይ መወዳእታ ስቕ ኢልካ ክትከይድ እዩ ዘለካ። ምክንያቱ ሰሙ ኣቋሪፅክያ እንዲ ካብታ ናይ ጉዕ ስለ ዘቋረፅክያ ከዓ ብፎርፋይት እያ ስዒራትኪ። 40 ነጥቢ፣ 40 ነጥቢ ከሲራ። ፎርፋይት ስለ ዝገደፍክያ 40 ነጥቢ ከሲርኪ። ነዊሕ ይኸይድ ጋር ኣንፂፍክላ ነርኪ። ከይድኪ ክትወንጭፍኪ ኢኺ ነርኪ። ከይድኪ ወሲድክየን ኢኺ ነርኪ ነተን 5000። ነገር እያ ድያ ተወንጭፍኪ? ኣጆኻ ደሓን። ሕራይ ሰሙ ክንደይ ኣምፂ ከለኺ ነጥቢ ክነግረኪ እየ። 107.5 ብምምፃእ ቀዳመይቲ ወፂ ከለኺ። ፈሪሕኪ ኢኺ። ኣብርሐኪ፣ ኣብርሐኪ። ተባረይ፣ ተባረይ። ሰሚ እንኳዕ ሓጎሰኪ። 5000 ናቕፋ። ፈሪሕካ ዶ ፀኒሕካ? እዚ ኩሉ በሊዐ ደኣ ክዕወተኒ። ውድድራዊ ጭውነት ትበሃል እዚ። ብሓቂ። ብሓቂ። እዚ ዘሐጉስ ሓያል ናይ ምውድዳር መንፈስ እዩ። ናይ በሉ እውን ናይ ንእሽተይ ፍልልያ 105 ብምምፃእ ካልኣይቲ ብ2.5 ኢኺ ወፂኺ ዘለኺ። ሰማር ሓፍተይ ኣርኪባትኪ ነይራ። ኣብ ካልእ ስዒርካ ኢኺ ነይርኪ። 2.5። ደሓን ኣብ ድመት ስለዚ ዘሎ ክትምለአን እያ። ቦሌ ድማ 2000 ናቕፋ። ዕዉት ናይዚ ውድድር እኮ 5000 ዝወሃብ ተኾነ ህድሞና ነባሪት ግን ኩሉ ግዜ መምለሲ እግሪ ነቲ ዝመፀ ተወዳዳራይ ግድን እዩ ከዓ። ምክንያቱስ ከምዚ ዓይነት እስካቶ ሓምሻይ ማርሻ ገይራ እያ ደይባ ኣርኪባት። ካብ ድሕሪ ሕጂ ፎርፋይት ዘይምስዓር ሰማይ። እወ፣ እወ፣ ደይፍትን ሰው ኢለ ከምዚ ደይብል፣ ጥዑም ደይብል። ፊፍ እንዳበልክ ወላ እንዳነባዕኩ እንዳበልክስ ብኻ ወዲ እያ። እስከ ኣብ መወዳእታ መዛዘሚ ኮነና በሉ ሓፍተይ ንተኸታተልትና ንህድሞና ነባሪትን ኮታ ብሓፈሻ ኣብዚ መደብ ዘለክን ርእይቶታት ብምግላፅ ውድድርና ክንዛዝም። Thank you። 2000 ይባርኸለይ። ኣይ። ቀሊል ኣይኮነን። ካብቲ ገንዘብ ንላዕሊ እቲ ዝወዓልናዮ ፅቡቕ ነገር ተሓቋቒፍና ኣብዚ ምውዓልና እዩ እቲ ዓቢ ነገር። እቲ ንገንዘብ ዘፍቅርሲ ፅቡቕ ኣይኮነን። ንገንዘብ ኢልና ኣይኮንናን። ሰምሃር እንኳዕ ሓጎሰኪ። ሓጎስ ምክንያቱ ሓፍተይ። ተወዳዲርካ ከዓ ቀዳማይ ክትወፅእ ከለኻ ከዓ ብሉፅ ነገር እዩ፣ ፅቡቕ እዩ። እንኳዕ ሓጎሰኪ። ካልእ በዚ ኣጋጣሚ ንህድሞና ከመስግኖም ዝደሊ ማለት ሲ ቀሊል ኣይኮነን እዚ ዝግበር ዘሎ። ንሓደ ስነ ጥበበኛ ኣብ ከምዚ ናይ ምዝንጋዕን ናይ መሃርን ዝኾነ ቃላትን እናተዛረበ ናብ ህዝቡ ገፁ ክቐርብ ከሎ ስጋብ ክንዲ ምንታይ እቲ ህዝቢ ይሃርፈካ፣ ይደልየካ፣ በህገካ ተረዲኦም ከምዚ ገይሮም ናብ ክስታይ ምቕራብና ናይ ብሓቂ ከመስግኖም ይደሊ። ብጣዕሚ thank you። ካልእ ምሻሎ ካብቲ ኣነ ሲ እቲ ዝገረመኒ ነገር ሲ ሰብ ሲ ክነብር ተኮይኑስ እንታይ የድልዮ? ክዳን የድልዮ፣ ገንዘብ የድልዮ፣ ምግቢ የድልዮ፣ ኩሉ የድልዮ። ካብቲ ዝገርመኩም ሲ ሽፎን ሲ ይደሊ ኣለኹ ክብል ቀኒ። በቃ ይደሊ ኣለኹ ክኽደንሲ ክብል ቀንየ፣ በቃ ክብል ቀንየ። ግን ክሰልዲ ውፅእ ኣይኮንኩን ክኽደን። ከምኡ ባህሪ ኣለኒ፣ ከምኡ ልምዲ ኣለኒ፣ ይኾነለይ ከዓ። ሕጂ እዛ ሽፎን እዚኣሲ ተመንየያ እንዴ፣ ረኺበያ ከዓ። ስለዚ ህድሞና፣ ቴንክ ዩ። ናይ ብሓቂ እየ ተሓጒሰ። ምስዚ ዝመፅእ ዘሎ ሓድሽ ዓመት፣ ምስዚ ዝመፅእ ዘሎ ናይ መርዓታት፣ ናይ ጥሪ፣ ሸነን ክንብለላ፣ ክንፍስሓላን ህድሞና እንዳዘከርናን ከዓ፣ በዚ ኣጋጣሚ፣ ቅንያት ሓድሽ ዓመት ስለ ዝኾነ ከዓ ንመላእ ህዝቢ ኤርትራ ቀንዲ ከዓ ነቲ ዝኾነ ነገር፣ ኣበሳ ከይረኽበና ኣብ ግንባር ኮይኖም፣ ንዓና ክሕልዉ፣ ንዓና ክከላኸሉ፣ ካብ ክፉእ ነገር ክከላኸሉልና፣ ደቅና፣ ኣሕዋትና፣ ስጋብ ናብ ኣቦታትና ዝተጸጋግዑ ስጋብ ሕጂ ኣብ ግንባር ኣለዉ። ዳርጋ 70ታት 80ታት ዝገበሩ ተጋደልትስ ኣብ ግንባር ኣለዉ ንዓና ክብሉ። ነዚኦም ቀንዲ እንኳዕ ነዚ ሕጂ ዝመጽእ ዘሎ ሓድሽ ዓመት ኣብቅዓኩም። ሰላምን ቅሳነትን ምትእኽኻብን ምትሕቑቓፍን ክገብረና ኸኣ በዚ ኣጋጣሚ እዚ ይምነ። ንስድራ ቤተይ፣ ንሕዋተይ፣ ንህዝበይ፣ ንጎረባብተይ፣ ንብምልኦም ከኣ እንቋዕ ናብዚ ዝመጽእ ዘሎ ሓድሽ ዓመት 2024 ኣብቅዓና ይብል። ካልእ ደቀይ ኣዝየ ብልቢ ዘፍቅሮም ደቀይ ኣማኒት ኣስመላሽ፣ ኣቤል ኣስመላሽ፣ ናትናኤል ኣስመላሽ ከኣ ካብቶም ኣብ ግንባር ኮይኖም ሃገር ዝከላኸል ዘሎ ወደይ እንቋዕ ኣብዚ ኣብጽሓኩም ይብል። ክልተ ደቂ ጓለይ ከኣ፣ ክልተ ደቂ ጓለይ ዓሙዲ ስዒድ፣ ረያን ስዒድ ከኣኒ እንኳዕ ኣብዚ ኣብቅዓኩም ይብል ኣለኹ። ህድሞና ከኣ ብጣዕሚ እያ። በዚ ኣጋጣሚ ከኣ ኣብዚ ተኸታተልቲ ናይ ህድሞና ዘለኹም ከኣ፣ ላይክ፣ ሼር፣ ሳብስክራይብ ክትገብሩ ከኣ ብትሕትና ንሓተኩም። ምኽንያቱ፣ ቀሊል ኣበርክቶ ኣይኮነን ዘበርክቶ ዘሎ እዚ ህድሞና ቻነል ሲ ቀሊል ስራሕ ኣይኮነን ዝሰርሕ ዘሎ። ዓበይቲ ስራሓት፣ ብጣዕሚ ዓበይቲ ዓበይቲ ዝኾነ ስራሓት ዝሰርሕ ኣሎ። ህድሞና ክትብል ከለኻ ከኣ እዚ ሎመዓልቲ በዓል ቆሎ፣ ሃንዛ፣ ቅጫ፣ እቲ ዝበለጸ ዝበለጸ ንጥዕና ዝኸውን ተፍሪ ቤት ስለ ዝኾነት ከኣ ብጣዕሚ እያ ተመሪጻ እታ ህድሞና። ህድሞና ሲ መልክዕ ኤርትራ እያ። መልክዕ ኤርትራ እያ። ማለት ኣብ ህድሞ ዓዲ ተኸድካስ ኣብ ህድሞ ኢኻ ትኣቱ። ስለዚ መልክዕ ኤርትራ ኢኹም። ኣጆኹም፣ ኣይትሕመቑ ከኣ ንስኹም። የቐንየልና። ርሑስ በዓል ንዓኺ ድማ በላይነሸይ። የቐንየልና፣ የቐንየልና። ስለቲ ሞያዊ ኣበርክቶኺ ኩሉ ስርሓትኪ ዕድመን ጥዕናን እናተመነና፣ ንኹሉ ናትኪ ስርሓት ድማ ኣዚና ኣድነቕቲ ከም ምዃንና መጠን በዚ ኣጋጣሚ እዚ ዕድመን ጥዕናን ካብ ዘለኽዮ ንላዕሊ ብዝተፈላለዩ ስርሓት ክትመጽእና ንምነ። ምስ ሙሉእ ስድራ ቤትኪ ርሑስ ሓድሽ ዓመት ምስ ኩሎም ፈተውትኺ ንብለኪ በሉ ሓፍተይ። የቐንየልና ማማ በላይነሽ ብኹሉ። ኣነ እውን በሉየይ ምስ ሙሉኣት ስድራ ቤትኪ በዓል ቤትኪ ርሑስ ሓድሽ ዓመት ክኾነልኪ እንዳተመነኹ፣ እዚ ዝገበርናዮ ንእሽተይ እዩ፣ ንዓኽን ዝበቅዕ ኣይኮነን። ብዓቢኡ እቲ ንስኽን ምሳና ምውዓልክን እቲ ካባኽን ዝተምሃርናዮ ዓቢ ትምህርቲ ንሱ ይበልጽ ማለት እዩ። የቐንየልና፣ ደጊምና ደጋጊምና እንዳመስገና ኢና። የቐንየልና። ናባይ እዩ ዝኸውን ዘሎ፣ ናባይ ደሓን እዩ ኩሉ። ብመጀመርያ ዓዲምኩም ናብዚ ምምጻእኩም ብጣዕሚ የመስግን። ዕድመን ጥዕናን ይሃብኩም። ኣብ ኩሉ መንገድኹም ክዓወትና ኣሳልጦ ንምነየልኩም። ብሕልፊ ከዓ ንህድሞና ነባሪት ማለት እዩ። ከምቲ ንዓና ህድሞና ነባሪት ናብዚ ምጽያትና ዘላ፣ ናብዚ ከተምጻና ከዓ ናትኩም ላይክ፣ ኮመንት፣ ሳብስክራይብ ስለ ዘድልያ ክቡራት ተዓዘብቲ ብትሕትና ይሓትት። ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም ከዓ ብትሕትና የመስግን። ሕራይ፣ ኣብ መወዳእታ ሰማር ሓፍተይ ናይ ዮሃና መልእኽቲ ክትብሊ በዚ ኣጋጣሚ እዚ ዕድል ንህበኪ። ኦኬ፣ ጽቡቕ። ናይ ዮሃና መልእኽቲ ደኣ ብፍላይ ብፍላይ ቀዳምነት ንመላእ ህዝቢ ኤርትራ፣ ብፍላይ ከዓ ምክልኻል ደሎ ነፍቀርቲ ስነ ጥበብ ከዓ ንስድራ ቤተይን ከዓ ርሑስ በዓል። የቐንየልና ሰሚ። ንሕና ድማ ንዓኽን ንስድራ ቤትክን ንኹሎም ፈተውትኽን ርሑስ ሓድሽ ዓመት ክኾነልኪ ንምነ። ዕድመን ጥዕናን ኣጆኺ ካብ ዘለኽዮ በርቲዕኺ ብኻልእ ስራሕ ተወሳኺ ትመጽና ንምነ። የቐንየልና ሰማር ሓፍተይ ስለቲ ኩሉ ኣበርክቶ። ሙሌ፣ የቐንየልና፣ የቐንየልና። ክብረት ሃበልና፣ ርሑስ ሓድሽ ዓመት ንመላእ ህዝቢ ኤርትራ። ትማልኣ ዶ እዚኣ? እወ። ናትክ እንድያ። መን ረኺብና ደኣ ክንብል? ሰናፍጭ ዶ ክነክ ሰምሃረይ? ተወሳኺ ድማ ኣብዚ ስራሕና እዚ ዘለኩም ሃናጺ ርእይቶታት ኮታ እዚ ውድድር እዚ ከምዚ ተዝኸውን፣ ከምዚ ተዝኸውን ብናትኩም ዘሎ ሃናጺ ዝኾነ ሓበሬታ ኣብ ስፍራ ናይ ኮመንት ወይ ድማ ናይ ርእይቶ ሳንዱቕ ርእይቶ ጸሓፉልና። ንሕና ድማ ንዕኡ ተዓዚብና ሃናጺ ዝኾነ ስራሕ ካብዚ ብዝበለጸ ከነዳሉ ቅሩባት ኢና። የቐንየለይ። ከምኡ እውን ኣብዚ ውድድር እዚ ዝኾነ ኣበርክቶ ክንገብር ንደሊ ኢና ወይ እውን ንስነ ጥበባውያን ናይ ሃገርና ክነተባብዕ ክንሽልም ንደሊ ኢና ምስ ዝበሉ ማዕጾና ርሑው እዩ። ህድሞና ነባሪት ምቁር ውድድር። ልክዕ ከምዚ ህሉ ሓፍተይ ክትብሎ ዝጸንሐት ዝተፈላለዩ ትካላት ኣብ ውሽጢ ሃገርን ኣብ ወጻእን ትርከቡ ንስነ ጥበባውያን ኮታ ብሓፈሻ ንኹሉ ነዚ ውድድር እዚ ንምዕባይ ኣበርክቶኹም ኣይፈለየና። ንሕና ድማ ብምውዕዋዕን ብኣድቨርታይዝመንትን ኣብ ጎንኹም ኣለና። ዝኾነ ሽልማት ክትሽልሙ ምስ ትደልዩ ማዕጾና ርሑው እዩ። ተሳተፍቲ ናይዚ ውድድር እዚ ንክትኮኑ፣ ኣካል ናይዚ ውድድር ንክትኮኑን መወዓውዒ ናይዚ ውድድር እውን ንሕና እውን ክንገብር ድልዋት ከም ምዃንና መጠን፣ ስለዚ ሽልማት ክትሽልሙ ንትደልዩ ትካላት ህድሞና ነባሪት ኣድራሻ ብምውካስ ለኣኹልና። ቁጽሪ ቴሌፎን ክትድውሉልና ትኽእሉ፣ ብቐጥታ ድማ ክትረኽቡና ትኽእሉ። የቐንየልና። ኣኣብ ዘለኹምዎ ሰላምን ጥዕናን። Thank you። ንኹሎም ቀረጽቲ መሳርሕተይ ኣዝየ የመስግን። ነዚ ንዕዘቦ ዘለና ሽልማት ድማ ሙሴ ለክያ ንኹሉ ነዚ ናይ ስቴጅ ኣሬንጅመንት ወይ ድማ ኩሉ ምድላዋት ኣጽፊፉ ኣዳልዩ ኣቐርጢቡ ኩሉ ግዜ ዘጽንሓልና ስነ ጥበባዊ ሙሴ ለክያ ኣርቲስት ነዚ ኩሉ ዘዳለዎ ኣዚና ነመስግን። ንኹሎም መሳርሕተይ ቀረጽቲ ካሜራማን ቢናን ቤንጆ ሰንቺ ከምኡ ድማ ሶፊ ሶፋንያስ ኣዝየ ዘመስግን። ኣብ ዘለኹምዎ ሰላምን ጥዕናን። ህድሞና ነባሪት ሸር፣ ላይክ፣ ሳብስክራይብ ካብ